ንናፍቐካ ኣለና። ኩሉ ግዜ ኢና ንናፍቐካ የሱሰይ። ምኽንያቱ ብዙሕ ስለ ዝተሓድገልና፣ እቲ ብዙሕ ዝተሓድገሉ ብዙሕ እዩ ዘፍቅር ኢሉ፣ ብዙሕ እዩ ተሓዲግልና። ሃሌሉያ። ኣነ ምሕረት ኣምላኽ ዝበዝሓለይ ሰብ እየ። ኣነ ብዙሕ ዝተሓድገለይ ሰብ እየ ኣሕዋተይ፣ ብሓቂ ዝተሓድገልና ሰባት ኢና። ሃሌሉያ። ጎይታ ንባርኸካ ኣለና። ህላውነትካ፣ ሃሌሉያ። ህላውነትካ፣ ሃሌሉያ። ንነብስና ዘዕርፋ ህላውነትካ እዩ። ብኣኻ ተዘይዓርፍና ብኻልእ ክንዓርፍ ኣይንኽእልን ኢና። ህላውነትካ እዩ ልዕሊ ኩሉ። ሃሌሉያ። ጉባኤና ህላውነትካ ይቆጻጸሮ ጌታ ሆይ። ሃሌሉያ። እዚ ቤትሲ መንፈስ እግዚኣብሔር ክመልኦ ንጽሊ ኣለና። ነቲ ቤት መልኦ ጽሑፍ እሞ ነዚ ቤት መንፈስ እግዚኣብሔር ክቋጻጸሮ ንጽሊ ኣለና ጎይታ። መንፈስ እግዚኣብሔር፣ ሃሌሉያ፣ ምንጪ ሓጎስ እዩ። ሃሌሉያ፣ ሃሌሉያ። ሓጎስ እግዚኣብሔር ሓይልኹም ኢሉ። በቃ መንፈስ ኣምላኽ ተዓጊብካ ክትሕጎስ ብግዲ እዩ። ኣብ ምድረ በዳስ ሓጎስ ኣሎ። ሃሌሉያ። ሓጎስ እግዚኣብሔር፣ ሃሌሉያ። እምባቆም ከምኡ ኢሉ። ሃሌሉያ። እምባቆም ሃሌሉያ። እምባቆም 3:17 ኢሉ፣ ኦም በለስ ኣይክዕንብብን እዩ፣ ኣብ ኣታኽልቲ ወይኒ ፍረ ኣይክህብን እዩ፣ ፍረ ኣውሊዕ ክጠልም ግሩህ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣውሓ እውን ኣብ ደንበ ክሰኣና እየን። ኣነ ግን ኢሉ፣ ሃሌሉያ፣ ብእግዚኣብሔር ባህ ክብለኒ፣ ብኣምላኽ ምድሓነይ ክሕጎስ እየ ኢሉ። ሃሌሉያ። ሓጎስካ ኣምላኽ ተደይ ኮይነ ካልእ ክሐጉሰካ ዋላ ሓደ ነገር ዝኽእል ነገር የለን። ኣሕዋተይ፣ ኩሉ ነገር ረኣይዎ። ዓመታት ጸሊኹምሉ ምስ ረኸብኩሞ ሰለስተ መዓልቲ ኢኹም ትሕጎሱ፣ ካብኡ ንላዕሊ ትሕጎሱን ኢኹም። ናይ እግዚኣብሔር ሓጎስ ግን ዘለዓለማዊ እዩ። ሃሌሉያ። ዘላቂ እዩ ናይ እግዚኣብሔር ሓጎስ። ሃሌሉያ። ብእግዚኣብሔር እንተዘይተሓጒስካ ብምንም ነገር ክትሕጎስ ኣይትኽእልን ኢኻ። ብኣምላኽ ተተሓጒስካ ግን ኩሉ ነገር ንዓኻ ጽቡቕ እዩ። በቃ። ሃሌሉያ። ሓጎስ እግዚኣብሔር ሓይልኹም እዩ። ዋላ ጳውሎስ ከምኡ ኢሉ ኣብ እስር ቤት ኮይኑስ፣ ሃሌሉያ፣ ብእግዚኣብሔር ተሓጎስ ኢሉ። ምኽንያቱ ነቶም ኣብ ደገ ዘለዉ ዝጽሕፈሎም ስለ ዘሎ፣ ደጊሙ ንዝበሎሲ ኣይኣምኑንን እዮም ኢሉ እዩ። በቃ ኣብ ቤት ማእሰርቲ ስለ ዘሎስ፣ ንሱ ግን ማእሰርቲ ኣይኮነን፣ ናይ ውሽጢ ሓጎስ እዩ ዘለዎ። ኣሜን፣ ሃሌሉያ። ብኣምላኽ ሓጎስ እዩ። ሓጎሱ ብኣምላኽ ስለ ዝኾነስ ናቱ ማእሰርቲ ምንም ኣይኮነን፣ ናቱ ሕመቑሕ ምንም ኣይኮነን። ስለዚ ኢልዎም፣ ብእግዚኣብሔር ተሓጎሱ፣ ብጎይታ ተሓጎሱ ኢልዎም። ደጊሙ ንዝበለ ኣይኣምኑንን እዮም ኢሉ ዝበለ ይመስለኒ። ደጊሙን ብጎይታ ተሓጎሱ ኢሉ። ሃሌሉያ። ሓጎስና የሱስ እዩ። ሓጎስና የሱስ እዩ። ሃሌሉያ። ካብቶም እኽሎምን ወይኖምን ዝበዝሓሎም። ሃሌሉያ። ሓጎስ ኣብ ልበይ ኣንበርካ ኢልዎ። በቃ ኣብሊጽካ ኢልዎ። ኣብሊጽካ ሓጎስ ኣብ ልበይ ኣንበርካ። ካብቶም እኽሎምን ወይኖምን ዝበዝሓሎም ኣብሊጽካ ሓጎስ ኣብ ልበይ ኣንበርካ። ዝበልጽ ሓጎስ እዩ። ሃሌሉያ። ስለ ዝመልኣልካ፣ ስለ ዘይመልኣልካ፣ ስለ ዝኾነልካ፣ ስለ ዘይኮነልካ ኣይኮነን ናይ እግዚኣብሔር ሓጎስ። ሃሌሉያ። ናይ ዓለም ሓጎስ እዩ ከምኡ እዩ ኣሕዋተይ። ዓለም ግዜያዊ ሓጎስ ኣለዋ። እዋ ሓጎስ ኣለዋ፣ ግን ግዜያዊ እዩ። ግዜያዊ እዩ ዘለዋ። ሓጎስ ከም ዘለዋ ቃል ኣምላኽ ከማን ድግፈና እዩ። ግዜያዊ ሓጎስ እዩ ዘለዋ። ናይ ኣምላኽ ሓጎስ ግን፣ ሃሌሉያ፣ ዘላቂ እዩ፣ ዘለዓለማዊ እዩ። ሃሌሉያ፣ ሃሌሉያ። ሓጎስና ንስኻ ኢኻ። ሓጎስና ንስኻ ኢኻ። ሃሌሉያ። ሓጎስና ንስኻ ኢኻ ኢየሱስ። ዋላ ኣብ ዳዊት 63 እንታይ ኢሉ? ረድኤተይ ንስኻ ኢኻ ኢሉ። ኣብ ትሕቲ ጽላል ኣኽናፍካ እሕጎስ ኣለኹ እሞ ኣብ ድቃሰይ እዝክረካ፣ ብለይቲ እናነቓኹ ክሓስበካ ከለኹ፣ ነፍሰይ ከም ብስብሒ ዓንጉዕ ትጸግብ፣ ኣፈይ እውን በኸናፍር እልልታ ከመስግኑካ እዩ ኢልዎ። ሃሌሉያ። ሓጎስ እግዚኣብሔር ሓይልና እዩ። ክንሕጎስ ከለና ሓያላት ኢና ንኸውን። ክንሕጎስ ከለና ብኣምላኽ ብርቱዓት ኢና ንኸውን። ኣሜን። ሃሌሉያ። ብእግዚኣብሔር ኣምላኽካ ተሓጎስ፣ ንሱ ድሌት ልብኻ ክህበካ እዩ፣ ጽሑፍ እዩ። መጀመርያ ግን ብእግዚኣብሔር ተሓጎስ። ብኣምላኽ ዘይተሓጎስና ብኻልእ ክንሕጎስ ኣይንኽእልን ኢና ኣሕዋተይ። ሓጎስና እግዚኣብሔር ጥራሕ እዩ ክኸውን ዘለዎ። ሃሌሉያ። ብኣምላኽ ዘይተሓጎሰ ነፍሲ ብኻልእ ክትሕጎስ ኣይትኽእልን እያ። ኣሕዋተይ፣ ግዜያዊ ሓጎስ ኣሎ። ግዜያዊ ግን ኣይኮነን ንሃና ዝሃበና ሓጎስ። ሰላመይ ሂበኩም፣ ሰላመይ ገድፈልኩም። እታ ኣነ ዝህቦ ሰላም ከምቲ ዓለም ትህቦ ሰላም ኣይኮነን ኢሉ። ዓለም ሰላም ኣለዋ፣ ግን ግዜያዊ እዩ ኣሕዋተይ። ንሕና ሰላም ግን ዘለኣለማዊ እዩ። ንሕና ሓጎስ ግን ዘለኣለማዊ እዩ። ሃሌሉያ። ሓጎስና ኢኻ ንስኻ የሱስ። ነብስና ብኣኻ እትጸግብ ጌታ ሆይ፣ ብኣንጉዕ ብስብሒ ኮነትን ትጸግብ፣ ነብስና ብኣኻ ትጸግብ የሱስ። ጽጋብና ኢኻ ንስኻ። ምንጪ ሓጎስና፣ ምንጪ ሰላምና፣ ምንጪ ዕረፍትና የሱስ። ሃሌሉያ። ብኣኻ ኢና ንሕጎስ። ነብስና፣ ነብሰይ ኢሉ ዳዊት፣ ብኣኻ ባህ ይብላ ኣሎ ኢሉ። ነብሰይ ብኣኻ እዩ ባህ ዝብላ። ነብሰይ ብኣኻ ባህ ይብላ ኣሎ የሱሰይ። ዘለኣለማዊ ሓጎስ ስለ ዝሃብካና፣ ዘለኣለማዊ ሰላም ዝሃብካና የሱስ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ። ሃሌሉያ። ሓጎስ እግዚኣብሔር ሓይልኹም እዩ። ሓጎስ እግዚኣብሔር ሓይልኹም እዩ። ብእግዚኣብሔር ተሓጎሱ። ንሱ ድሌት ልብኹም ክህበኩም እዩ። ኣሜን። ሃሌሉያ። ናይ እግዚኣብሔር ሓጎስ ሓይልና እዩ። ብእግዚኣብሔር ተሓጎስ ኢሉ። ሃሌሉያ። ብእግዚኣብሔር ብጎይታ ተሓጎሱ። ደጊሙ ንብል ኣለኹ፣ ተሓጎስ ኢሉ። ሃሌሉያ። ሓጎስና ብጎይታ ጥራሕ ክኸውን እዩ ዝደሊ እግዚኣብሔር። ብእግዚኣብሔር ተሓጎሱ። ሃሌሉያ። ልብኻ ዝደልዮ ዝህብ እሱ እዩ። ብኣምላኽ ተተሓጒስካ ሓያል ኢኻ። ብኣምላኽ ተተሓጒስካ ብርቱዕ ኢኻ። ሰዓሪ ኢኻ ብጎይታ ተተሓጒስካ። ምኽንያቱ ሓጎስ እግዚኣብሔር ሓይልኹም እዩ ስለ ዝብል፣ ሓይልና ዝኸውን ብኣምላኽ ተተሓጒስና እዩ። ካልእ ግዜያዊ ሓጎስ ኣሕዋተይ፣ ዓመታት ዝተጸበኻዮ ምስ ኮነ፣ ሰለስተ መዓልቲ፣ ኣርባዕተ መዓልቲ እመኑኒ፣ ብድሕሪኡ ኖርማል እዩ ዝኾነካ። ኖርማል እዩ ዝኾነካ። ብእግዚኣብሔር ግን፣ ሃሌሉያ፣ ናይ እግዚኣብሔር ሓጎስ ግን ዘላቂ እዩ። ናይ እግዚኣብሔር ሓጎስ ግን ዘለኣለማዊ እዩ። ሃሌሉያ። ሰላመይ ይህበኩም፣ ሰላመይ ይገድፈልኩም ኣለኹ ኢሉ። ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን ኢሉ። ዓለም ግዜያዊ ሰላም ኣለዋ፣ ኦፍ ኮርስ፣ ግን ዘላቂ ኣይኮነን። ዘለዓለማዊ ኣይኮነን። ኣምላኽና ዝሃበና ሓጎስ ግን ዘለዓለማዊ እዩ። ብጎይታ ተሓጎሱ። ደጊሙን እብል ኣለኹ፣ ብጎይታ ተሓጎሱ። ሃሌሉያ። ከመይ ኢለ ስቕ ክብል፣ ስቕ ክብል፣ ፍቕርኻ በዚሑለይ ከሎ። ሃሌሉያ። ከመይ ኢለ ስቕ ክብል፣ ስቕ ክብል፣ ፍቕርኻ በዚሑለይ ከሎ። ሃሌሉያ። ከመይ ኢለ እየ እሞ ስቕ ክብል፣ ፍቕርኻ በዚሑለዩ። ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት እኮ የብለይን። ሃለሉ። ፍቕሪ ኣሎ ውሽጠይ ዘቃጽል፣ ካልእ ምኽንያት እኮ የብለይን። ሃለሉ። ከመይ ኢለ ስቕ ክብል፣ ስቕ ክብል፣ ምሕረትካ በዚሑለይ ከሎ። ሃለሉ። ኣቦ፣ በዚ ረፍዲ እዚ ምሕረትካ ስለ ዝበርሃልና እግዚኣብሔረይ ልዕል ነብለካ ኣሎና። ንስኻ ረዳኢና ኢኻ፣ ንስኻ መዕቆቢና ኢኻ፣ ንስኻ መሓሪና ኢኻ እሞ ኣምላኸይ ልዕል ልዕል በል። በዚ ረፍዲ እዚ ንስኻ በይንኻ ክትረአ፣ ኩሉ ብዘሎ መንፈስናን ነፍስናን ስጋናን ማሕበርናን ክትቋጻጸር ኣምላኸይ ንጸሊ ኣሎና። ንስኻ ዓቢ ኣምላኽ ኢኻ ንብል ኣሎና። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ከመይ ቀኒኹም ህዝቢ ኣምላኽ? የሱስ ክርስቶስ ጎይታ እዩ። ያ፣ ሎሙን ሻዱሻይ ሎም መዓልቲ እውን ሻዱሻይ ክፋል እቲ ናይ ምድረ በዳ ህይወት ጀሚርናዮ ዘለና ክንርኢ ኢና። ኣብ ዝሓለፈ ኣብ ሓሙሻይ ክፋል ሓደ መጠንቀቕታ ወሲድና ነርና። ኣብ ሓደ ክርስትያን ብናይ ምድረ በዳ ህይወት ብብዙሕ ፈተነ፣ ብብዙሕ ሽግር ክሓልፍ ከሎ ብረሲኣን ክቐንእ ከም ዘይብሉ፣ ኣዝዩ ኣዝዩ ክጥንቀቕ ከም ዘለዎ፣ በቶም ዝሰለጦም፣ በቶም ዝቐንዖም ክዝወር ከም ዘይብሉ ርኢና ነርና። ሎሚ ድማ ንሪኦ ኣብ ሻዱሻይ ክፋል እውን ካልእ መጠንቀቕታ እዩ ማለት እዩ። እስማኤል ከይውለድ ተጠንቀቕ ዝብል እዩ። የሱስ ክርስቶስ ጎይታ እዩ። ኣሜን። ኣብ ናይ ምድረ በዳ ህይወትና እስማኤል ከይውለድ እንታይ ክንገብር ኣለና? ክንጥንቀቕ ኣለና። ቅድሚኡ ግን ብዛዕባ ዮሃንስ መጥመቕ ከምቲ ደጋጊምና ንዛረቦ ዘለና እንተ ደኣ ክንርኢ ኣገዳሲ ኮይኑ ተሰሚዑኒ ኣሎ ማለት እዩ። ዮሃንስ መጥመቕ ካብ ካህን እዩ ተወሊዱ። ሃሌሉያ። ዮሃንስ መጥመቕ ካብ መን እዩ ተወሊዱ? ካብ ካህን ዘካርያስ እዩ ተወሊዱ ማለት እዩ። ቁሩብ ድምፂ ትሕቱለ። የስ። ዮሃንስ መጥመቕ ካብ መን ከም ተወለደ ንፈልጥ ኢና? ካብ ካህን ዘካርያስ እዩ ተወሊዱ። ማለት ካህን እዩ ኣቦኡ። ገና ዕድመ ምስ ጸገቡ ኣብ እዋን እርጋኖም እዩ ገብርኤል መልኣኽ ኣብ የማን ናይቲ መሰውኢ ንሱ ንኣምላኽ እናበለ እንከሎ እዩ፣ እናገልገለ እንከሎ እዩ ተራእይዎ ማለት እዩ። ኣብዚ እዋን እዚ እዩ ድማ ንዘካርያስ ወዲ ክወልድ ምዃኑ፣ ሽሙ ድማ ዮሃንስ ክብሎ ምዃኑ ዝተዘራረበ ማለት እዩ። እቲ ጽሑፍ ጽቡቕ ጌርና ንፈልጦ ኢና። እቲ ዘገድሰና ዘሎ ሎሚ ግን መን እዩ ተዳ ኢልኩምኒ? ዮሃንስ እዩ። ዮሃንስ፣ ሓደ ነገር ክርዳኣና ዘለዎ፣ ወዲ ካህን እንድሕር ኮንካ እሞ ኸዓ ከም ናይ ኣቦኻ ዝመሳሰል ኣገልግሎት እንተ ደኣ ተዋሂብካ፣ እግሪ እግሪ ናይ ኣቦኻ ክትስዕብ ሓሳብ ክሓድረካ ግድን እዩ ማለት እዩ። ስለዚ ኣብቲ ዝነበረ ሕብረተሰብ ንሱ ምስ ተወለደ ኣዝዩ ባህ ከም ዝበሎም ንኤልሳቤጥ ሓሳቦም ገሊጾምላ እዮም ማለት እዩ። ብዙሕ ሰብ ምስኦም ተሓጒሱ እዩ ማለት እዩ። ኣብቲ እዋን እቲ ተሓጒሱ ክንሱ ደድሕሪ ሽም ናይ ኣቦኡ መን ክብልዎ ደልዮም? ዘካርያስ ክብልዎ ደልዮም። ኤልሳቤጥ ግን እንታይ ኢላቶም? "የውሃንስ ኢና ንብሎ" ኢላቶም ማለት እዩ። ነብኡ ክሓትዎ ኢሎም በዚ ነገር እዚ ምስ ከዱ፣ ኣቦኡ እውን ሰሌዳ ወሲዱ እንታይ ገይሩ? "የውሃንስ እዩ ሽሙ" ኢልዎም ማለት እዩ። የሱስ ክርስቶስ ጎይታ እዩ። ስለዚ ኩሉ ሻዕ እንታይ እዩ ተደኣልኩምኒ፣ እዚ ምስጢር እዚ ነቲ ህዝቢ እንድሕር ክልሕኾ ጀሚሩ፣ ኣብ ልዕሊ ዮሃንስ መጥመቕ ዘቐምጦ ስታንዳርድ ኣሎ ማለት እዩ። ማለት ወዲ ካህን ስለ ዝኾነ ኣብቲ ዝዓበየ ቤት ትምህርቲ ናይቲ እዋን ናይ ቴዎሎጂ ክኸይድ ክኽእል ኣለዎ። ናብቶም ዝበለጹ መምሃራን ናይቶም ፈሪሳውያን ናብቲ እዋን እቲ እንታይ ክገብር ኣለዎ? ክኸይድ ክኽእል ኣለዎ። ደድሕሪ ኣሰር ናይ ኣቦኡ ድማ ክስዕብ እቲ ህዝቢ ዘቐመጠሉ ስታንዳርድ ኣለዎ ማለት እዩ። የሱስ ክርስቶስ ጎይታ እዩ። ዮሃንስ መጥመቕ እውን እንተኾነ እዚ ጸቕጢ እዚ ክኣትዎ ግድን ምዃኑ ክንርስዕ የብልናን። መንፈስ ቅዱስ ዝበሎ ግን ናበይ ኪድ ኢልዎ? ናብ ምድረ በዳ ኪድ ኢልዎ ማለት እዩ። የሱስ ክርስቶስ ጎይታ እዩ። ከመይ ኢለ ናብ ምድረ በዳ ክኸይድ ኢሉ ዮሃንስ መጥመቕ ኣብ ውሽጡ ዝኾነ ምግጫው ክትስኦ ምዃኑ ክንፈልጥ ክንክእል ኣለና። ንምንታይ እንተ ደኣ ኢልኩምኒ፣ ኣብ መጋባእያ ክትሰብኽ እዩ ዝመስሎ ንዮሃንስ መጥመቕ። ክህንነት ከም ናይ ኣቦኡ ከገልግል ክመስሎ እዩ። ብዙሕ ነገራት ክመስሎ እዩ ማለት እዩ ንዕኡ። ምኽንያቱ እቲ ዝፈልጦ፣ እቲ ዝጸንሖ መንገድታት፣ እቲ ዝጸንሖ ኣካይዳ እንታይ እዩ ተደኣ ኢልኩምኒ፣ ትመሃር ኣብ ትሕቲ እቶም ዝዓበዩ፣ ምናልባት ገማልያል እንድሕር ነይሩ ኣብቲ እዋን እቲ፣ ምኽንያቱ ንየሱስ ክርስቶስ ብ6 ወርሒ ገለ እዩ ዝዓበየ ዮሃንስ መጥመቕ ነይሩ እንተ ደኣ ኢልና፣ ኣብ ትሕቲ እግሩ ክመሃር ኣለዎ ከም ሃዋርያ ጳውሎስ ማለት እዩ። ብዙሕ ነገራት ከማልእ ኣለዎ እቶም ፈሪሳውያን ዝደልይዎ። በቲ ናይ ሽዑ ዝነበሩ ኣይሁዳውያን ዝደልይዎ ነገራት እንታይ ክገብር ኣለዎ? ከማልእ ኣለዎ። እንተ ደኣ ናብቲ ናቶም መጋባእያ እንታይ ክገብር ኮይኑ ማለት እዩ? ክምህርን ክሰብኽን ለውጢ ከእቱን ኢሉ እንድሕር ሓሲቡ ማለት እዩ። መንገዲ ኣምላኽ ግን ካልእ ኮይኑ ጸኒሕዎ ማለት እዩ። ናበይ ውጻእ ኢልዎ? ናብ ምድረ በዳ። ከመይ ኢለ? ንዓይ ዝተባህለለይ እዚ እዩ። ከመይ ኢለ እሞ ካብዚ ማሙቕ ገዛ ክወጽእ? ከመይ ኢለ እሞ ካብቶም ዓበይቲ መምሃራን ተፈልየሲ ኣነ ንበረኻ ክኸይድ? የሱስ ክርስቶስ ጎይታ እዩ። ኣሜን ዶ? ያ፣ ምኽንያቱ ዓለም ዘቐመጠትልና ስታንዳርድ ኣሎ፣ ኣምላኽ ዘቐመጠልና ስታንዳርድ ኣሎ ማለት እዩ። ኣምላኽ ክንክተሎ ዝደልየና ኣሎ። እቲ ዓለም ትህበና ጾር፣ እቲ ዓለም ትህበና ትጽቢታት ኣባና፣ ንስኻ እኮ ከምዚ ኢኻ ክትከውን ደለካ፣ ከምዚ ክትከውን እንድሕር ኮንካ ከምዚ ክትገብር ኣለካ፣ በዚ ነገር እዚ ክትከይድ ኣለካ ኢላ ዓለም ናታ እንታይ ትበካ እያ? ስቴፕስ ትበካ እያ፣ ናታ ጎደና ትጸርገልካ እያ ማለት እዩ። ኣምላኽ ድማ ከምኡ ናቱ ጎደና። እዞም ክልተ እዚኦም ኣብ ህይወት እንታይ ይኾኑ እዮም ተደኣ ኢልኩምኒ፣ ተጋጨውቲ ኮይኖም ይገጥሙኻ እዮም ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ምኽንያቱ ሓደ ነገር ክርድኣና ዘለዎ፣ ሓደ ሰብ ብጹሕ ብእምሮ ክኸውን ይኽእል እዩ። መንፈሳዊ ብጽሕና ግን እንታይ ክኸውን ይኽእል እዩ? ዘይብሉ ክኸውን ይኽእል እዩ። ብእምሮ ብጹሕ ምዃን እቲ ዓለም ተዳልወካ ምድላው እዩ። ብመንፈስ ብጹሕ ምዃን ግና በይንኻ ምስ ኣምላኽ ትወስዶ ልምምድ እዩ። እንታይ ዝገብረካ? ብመንፈስ ናብ ብጽሕና ዘምጽኣካ። የሱስ ክርስቶስ ጎይታ እዩ። ኣሜን ዶ? መወከሲ ክኾነና ናብ ግብሪ ሃዋርያት ምዕራፍ 7 ናብ ሙሴ ክወስደኩም እየ። እስጢፋኖስ ብዛዕባ ሙሴ ክዛረብ እንከሎ፣ ግብሪ ሃዋርያት ምዕራፍ 7። ከምዚ ኢሉ ኣብ ጥቕሲ 22፣ ሙሴ ድማ ኩሉ ጥበብ ግብፃውያን እተማሃረ፣ ብቓሉን ብግብሩን ከኣ እንታይ ኮነ? በርትዐ እዩ ዝብለና። እዚ ጽሑፍ እዚ ግን ብዛዕባ ናይ መዓስ ሙሴ እዩ ዝዛረብ ዘሎ እንተ ደኣ ኢልኩምኒ፣ ብዛዕባ እቲ ሙሴ ጋና ናብ ምድረ በዳ ናይ ሚድያን ዘይከደ ሙሴ እዩ ዝዛረብ ዘሎ። ጋና ወዲ 40 ዓመት ከሎ፣ ጥቕሲ 21 ከምዚ እዩ ዝብል፣ ምስ ተደርበ፣ ግን ጓል ፈርዖን ኣልዓለቶ፣ ወዳ ክኸውን ከኣ ኣዕበየቶ ይብለና። ሙሴ ድማ ኩሉ ጥበብ ግብፃውያን እተማሃረ፣ ብቓልን ብግብርን ከኣ እንታይ ድብለና? በርትዐ። ወዲ 40 ዓመት ምስ ኮነ ድማ ብድሕሪኡ እዩ ሕጂ እንታይ ዝገብሮ ዘሎ? ኣምላኽ ዝጽውዖ ዘሎ። ማለት ብቓልን ብግብርን ብርቱዕ እንድሕር ኮይኑ፣ ብርቱዕ መዳሪ ምዃኑ ክንፈልጥ ኣለና። ሙሴ ንፉዕ ተዛራቢ ምዃኑ ክንፈልጥ ክንክእል ኣለና። ምድረ በዳ ሚድያን ምስ ከደ፣ ኣምላኽ ምስ ተጓነፎ ምዕራፍ 3 ኣብ ዘጸኣት ከም ዘሎ ግን ካልእ ክኸውን ሙሴ ኢና፣ ኣነ ወታኤ ክዛረብ ኣይክእልን እየ ክብል ከሎ ንሪኦ ማለት እዩ። ማለት እቲ ቀዳማይ ሙሴ ብኣእምሮ ዝሰልጠነ እዩ። እዚ ካልኣይ ሙሴ እዚ ግን ብመንፈስ ዝሰልጠነ እዩ። ሃሌሉያ! የሱስ ክርስቶስ ጎይታ እዩ። ስለዚ እቲ ዓለም ተቐምጠልካ እንታይ እዩ ተደኣ ኢልኩምኒ፣ መብዛሕትኡ እዋን ምስ ዝረአ ነገር እያ ተተኣሳስሮ። ምስ ኣቺቭመንት እያ ተተኣሳስሮ። ምስ ብዙሕ ዓወታት እያ ተተኣሳስሮ። መንፈሳዊ ብጽሕና ግና ኣብ ኣምላኽ ብምውካል ዘለካ ዲግሪ እዩ ዝዕቅኖ። እሙንነትካ እዩ ዝዕቅኖ። ኣብ ኣምላኽ ዘለካ ትውክልቲ እዩ ዝዕቅኖ ማለት እዩ። ስለዚ ዮሃንስ መጥምቕ ካብ ኣብ ትሕቲ ፈሪሳውያን ኮንካ ምምሃር፣ ካብ ናይቲ እዋን እቲ ዝነበረ ስታንዳርድ ምውሳድ ናበይ ክኸይድ ነይርዎ ማለት እዩ? ናብ በረኻ። ምስ በይኑ ምስ ኣምላኽ ኣንበጣን መዓር ሰንከልን እናበልዐ እንታይ ክገብር ክኽእል ኣለዎ ማለት እዩ? ናቱ ዝኾነ ፍልይ ዝበለ ናይ ኮማንዶ ትሬኒንግ ክወስድ ነይርዎ ማለት እዩ። ኣብ ምድረ በዳ ምስ ተመለሰ እቲ ህፃን እንታይ ኢልና ኣሎ? ዓበየ፣ ብመንፈስ ከኣ እንታይ ኮነ? ደልደለ፣ ክሳዕ እታ ንእስራኤል እተገልጸላ መዓልቲ እውን ኣብ በረኻ ይነብር ነበረ እዩ ዝብለና። ኣብቲ ናይ እንግሊሽ ኣብ ዝሓለፈ ከም ዝረኣናዮ ደዘርትስ እዩ ዝብሎ፣ በረኻታት። ብብዙሕ ተፈቲኑ እዩ፣ ብብዙሕ ነገር ድማ ኣብ ቅድሚ ኣምላኽ እንታይ ኮይኑ ተረኺቡ እዩ ማለት እዩ። ነተን ናይ 6 ወርሒ ዝኾነ ኣገልግሎቱ እሙንን ብቑዕን ክሳዕ ዝኸውን እንታይ ገይርዎ እዩ ማለት እዩ? ኣምላኽ ኣቑምዎ እዩ ማለት እዩ። ነዚ ክኸውን ዘኽኣሎ ግን እንታይ እዩ ተዳእልኩምኒ? ደድሕሪ እቲ ክራውድ ስለ ዘይከደ እዩ። ደድሕሪ እቲ ዝነበረ ኣኼባታት ኩሎም ደቂ ካህናት ዝኸድዎ ስለ ዘይከደ እዩ። እሱ ጥራይ እኮ ኣይኮነን ኣብቲ እዋን እቲ ወዲ ካህን ነይሩ ክትፈልጥዎ ዘለኩም። ብዙሓት ደቂ ካህናት ነይሮም እዮም። ፍልይ ዝበለ ትምህርቲ ንምውሳድ ግን በይኑ ናይ ጽምዋ ጎደና ዝመረጸ መን እዩ እንተ ደኣ ኢልኩምኒ? ዮሃንስ መጥምቕ ጥራይ እዩ። ኣብዚ እዋን እዚ ክሳብ ክንደይ ኢና ክርስትያናት ኩላ ዓለም ዋላ እኳ እናተላዕለትናሲ ነቲ ናይ ኣምላኽ ሓሳብ ጥራይ መርሚርና ደድሕሪ ክራውድ ዘይኮነስ ናይ በይንና ምስ ኣምላኽ ፋሎው ንገብርሲ ክንደይ ሰባት ንኸውን በዚ እዋን እዚ? ኢየሱስ ክርስቶስ ጎይታ እዩ። ኣሜን ዶ? ኤጌንስት ናይ ብምሉእ ዓለም ክትከይድ መቸም ቀሊል ኣይኮነን። ዘለዎ ቻሌንጅ ንጎይታ የሱስ ክሳዕ ተጸሊሉ ከይከውን ዝብልዎ እዋን እዩ ዝወስደካ ማለት እዩ። ምኽንያቱ እቲ ስታንዳርድ ናቶም ስለ ዘየማልኣኻ፣ እቲ ስታንዳርድ ናይቲ ሽዑ እዋን ዘሎ ዘመን ስለ ዘየማልኣኻ፣ ከም ጽሉል ትቑጸረሉ እዋን እውን ኣሎ። ኣእምሮኡ ኣጥፊኡ ትበሃለሉ እዋን እውን ኣሎ ማለት እዩ። ኣብዚ እዋን እዚ ናይቲ ክራውድ ነገር እንድሕር ስሒብካ፣ ንዕኡ ከተተግብር፣ ሃንቀውታ ብዙሓት ከተማልእ፣ ሸውሃቶም ከተዕግብ ኢልካ እንድሕር ኬድካ ግን you are in danger። እስማኤል ክውለድ እዩ። እስማኤል ክውለድ እዩ ማለት እዩ። የሱስ ክርስቶስ ጎይታ እዩ። ሎሚ ግና የሱስ ክርስቶስ ክረድኣና እዩ። ኣሜን። እስማኤል ኣይክውለድን እዩ። ኣሜን ዶ? ኣሜን ዶ? ብዝተፈላለየ ፈተና እኳ እንተሓለፍና፣ ካብ ፈተናና መህደሚ ዝኾነና መንገድታት ኣይከነናድን ኢና። ኣሜን። የሱስ ክርስቶስ ጎይታ እዩ። ስለዚ ናብ ኣብርሃም ክንመጽእ ኢና። ኣብርሃም ኣብ ምዕራፍ 12 ትሒዙ ኣምላኽ ካብ ዝፈልዮ ትሒዙ ብዙሕ መብጽዓታት፣ ብዙሕ ፕሮሚስስ ካብ ኣምላኽ፣ ብዙሕ ተስፋታት ተቐቢሉ እዩ። ኣብ ምዕራፍ 15 ጥቕሲ 4 ከምዚ ዝብል ኣሎ፣ እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ። ኣይፋሉን፣ ካብ ከስዐኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ ተባሂሉሉ ማለት እዩ። እዚ ተባሂሉ ደሎ መን እዩ እንተ ደኣ ኢልኩምኒ፣ መን እዩ? ኣልኣዛር እዩ። ኣልኣዛር ሓደ ካብቶም ባሮቱ፣ ዋላ ኣልኣዛር ደኣ ተወረሰኒ እምበር፣ በዚ እዋን እዚስ እንታይ እዩ? ሽምግልና መጺኡ፣ ማህፀን ሳራ መይቱ እዩ፣ ስጋይ ደኺሙ እዩ፣ ዘርኢ ንምሃብ እንታይ የብለይን? ዓቕሚ የብለይን፣ ሓይሊ የብለይን ኣብ ዝብለሉ ዝነበረ እዋን ተስፋ ስለ ዝተሰኣነ ብኣልኣዛር መንገዲ ደልዩ ማለት እዩ። ኣምላኽ ግን እንታይ ኢልዎ? ኖ፣ ካብ ከስዐኻ፣ ካብ ዘርእኻ ዝወፀ እዩ እንታይ ዝገብረካ? ዝወርሰካ። ኦኬ፣ እቲ ዘርኡ ግን ካብ መን እዩ ክወፅእ ኣይተነግሮን። ካብ ሳራ ድዩ? ካብ ካልእ ሰበይቲ ድዩ ክመፅእ? ኣብቲ ፅሑፍ ኣይነግረናን እዩ። ሳራ ዝብል ኣሎ ድዩ ብፅሑፍ እዚ? ዝብል ኣሎ? ሳምታይምስ ካብ ኣምላኽ ሙሉእ ዝኾነ ሓበሬታ ንደልየሉ እዋን ኣሎ። ሙሉእ ሓበሬታ ተደኣ ኣለካ ግና ንኸኣልነት ኣምላኽ ክትእመን ኣይትኽእልን ኢኻ፣ እምነትካ እውን ክብርትዕ ኣይክእልን እዩ። እሞ በዚኣ ዶ ደኣ ትኸውን እታ መንገዲ ክትብል ትጅምር ማለት እዩ። እሞ ብሳራ ተዘይኮይናስ ብኣጋር ትኸውን ደኣ? እሞ ብሳራ ተዘይኮይናስ ብኸምዚ መንገዲ ዶ ደኣ ክትከውን ትኽእል? እሞ ብሳራ ተዘይኮይናስ ካብዞም ባሮተይ ዶ ክኸውን ይኽእል ክትብል ትጅምር ማለት እዩ። ግን እኸውን ዶ ካብ ምባል፣ ካብ መን እዩ ምባል፣ ከምቲ ኣቐዲምና ዝተዘራረብናዮ፣ ብሉጻት ሕቶታት ናይ ምሕታት እንታይ ክገብር ኣለዎ ሓደ ኣማኒ ኢልና ነርና፣ ክለማመድ ክኽእል ኣለዎ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እንታይ ክገብር ከላ ሳራ ኢና ንሪኣ? እምበኣርከስ እዚ ነገር እዚ ድከኣል ኣይመስልን እሞ፣ ናብዛ ግዝእተይ ኣጋር እንታይ ግበር ኢላቶ? እቶ። ገለ ብኡ መንገዲ ቢልናስ እንታይ ተረኸብና? ዘርኢ እንተ ኣቖምና። ስለዚ ብናቶም ሓሳብ ንኣምላኽ ክድግፍዎ ደልዮም፣ ብናቶም ሓሳብ ንኣምላኽ ክሕግዝዎ ደልዮም፣ ብናቶም ሓሳብ ንኣምላኽ ከማኽርዎ ደልዮም ማለት እዩ። እቲ ጽሑፍ ኣብርሃም ክልተ ወዲ ከም ዝወለደ፣ እቲ ሓደ ካብታ ባርያ ይብለና ኣብ ገላትያ ከም ንሪኦ ማለት እዩ። እቲ ሓደ ኸዓ ካብታ ጭዋ ጽሑፍ ኢልዎ። ግናኸ ወዲ እታ ባርያ ከም ናይ ስጋ እተወልደ፣ ወዲ እታ ጭዋ ግና ብናይ ተስፋ እዩ እተወልደ። ማለት ኣምላኽ ተስፋ ሂቡ ዶ ተደኣ ኢልና? ሂቡ እዩ። ኣብዚ ዘመን እዚ እውን ንብዙሓት እንታይ ይገብር ኣሎ ተደኣ ኢልኩምኒ? ተስፋ ይህብ ኣሎ እዩ። ኮይኑ ግን ክንደይ ኢና ነቶም ተስፋ ተጸቢና ንወርሶም? ወይስ ክንደይ ኢና ኸ ብዓይኒ ስጋ ነተግብሮም? ባዕልና ብድሌትና ብፍቓድና ንኣምላኽ ክንድግፎ ንደሊ። እግዚኣብሔር ክጸሓፍ ከሎ እንታይ ኢሉ ኣሎ? ኢድ ሰብ ኣይተገልግሎን እዩ። ኣሜን ኣሜን ዶ? እዚኦም ክልተ ብኣታ ኸ እንታይ እንዳኾኑ ኸዱ ተዳኢልኩምኒ? ንዘለኣለም መጻረርቲ እናኾኑ ይኸዱ ማለት እዩ። ንዘለኣለም መተሃላለኽቲ እናኾኑ ይኸዱ ማለት እዩ። ኣብ ዘመንና ክንደይ ሚኒስትርታት ብስጋ ተመስሪተን ይኾና? ኣይተባህለሎምን ማለት ግን ኣይኮነን። ኣይተባህለሎምን ማለት ኣይኮነን። ኣብ ዘመንና ክንደይ ኢና ናብ ዘይተጸዋዓልና ጽዋዓታት ብሰንኪ ጽልዋ ናይ መሳቱ ክኸውን ይኽእል እዩ። ብሰንኪ ሃንቀውታ ወይ ድማ ምግላጽ ርእስኻ ክኸውን ይኽእል እዩ። ርእስኻ ምፍታው ክኸውን ይኽእል እዩ። ግድን ኣይኮነን እስማኤል ብስጋ ክውለድ ኣሕዋተይ። ኣሜን። ግድን ኣይኮነን እስማኤል ብስጋ ክውለድ። ክንደይ ቢዝነስስ እዮም ብስጋ ዝተወለዱ? ክንደይ ኣገልግሎታት እዮም ብስጋ ዝተመስረቱ? ተባሂልና ክኸውን ይኽእል እዩ። ግን ክንደይ ኢና ነቲ ናይ ኣምላኽ ታይሚን ተረዲእና እንታይ ንገብር? ብትዕግስትን ብዓቕልን ንጸባበ። ንኣምላኽ ከነማኽሮ ደይ ንደሊ። ምናልባት ዶ በዚኣ ትኸውን፣ ምናልባት ዶ በዚኣ ትኸውን ዘይንብለሉ እዋንሲ ማዕረ ክንደይ ይኸውን? የሱስ ክርስቶስ ጎይታ እዩ። ስለዚ እምበኣርከስ ኣብርሃም ድማ እንታይ ክገብር ከሎ ንሪኦ ማለት እዩ? ንኣምላኽ ክሕግዞ ከሎ ንሪኦ ብናቱ ኣተሓሳስባ ማለት እዩ። እስማኤል ወላ ሓንቲ ጸገም የብሉን ባይዘወይ። እስማኤል ክፉእ ሰብ ኣይኮነን። እስማኤል በዳሊ ኣይኮነን። እስማኤል ወላ ሓንቲ ሽግር የብሉን። ግን ብሓይሊ ኣምላኽ ደይኮነሲ ብሓይሊ ሰብ ዝመጸ እዩ። ናይ ስጋ ኣገልግሎት እውን ኣበር ማለት ኣይኮኑን። እንገብሮም ኣገልግሎታት እውን ሓጢኣት እዮም ኣይኮንና ንብል ዘለና። ግን መብጻዕታት ናይ ኣምላኽ ክሳዕ ዘይኮኑ ኣምላኽ ብቕንኡ ክደግፎም ኣይክእልን እዩ። ፍልልይ ኣለዎ። ኣሜን ኣሜን ዶ? ዓቢ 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 ፍልልይ እዩ ዘለዎ። ነገራት ኢኖሰንት ስለ ዝመሰሉ ካብ ኣምላኽ ማለት ኣይኮኑን። ነገራት ስለ ዘጉላዕልዑ፣ ነገራት ስለ ዝተወንጨፉ፣ ነገራት ስለ ዝዓበዩ ካብ ኣምላኽ እዮም ማለት ኣይኮነን። እስማኤል ዓቢ ህዝቢ ኮይኑ እዩ ኣይኮነን ድዩ? ብዙሕ ሰናይ ነገር ተገይሩሉ እዩ። ግን ካብ ኣምላኽ ድዩ? ካብ ኣምላኽ ድዩ? ስለዚ ብንሪኦ ኣይኮናን ንልክዖም ስታንዳርድ ናይ ኣምላኽ። ኣብ ዝሓለፈ ተዛሪብናሎም ነርና። ጎይታ የሱስ ምልክት ዓወታት ክገልጽ ከሎ ኣብ ምዕራፍ 13 ወንጌል ማቴዎስ ኢለ ተዛሪበ ነይረ፣ 7። ከምቲ ንሕና ንልክዖም ኣይኮነን ኣምላኽ ዝልክዖም። ከምቲ ንሕና ንሪኦም ኣይኮነን ኣምላኽ ዝሪኦም። ብዛዕባ ሓደ ሰባኺ ናብ ሓደ ዓዲ ኸይዱ ክሰብኽ ኢሉ ሲ ካብቲ ብምሉእ ኮንግሪጌሽን ንሰለስተ መዓልቲ ዘይተኣደነ ወጻኢታት ገይሮም ዝገበርዎ ኮንፈረንስ ሲ ሓደ ህፃን ወዲ 13 ዓመት ጥራይ ጎይታ ከም ዝተቐበለ ሰሚዐ ኣለኹ። እሞ ኸዓ ወዲ 13 ዓመት ብስጋ ክትሪኦ ዝጠቅም ኣይመስለካን እዩ። እዚ ኩሉ ገንዘብ እንታይ ድኾነ እዩ ድመስለካ? ዌስት ድኾነ እዩ ድመስለካ። ክንደይ ሰብ ኣብሊዕኻ፣ ክንደይ ሰብ ኣስቲኻ፣ ክንደይ ንብረታት ተኻሪኻ ጌርካዮስ ሓደ ወዲ 13 ዓመት ብዛዕባ ድውስኖ ዘሎ ውሳነ ኸማን ተረዲእዎ ድዩ ድውስኖ ዘሎ ወይስ ኸይተረድኦ እዩ ዝገብሮ ዘሎ ዘየተኣማምነካ ህፃን ጥራይ ኣቐቢልካ ክትከይድ ክሳራ ይመስል ይኸውን። ንሱ ግን መን ኮይኑ ጸኒሑ ተዳኢልኩምኒ? ቢሊ ግርሃም ኮይኑ ጸኒሑ ማለት እዩ። የሱስ ክርስቶስ ጎይታ እዩ። ንሕና ከምቲ ንሕና ንሪኦ ኣይኮነን እንታይ ዝርኢ ኣምላኽ ማለት እዩ ዝርኢ። ከምቲ ንሕና ብስጋ ነተግብሮ ኣይኮነን ኣምላኽ እንታይ ዝገብር ማለት እዩ። ንሱ እንተ ደኣ ኣቢሉ ብናቱ ቅንኢ እዩ ንነገራት ዝድግፎም። ኣሜን ኣሜን ዶ? ቅንኣት ኣምላኽ ዝደገፎ ነገር ከዓ ክወድቕ ኣይክእልን እዩ። ቅንኣት ኣምላኽ ዝደገፎ ነገር ከዓ ዋላ እኳ ከም ሻምብቆ ክስበር እንተቐረበ ምትንስኡ ኣይተርፎን እዩ ኣሕዋት። ስለዚ ኣብ ናይ ምድረ በዳ ጉዕዞኻ ብብዙሕ ምስ ትሽገር፣ ብብዙሕ ኣብ እትፍተነሉ፣ ብብዙሕ የዕሩኽትኻ ተወንጪፎም ኣብ ዝመስሉኻ እዋን ሲ እንታይ ክትከውን የብልካ እና ንብል ዘለና? እስማኤል ከይውለድ ደኣ ክትጥንቀቕ ኣለካ እምበሪ እንታይ ክትከውን ኣለካ? ኣብቲ ዝተባህለልካ ክትጸንዕ ክትክእል ኣለካ። ኣሜን ዶ? ምኽንያቱ ትፍተን ኢኻ። ብዙሕ ነገራት ትፍተን ኢኻ። ብዙሕ ነገራት ትሓልፍ ኢኻ። ኣይትሓልፍን ማለት ግን ኣይኮነን። እስማኤል ክንብል ከለና ብዘመናዊ ኣዘራርባ የሱስ ክርስቶስ ጎይታ እዩ። ንኣምላኽ ምቕዳም ማለት እዩ። ንኣምላኽ እንታይ ምግባር? ምቕዳም። ኣምላኽ ክመጸሉ ዝደሊ ሲዝን ብዙሕ ነገራት እዩ። ኣብ ዘመን ህይወትና ብዙሓት ርኢና ኢና። ናይ ኮሌጅ ትምህርቲ ቋሪጾም ንኣምላኽ ከገልግሉ ዝፈተኑ ኣለዉ። ኣበይ ኣለኹም እንተ ኢልኩምኒ ግን የለውን። ኣቋርጹ ኢልዎም ድዩ ጎይታ? ክንደይ ሰባት ብብዙሕ ነገራት ንኣምላኽ ክገብሩ ኢሎም ስርሖም ዝገደፉ ርኢና ኣለና። ብዓብዩ መጽሓፍ ቅዱስ ሰብ ተሰሎንቄ የሱስ ክርስቶስ ጎይታ እዩ። ግን ኣምላኽ ኢልካ ድዩ? Is it his time? ሳምታይምስ እኮ ኣምላኽ ዋላ እውን ነቲ ዓለማዊ ትምህርቲ ይጥቀመሉ እኮ እዩ ንዓኻ ንምምዕባል። ኣሜን ዶ? የስ። ስለዚ እስማኤል ክንብል ከለና ንግዜ ኣምላኽ እንታይ ምግባር ማለት እዩ? ምቕዳም ማለት እዩ። ካልኣይ ጥበብ ይመስል ግን ብርሃን ዝጎደሎ እዩ። እንታይ እዩ ዝመስል? ጥበብ እዩ ዝመስል። ዋላ ቃል ኣምላኽ ክዛረብ ከሎስ ሕብሪ ኣምልኾ ኣለዎ ኢሉ። ልክዕ ምስቲ መንፈሳዊ ነገር ዝወዳደር እዩ ዝመስል። ልክዕ ምስቲ መንፈሳዊ ነገር ዝመሳሰል እዩ ዝመስል። ግን ኦሪጂናል እዩ ኣይኮነን፣ ኮፒ እዩ። ኮፒ ድማ ሒዝካ ናብ ዝኾነ ቦታ ኣይቅረብን እዩ ኣሕዋተይ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ ክንሪኦ እንከለና እንታይ ተደኣ ኢልኩምኒ፣ ብርሃን ዝጎደሎ እዩ። ምስ ኣምላኽ ኢሂን ምሂን ተባሂልካ ዝተሰረተ ነገር ኣይኮነን። ምስ ፍቓድ ኣምላኽ እናሓተትካ ዝተኸደ ነገር ኣይኮነን። ስለዚ ጥበብ እዩ ዝመስል ክትሪኦ እንከለኻ። ጥበብ እዩ ዝመስል፣ ግን እንታይ ኣይኮነን? ብርሃን ዝጎደሎ እዩ። ሳልሳይ፣ ብሓይልኻ ዝመጸ እዩ እምበር ብጸጋ ኣምላኽ ኣይኮነን። ሓደ ራእይ ካብ ኣምላኽ ምዃኑን ኣይኮነን ንምፍላጥ ሓደ መለክዒ ነጊረኩም ነይረ። ልዕሊ ዓቕምኻ ክኸውን ኣለዎ ኢለኩም ነይረ። ልዕሊ መን ክኸውን ኣለዎ? ልዕሊ ዓቕምኻ። እቲ ትጸዋዕካሉ ጽዋዓ ካባኻ ንላዕሊ እንተዘይኮይኑ ብዓቕምኻ ክትገብሮ ኢኻ፣ ካብ ኣምላኽካ ኣይኮነን። ካብ ዓቕምኻ ንላዕሊ እንድሕር ኮይኑ ግን ኣብ ዓቕምኻ ምውካል ኣቋሪጽካ ኣብ ዓቕሚ ኣምላኽ ስለ ትውከል ናይ ብሓቂ ድማ ክብሪ ንመን ይህብ? ንኣምላኽ ይህብ ማለት እዩ። ስለዚ እዚ እዩ እቲ ጽሑፍ ማለት እዩ። እንታይ ኢና ንብል ዘለና? ብሓይልኻ ዝመጸ ዘይኮነሲ ካብ ጸጋ ኣምላኽ ዝተላዕለ ክኸውን ክኽእል ኣለዎ። ደኺመ ኣብ ትብለሉ ትብርትዓሉ እዋን፣ ሓሚመ ኣብ ትብለሉ ትብርትዓሉ እዋን ክኸውን ክኽእል ኣለዎ። ኣብ ዓቕምኻ ዝተመስረተ ተኾይኑ ግን ዝኾነ ነገር ምስ ዝሓጽረካ እንታይ ክትገብር ኢኻ ማለት እዩ? ንምንታይ እዩ ኸኣ ዝውዕል? ብዓቕምኻ ዝግበር ኩሉ ንኽብሪ ርእስኻ እዩ። ካብ ዓቕምኻ ንላዕሊ እንድሕር ኮይኑ ግን ንኽብሪ መን እዩ ዝውዕል? ንኽብሪ ኣምላኽ እዩ ዝውዕል። ኣሜን ዶ? ስለዚ ኩሉ ብዓቕምኻ ትገብሮ፣ ትጎዮ፣ ትርህጾ፣ ትደኽሞ፣ ብዙሕ ስትራይፍ ዘምጽእ እንድሕር ኮይኑ፣ ምስ ርእስኻ እናተባኣስካ፣ ምስ ርእስኻ እናተጋጨኻ ትገብሮ፣ ዋላ እኳ እንተ ተኣጉላዕልዐ፣ ዋላ እኳ ብብዙሕ ነገር እንተመልክዐ፣ እስማኤል ምዃኑ ክትዘንግዕ የብልካን። ኣምላኽ ዝደገፎ ነገር ኩሉ ሻዕ እንታይ ኣይገብረካን እዩ? ስሙዝ እዩ፣ ኣይሕዘካን እዩ። ኣሜን ዶ? ኣሜን ዶ? ዋላ እኮ ከም ዳዊት ብሩባ ሩባ ድኖመት እኮ እንተኸድኩስ ክፉእ እንታይ ኣይገብርን እየ ዘብለካ? ኣይፈርሕን እየ። ብደገ ብብዙሕ ነገር ክጸበካ ክእል እዩ፣ ኣብ ውሽጢ ግን እንታይ ኣለካ? ሰላም ኣለካ። ኣሜን ዶ? ኣሜን ዶ? ልዕሊ ዓቕምኻ ትውጠር ኢኻ፣ ልዕሊ ዓቕምኻ ትሽገር ኢኻ። ቅንኣት ኣምላኽ ስለ ዝድግፈካ ግን ውሽጥኻ ኩሉ ሻዕ እንታይ ኢኻ? ዕሩፍ ኢኻ። የሱስ ክርስቶስ ጎይታ እዩ። ምስቲ ናይ ብሓቂ መብጽዓ ኸኣ እንታይ ይገብር እዩ? ይጻረር እዩ። እስማኤል ኩሉ ሻዕ ምስቲ ናይ ብሓቂ ኣምላኽ ዝረኣየልካ እንታይ ይገብር እዩ? ይጻረር እዩ። I have seen in my life ብዙሓት ሰባት ንሓደ ነገር ምስ ጀመርዎ ሽዑ እቲ ሓቂ ኣምላኽ ምስ በረሃሎም ናብኡ ምምጻእ ይሽገሩ። Have you ever seen that? ተሞኪርኩሞ ከማን ትኾኑ ኢኹም። ንምንታይ ተዳኢልኩም? ንእስማኤል ይጻረረካ ዘሎ። እስማኤል እዩ ዝቃወመካ ዘሎ። ከመይ ኢለ እሞ እዚ ቢዝነሰይ ዓቢለይስ ገዲፈዮ ክኸይድ እየ ናብ ኣገልግሎት? ከመይ ኢለ እሞ እዛ ሚኒስትሪ ጀሚረያስ ሕጂ ኣምላኽ ናብ በዚ ቦታ ኺድ ኢልኒ ክኸይድ ይኽእል? እዚኣ ኸ እንታይ ክገብራ እየ? የሱስ ክርስቶስ ጎይታ እዩ። ግደፋ፣ እንታይ ደኣ ክንገብር? ኣምላኽ ጸጋ ይሃብካ። ኣሜን። ምኽንያቱ ኩሉ ሻዕ እስማኤል እንታይ ኣለዎ ኣመል ተዳኢልኩምኒ፣ ምስቲ ቀንዲ ምኽሪ ኣምላኽ እንታይ ናይ ምግባር ኣለዎ? ናይ ምጽራር ተኽእሎ ኣለዎ። ንዘመንካ ሙሉእ ኢኻ እንታይ እንዳገበረካ ዝኸይድ? እናሸገረካ ዝኸይድ። ሓንቲ መዝሙር ብሓይሊ ትጽሕፋ። ኣምላኽ ሽዑ እንድሕር ዝኾነ ትዊስት ከምጽኣላ ደልዩ፣ እዚኣ ኸ፣ ምኽንያቱ ክስቶ ሓፍተይ ኣድኒቓታ እያ። ክስቶ ኣገልጋሊ ኣድኒቕዋ እዩ። ያ ምናልባት ከይትጉዳእ ኢሉ እውን ኣድኒቕዋ ክኸውን ይኽእል እዩ፣ ብራዘር። It doesn't mean። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እስማኤል እንታይ ልምዲ ኣለዎ ተዳኢልኩምኒ፣ ምስ ኢሳቅ ናይ ምጽራር ልምዲ ኣለዎ። ወላ ሓንቲ ከዓ ክትገብሮ ኣይትኽእልን ኢኻ። እቲ እንኮ ነገር ክትገብሮ እንድሕር ኮንካ ይኺ ጥራይ ኢኻ እንታይ ክትገብሮ ዘለካ? ክትሓድጎ ዘለካ። ልክዕ እዩ ኣብ ሓደ ዴንታ እዩ ተወሊዱ። ልክዕ እዩ ምስ ይስሐቅ ኣብ ሓደ ቦታ እዮም ዓብዮም። ልክዕ እዩ ካብ ከርስኻ እዩ ወፂኡ። ልክዕ እዩ ኢነርጂ ኣጥፊእኻሉ ኢኻ። ልክዕ እዩ ብዙሕ ገንዘብ ህሊኽካሉ ክትከውን ትኽእል ኢኻ። ኩሉ ዋጋ ዝኸፈልካሉ ነገር ከዓ ይኺድ ክትሓድጎ ቀሊል እዩ ተበልኩኹም ይሕሱ ጥራይ እየ ዘለኹ። ቀሊል ኣይኮነን። We have to admit that። ግን ክኸይድ ጥራይ ኢኻ እንታይ ክትገብሮ ኣለካ ንእስማኤል? ክትገድፎ ዘለካ። ተዘይኮይኑ ንዘለኣለም እንታይ ክኾነካ እዩ? ሸኽ ክኸውን እዩ ማለት እዩ። ኢየሱስ ክርስቶስ ጎይታ እዩ። እስማኤል ቀልጢፍካ ናይ ምዕባይ ተኽእሎ ኣለዎ። ይቕድሞ እዩ ነቲ ወዲ ተስፋ ኩሉ ግዜ። ግን ፍረ መንፈስ የብሉን። ፍረ መንፈስ የብሉን። ዝኾነ ነገር ክምስረት ይኽእል እዩ ቀልጢፍካ። ዝኾነ ነገር ክዓቢ ይኽእል እዩ። ግን ኣብ ውሽጡ እንድሕር ርኢኻዮ ሰይጣን ከማን እንታይ ኢልዎ? መልኣኽ ብርሃን ንርእሱ መልኣኽ ብርሃን የመስል እዩ። ብርሃን ይውላዕ እዩ ማለት እዩ። ግን deep in your spirit sense እንድሕር ጌርካዮ ገለ ነገር ኣሎ ሂንደር ዝገብረካ። You don't follow it. If you really discern፣ ድሕር ናይ ብሓቂ ናይ ምልላይ ብቕዓትካ ሻርፕ ዝገበርካ ክርስትያን ኮንካ፣ ከምቲ ሃዋርያ ጳውሎስ ጸልይዎ ኣሎ ኣብቲ ናይ ውሽጢ ነብስኹም ብሓይሊ ክትብርትዑ ኢልዎ ዘሎ ኣብቲ ናይ ውሽጢ ሰብ ዝበርትዓኻ እንድሕር ኮንካ፣ ዋላ ብርሃን ዝተወልዐ ተወልዐ እንታይ ገብረካ ኣይክእልን እዩ፣ ሰንስ ክትገብሮ ትኽእል ኢኻ ማለት እዩ። ስለዚ እስማኤል ከተለልዮ ደሸግር እዩ። ብብዙሕ ነገር ቀልጢፍካ ናይ ምዕባይ ተኽእሎ ስለ ዘለዎ ማለት እዩ። ብብዙሕ ነገር ቅንእታት ዝወፀ እዩ። ብዙሕ ዋጋ ዝተኸፍሎ እዩ። ብዙሕ ነገር ዝዓበየ እዩ። ግን ልክዕ ናይ ኣምላኽ ነገር ዝተኻፈልካ እንድሕር ኮንካ፣ ዲፕ ኢንሳይት እንታይ ትገብሮ ኢኻ እየ ድብል ዘለኹ? ሰንስ ትገብሮ ኢኻ። ምኽንያቱ እቲ ፍረ ትስእኖ ኢኻ። ኣብ መጽሓፍ ቅዱስ ከዓ፣ መጽሓፍ ቅዱስ ክዛረብ ከሎ ሃዋርያት ብብዙሕ ምስ ተናወፁ እንታይ ኢልዎም ጎይታ የሱስ? ብፍሬኦም ክትፈልጥዎም ኢኹም። Nothing else። ብሚራክል ኣይበሎም፣ ብኣካዳድንኦም ኣይበሎም፣ ብናይ ዓለማዊ ደረጃ መሃህሮም ኣይበሎም፣ ብመንፈሳዊ ቴዎሎጂስ ምውድኦም ኣይኮነን ኢሎም። There is one thing። ምኽንያቱ መፂፅ ዘሪእኻ ምቁር ክትዓፅድ ኣይከኣልን እዩ። ስለዚ ብምንታይ ክተለልይዎም ጥራይ ኢኹም ኢልዎም? ብፍሪኦም። ስለዚ እስማኤል ዝኾነ ነገር ኮይኑ ክንዲ ዝዓበየ ተዓበየ ንኣምላኽ ዘኽብር ኣብ ውሽጡ እንድሕር ትስእነሉ ኣለኻ፣ you have to doubt። ፍረ ኣምላኽ እንድሕር ትስእነሉ ኣለኻ፣ ፍረ መንፈስ ትስእነሉ ኣለኻ፣ እንታይ ክትገብር ኣለካ ማለት እዩ? You have to doubt። ስለዚ ሎሚ ውላድ ኣይኮናን ክንጽበ። እስማኤል ውላድ ኣይኮናን ክንጽበ። እዚኦም ኩሎም ነገራት እውን እንታይ እዮም? ውሉዳት እዮም። የሱስ ክርስቶስ ጎይታ እዩ። ኣምላኽ ብዛዕባ እስማኤል ብርሃን ሂብና ክኸውን ባዕሉ ብዙሕ ተስፋ እየ። የሱስ ክርስቶስ ጎይታ እዩ። ኢሳቅ ከ ከመይ ይመስል? ኩሉ ሻዕ ኢሳቅ ካብ ሕብረት ምስ ኣምላኽ ዝተጠንሰ ጥንሲ እዩ። ዝተላዕለ እንታይ ዝገበረ እዩ? ጥንሲ እዩ። ከምቲ ማርያም መንፈስ እግዚኣብሔር ምስ ኣጽለለላ፣ መንፈስ እቲ ልዑል ምስ ኣጽለለላ፣ የሱስ ዝተጠንሰ፣ ከምኡ ሓይሊ እቲ ልዑል ምስ ኣጽለለልካ ዝጥነስ ጥንሲ እዩ ማለት እዩ ኢሳቅ። ኣሜን ዶ ክሰምዕ? ዝኾነ ራእይ፣ ዝኾነ ሕልሚ፣ ዝኾነ ሃንቀውታ ካብቲ ምስ ኣብ መንፈስ ኣምላኽ ዘለካ ምትእስሳር ዝመፀ፣ ኣብ ናይ ውልቂ ቦታኻ እንታይ ዝገበርካዮ እምበር ኣብ ክራውድ ዝሰማዕካዮ ኣይኮነን። ምናልባት ምስ ብዙሕ ዝጻረር ክኸውን ይኽእል እዩ። ከምቲ ኢሳቅ ክውለድ ከሎ ምስ ስጋዊ ኣቃውማ ናይ ኣብርሃምን ኢሳቅን ዝጻረር፣ ኢሳቅ ናትካ እውን ክመጽእ እንከሎ፣ ራእያትካ፣ ሕልምታትካ ክመጹ ከሎ እውን ምስቲ ኣብ ባይታ ዘሎ ዝጻረር ክኸውን ይኽእል እዩ። ግን ካብ ናይ ውሻጠኻ ምልምማድ ዝመንጨወ እንተኾይኑ ንዑ ክትኣምን እዩ ዘለካ። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። በታ ቅንዕቲ ግዜ ኣምላኽ ዝተወልደ እዩ ድማ። በታ ቅንዕቲ ግዜ ኣምላኽ ዝተወልደ ህፃን እንታይ ተዳልኩም ንኩሉ ሻዕ ሓጎስ የምጽእ እዩ። ኣሜን? ኣሜን ዶ? ሓማትካ ኣይትኹሪ፣ ሓሙኻ ኣይኩሪ፣ ከባቢኻ ኣይኩሪ። ኢየሱስ ክርስቶስ ጎይታ እዩ። ከም ዮሃንስ መጥምቕ ክውለድ ከሎ ኩሉ ባህ ዝበሎ፣ ብግዚኡ ዝውለድ ህፃን ከዓ ንኩሉ እንታይ ይገብሮ እዩ ተዳልኩምኒ? ባህ የብሎ እዩ። ብግዚኡ ዝውለድ ራእይ ንኩሉ ሰብ እንታይ ይገብሮ እዩ? ባህ የብሎ እዩ ማለት እዩ። ኣሜን ዶ? ልክዕ ዮሃንስ መጥምቕ በታ ንእስራኤል ዝተገለጸላ እኮ ብዘሎ ህዝቢ እስራኤል እዩ ተቐቢልዎም። ብኸመይ ትፈልጡ? ጎይታ የሱስ ከምኡ ኢልዎም፣ ኣገልግሎት ዮሃንስ መጥምቕ ስ ካብ ምድሪ ድያ ወይስ ካብ ሰማይ ኢሎም? እንታይ ኢሎም ሽዑ ንሳቶም? ካብ ምድሪ እያ ተበልናዮ፣ እቲ ህዝቢ ኩሉ ተቐቢልዎ ነይሩ እዩ እሞ እንታይ ክገብሩና እዮም? ምኽንያቱ ፍሪኡ ሪኦም እዮም ንዮሃንስ መጥምቕ። ብብዙሕ ነገራት ክሰሓባ ይረኣይዎን። ብብዙሕ ናይዚ ዓለም ነገራት ከብላሉ። ደፋር ዝኾነ ስጉምትታት ክወስደሎም ከሎ፣ ከቕንዕ ከሎ ሪኦሞ እዮም ማለት እዩ። They can't deny it። እቲ ፍረ ሪኦሞ እዮም። እምበር ብደገ እኮ ቆርበት በጊዕ ዝተኸደነ ብዙሕ ንኽትሪኦ ዘየመስጠካ ኣብ ኣባይቲ ነገስታት ኣይኮነን ኢልዎ ጎይታ የሱስ ክዛረብ ከሎ። ንበረኻ ምስ ወጻኹም ሲ እንታይ ክትርእዩ ወጻኹም ኢልዎም። ብብዙሕ ልብሲ ዘግየጸ ሰብ ዶ? ኖ፣ ከምኡስ ኣበይ ኣለኹም? ኣብ ኣባይቲ ነገስታት ኣለውኹም። ኣብ ኣባይቲ ነገስታት ኮንካ ድማኒ ናይ ኣምላኽ ትሬኒንግ ክውሰድ ኣይክእልን እዩ። That's why እዩ ሙሴ ካብ ቤት ፈርዖን ናበይ ክወጽእ ነይርዎ? ንምድሪ ሜድያን ክወጽእ ነይርዎ። ምክንያቱ ኣብ ምድሪ ፈርዖን ብዙሕ ትምህርቲ ቀሲሙ እዩ። ብብዙሕ ጥበብ ግብፃውያን ወፂኡ እዩ። ግን እቲ ጥበብ እንታይ ኣይገበሮን? ኣይተመኮሮን። ኣሜን ዶ? ወተሃደራዊ ታዕሊም ከምኡ እዩ ምሽ? መጀመርታ ክልሰ ሓሳብ ይቡኻ፣ ድሕሪኡ እግሪ ጉዕዞን ገለን ከርህፁኻ ይጅምሩ ማለት እዩ። ስለዚ ፕራክቲካል ዘይተመኮርካዮ ነገር እንታይ ክትከውን ኣይክእልን እዩ ማለት እዩ? ናትካ ኣይኮነን። ናትካ ኣይኮነን። የሱስ ክርስቶስ ጎይታ እዩ። ስለዚ በታ ቅንዕቲ ግዜ ኣምላኽ ዝተወልደ ራእይ፣ በታ ቅንዕቲ ግዜ ኣምላኽ ዝተወልደ ሕልሚ እንተኾይኑ ግን እንታይ እዩ ማለት እዩ? ንኹሉ ሰብ እዩ ባህታ ዘምጻሉ። ስትራይፍ ኣየምጽን እዩ፣ ምስሕሓብ ኣየምጽን እዩ፣ ምጥምማት ኣየምጽን እዩ። የሱስ ክርስቶስ ጎይታ እዩ። እንታይ ደኣ? ሰላም እዩ ዘምጽእ። እንታይ እዩ ዘምጽእ? ሰላምን ህድኣትን ንብዘሎ እቲ ህዝቢ ኸዓ ዕረፍትን እዩ ዘምጽእ። ዕረፍቲ እንድሕር ዘየምጽእ ኣሎ ኣካይዳይ፣ I have to doubt። እስማኤል ከይከውን ወሊደ ደለኹ። ስለዚ እዩ ሓጎስን ሰላምን ዝጾረ እዩ። ሓጎስን ሰላምን እንታይ ዝገበረ እዩ? ዝጾረ እዩ። ኢሳቅ እንታይ ኣምጺ ናብታ ቤት? ሰሓቕ ገበረለይ ኢላ፣ ሓቀይ? የስ፣ ሰሓቕ እዩ ዝገብር ኣብቲ ቤት፣ ሰሓቕ እዩ ዝገብር ኣብቲ ማሕበር፣ ሰሓቕ እዩ ዝገብር ኣብቲ ኣከባቢ፣ ሰሓቕ እዩ ዝገብር ኣብቲ ሃገር። ብዘበን ዳዊት ብዘላ እስራኤል እንታይ ኮይና ነይራ ብለና? ዓሪፋ። ምኽንያቱ እሱ ምሳሌ ናይ ኢሳቅ እዩ። ብግዜ ሳኦል ግን ብዙሕ ነገር ርኢና ኢና። ብዛዕባ ናይ ክልቲኦም እውን ተዘራሪብና ነርና። ስለዚ እቲ ናይ ብሓቂ ኢሳቅ፣ እቲ ናይ ምኽሪ ኣምላኽ እንድሕር ውለድ ኣሎ፣ እንታይ እዩ ተዳ ኢልኩምኒ? ሓጎስን ሰላምን ፍቕርን እዩ ዝዓስሎ ማለት እዩ። ኣሜን ዶ ኣሕዋተይ? ኣሜን ዶ ክሰምዕ ንኽብሪ ኣምላኽ? ያ፣ እቲ ናይ ብሓቂ ምኽሪ ኣምላኽ እንድሕር ጠኒስካ ኣለኻ፣ ሓይሊ ኣምላኽ እዩ ዘጽንዖ። ሓይልኻ ኣይኮነን። ንዓ ሓግዘኒ፣ ንዓ ደግፈኒ፣ በዚ ትፈርስ ኣላ ደግፋ፣ እታ ሓንቲ ዓንዲ ምባል ኣየድልየካን እዩ። ኣየድልየካን እዩ። ንስኻ ጋና ካብ መደቀሲኻ ኢኻ እንታይ ዝገብሮ ኣምላኽ ሓሊፉ ዝጸንሕ። ኣሜን ዶ? የስ። ሃልኪ የብሉን። ምኽንያቱ ኣምላኽ ተዛሪቡ እሞ ነቲ ዝተዛረቦ ብቕንኣቱ ዝትስእ ኣምላኽ እምበር ሰብ ኣይኮነን። ኣሜን ዶ? It is that much easy። ቅንኣት እግዚኣብሔር ተተላዒሉ ድማኒ ማንም ደው ከብሎ ዝኽእል ነገር የልቦን። ምኽንያቱ it's his being፣ ናቱ ህላውነት ኣብኡ ስለ ዝተዛረበ፣ ናቱ ነገር ኣብኡ ስለ ዝበለ፣ ኖ ሞር ስኻ ክትቃለሰሉ ነገር ኣየድልየካን እዩ፣ እየብልካን እውን። ብዝኾነ ኣብነት ክትደክም ኣየድልየካን እዩ። ዝደኽመሉ መን እዩ? እቲ ዘበገሶ እዩ። ኣሜን ዶ ክሰምዕ? የሱስ ክርስቶስ ጎይታ እዩ። እስማኤል ይወለደሎ፣ ኣሜን። ይስሐቅ ይወለደሎም መዓልቲ ኣምላኽካ ብቕንኣቱ ደው ክብለሉ እዩ። ኣሜን። ሓድነት እውን የምጽእ እዩ ኢልናዮ፣ ኣቐዲምና እውን ክንዛረብ ጸኒሕና። ኩሉ ሻዕ ነቲ ህዝቢ ናብ ምንታይ ናይ ምምጻእ ተኽእሎ ኣለዎ? ናብ ሓደ ናይ ምምጻእ ተኽእሎ ኣለዎ። ኣይበታትንን እዩ። ንምንታይ እዩ ተዳ ኢልኩም? ንመእሰሪቱ ፍቕሪ እያ። ኣሜን። መእሰሪቱ እንታይ እያ? ፍቕሪ እያ። ኣብርሃምን ሳራን ክፋተው እንተኾይኖም ብምኽንያት ይስሐቅ እዮም ኣሕዋተይ። ብምኽንያት መን እዮም? ውላድ እተሓቋቑፈካ እዩ። ትፈልጡ ዲኹም? የሱስ ክርስቶስ ጎይታ እዩ። ዓለም ከማን ተረዲኣቶስ ሕራይ ንዓኣስ ነቲ ውላዱ ኸ ገለ ይብሉ እዮም ምሽ? ስለዚ ሓድነት የምጽእ እዩ። እንታይ የምጽእ እዩ? ሓድነት የምጽእ እዩ። ጥምረት የምጽእ እዩ። ናብ ሓደ ነገር የምጽእ እዩ። ከምቲ ብቐዳማይ ንዘራረበሉ ዝነበርና ማለት እዩ። ያ። ስለዚ እስማኤልን ይስሐቅን እዚ ፍልልይ ኣለዎም። ኩሉ ሻዕ መዓስ እዮም ድውለዱ ከኣ ተልኩምኒ? ኣብ ናይ ምድረ በዳ እዋን እዮም። ነቲ ልክዕ ተስፋ ኣምላኽ እናተጸበኻ እንከለኻ ኣብ መንጎ ብዙሕ ምኽርታት ይመጽእ፣ ኣብ መንጎ ብዙሕ መለክዒታት ይመጽእ፣ ኣብ መንጎ ብዙሕ ስታንዳርድ ዓለም ትበካ ይመጽእ እሞ ንዑ ሳትስፋይ ክትገብር ክትብል ንመን ተምጽኦ ማለት እዩ? ንእስማኤል። ንእስማኤል። ብዙሓት ኣሕዋት በዚ ነገር እዚ ክጠፍኡ ርእየዮም ኣለኹ። ብፍላይ ብብዙሕ ጸጋ ክወፁ ምስ ጀመሩ፣ ነፍሲ ወከፍ ሰብ እዩ ዝደልዮም። እሳቶም ከዓ ነፍሲ ወከፍ ሰብ ሳቲስፋይ ክገብርዎ ይደልዩ። ሽዑ ኣየብቲ የብቲ ተርፉ ማለት እዩ። ምስ ኣምላኽ ዘለዎም ግዜኦም እንታይ ይኸውን? ይስረቕ። ኣሕዋተይ፣ please, let's not be like that. Let's be wise. ጥበብና ከነጥፍኦ ኣይግብኣናን እዩ። ኣምላኽ እዩ ሰብ ድዕግብ እምበር ሰብ ንሰብ ክዕግቦ ኣይክእልን እዩ። ንምንታይ ልዕሊ ዓቕመይ ይምጠጥ? ንምንታይ ልዕሊ ዘይክእሎ ነገራት ሳትስፋይ ክገብር? ስታንዳርድ ናይ ሰባት፣ ሸውሃት ናይ ሰባት ክመልእ ዝፍትን? ዓቕሚ የብለይን። I admit that. No. እዚ ከዓ ኮነ ኢልካ ውዲት ናይ ጸላኢ እዩ። ተገልግል ዘለኻ ይመስለካ፣ ተበርክት ዘለኻ ይመስለካ። የት እተን ዝነበራኻ ኢኻ እንታይ ትገብር ዘለኻ? ትግፈፍ ዘለኻ። የሱስ ክርስቶስ the whole night ዘጸልዮ ዝነበረ ነገራት እኮ ክመልእ ስለ ዘለዎ እዩ። ነቲ ናይ ምምላእኻ ግዜ እንድሕር ሰባት ይሕዝዎ ኣለዉ፣ ንርእስኻ ከማን ኣይክትከውንን ኢኻ። ነዊሕ ከይከድካ መጭበርበርን መዕገርገርን ክትከውን ኢኻ ማለት እዩ። ንስኻ ኸዓ ንርእስኻ እንተዘይኮንካ ኸዓ ከመይ ኢልካ ንኻልኦት ክትከውን ትኽእል? ኣሜን ዶ? ኣሜን ዶ? ዘይትና ኣይጸንቀቕ። ኣሜን። ሸውሃት ናይ ነፍሲ ወከፍ ሰብ ክንረክብ ኣይንፈትን። Let's understand our limitations. Let's not try to be God. ቦታ ኣምላኽ ክንሕዝ ኣይንፈትን። ዓቕምታትና ፈሊጥና እቲ ኣምላኽ ዝለኣኸና let's do it ብእሙንነት፣ ነቲ ኣምላኽ ዘይለኣኸና ግና ጎይታ የሱስ ከምኡ ኢልዋ ነታ ካብ ስግረ ዶብ ዝመጸት ሰበይቲ። ንህዝቢ እስራኤል እምበር ንዓኺ ኣይተጸዋዕኹን። ብእምነቶም ተንኪፎም ተወሲዶም ኣምላኽ ርዳእዮም። ኣሜን ዶ? ኣምላኽ ከዓ መንገዲ ኣለዎ። ንሕና ሓለፋ ኣምላኽ ክንሕለቕ ኣይንኽእልን ኢና ስለ ሰባት። ሓለፋ ኣምላኽ ንሰባት ክንሓላ ኣይንኽእልን ኢና። ንሱ ምናልባት ብኣይ ገይሩ ኣይረድኦምን ይኸውን። ካልእ ረዳእቲ ኣይሰደሎምን ዶ ይኸውን? ኣነ ግን ኣብ ዘይቦታይ ክኣቱ እንተፈቲነ ዝነበራኒ እውን እንታይ ክገብር እየ ዝብለኩም ዘለኹ? ክነግፈን እየ። ስለዚ ኩሉ ሻዕ እንታይ ምግባር እዩ ተደኣ ኢልኩምኒ? ምጥንቃቕ እዩ። ፍልልይ እስራኤልን እስማኤልን እንታይ ምግባር እዩ? ምፍላጥ እዩ። ኣሜን ዶ? ስለዚ ብዘይ ቃል ኣምላኽ ኣገልግሎት ምጅማር እዚ ሓደ ናይዚ ዘመንና እዚ መንገዲ እዩ። መዝሙር ዳዊት 127 ጥቕሲ 1 እንታይ ኢልና ኣሎ? መዝሙር ዳዊት፣ ሃሌሉያ። እግዚኣብሔር ንቤት እንተዘይሃነጻ ሃነጽቲ ንኾንቱ እንታይ ይኾኑ? ይጽዕሩ። ብዘይ ቃል ኣምላኽ መሰረት ዘይብሉ፣ ብዘይ ሕብረት ኣምላኽ መሰረት ዘይብሉ፣ ብዘይ ምስ ኣምላኽ ግዜ ምሕላፍ መሰረት ዘይብሉ ነገራት ኣብ ሰልፍ ኢንተረስት ናትካ ተወኪልካ ትገብሮም ነገራት እንድሕር ኮይኖም ኣምላኽ ከጽንዓልካ ኢልካ ከይትጽበ። ኣምላኽ እንታይ ክትገብር ኢልካ ከይትጽበ? ከይትጽበ። ጀስት ከመይ ጌርኩም ውሰድዎ መሲልኩም? ከምዚ ሓንቲ ሴክረታሪ ሲ ብናታ ፍቓድ ምስ ሓደ ተሰማሚዓ ደብዳቤ ጽሒፋስ ነቲ ማናጀር መጺኻ ፈርመለይ ምባል ማለት እዩ። ከምኡ ኣይሰርሕን እዩ። ኣምላኽ ዘይሃነጻ ገዛ ከጽንዓ ኣይተምጽኣሉ። ዋላ እንተምጻኻሉ ይኣብየካ ማለት ኣይኮነን። ምክንያቱ ኣምላኽ እዩ። ንመጾ ኢና ደሓን ንሱ። ካልኣይ፣ እቲ ትገብሮ ነገራት ንኽብሪ ኣምላኽ ድዩ ወይስ ንኽብሪ ርእስኻ እዩ? Check your motive. ኣበይ ኮንካ ኢኻ ቸክ ትገብሮ ሞቲቭካ? ኣብ ሕልፍኝ ኢኻ ኮንካ። ኣብ ጎደና ኮንካ ኣይኮንካን። ንሰባት ኢንተርቪው ብምግባር ኣይኮነን። ኮሽኔር ወረቐት ብምልኣኽ ኣይኮነን። ኣብዚ ከባቢ እዚ ቸርች ይድልየኩም ድዩ? ኣብዚ ከባቢ እዚ ክትርእዩኒ ትደልዩ ዲኹም ብምባል ኣይኮነን። ሞቲቭ ናትካ እንታይ እዩ? ሃቐናይ እንታይ እዩ? ሕልመይ እንታይ እዩ? ካልእ ይትረፍ። ምኽንያቱ እንተ ደኣ ብሃቐናይ ዝተመስረተ ኮይኑ፣ ብሰልፍ ኢንተረስት ናተይ፣ ብናተይ ኣገዳስነት ዝተመስረተ ነገር እንድሕር ኮይኑ፣ ኣምላኽ ከጽንዖ ኣይክእልን እዩ። ኣምላኽ ክተግሃሉ ኣይክእልን እዩ። ፊልጲ ከምኡ ኢልዎ ኣሎ። እንተ በቲ ኮይኑ፣ እንተ በቲ ኮይኑ፣ ደሓን ክርስቶስ ይስበኽ ኣሎ እምበር፣ ገሊኦም ሲ ንዓይ መከራ ኣብ ልዕሊ ክስታይ ከምጽኡለይ ኢሎም እንታይ ይገብሩ ኣለዉ? ይሰብክዎ ኣለዉ። ኩሉ ክርስቶስ ዝብል ኣሕዋተይ doesn't mean ካብ out of pure heart፣ ካብ ጽሩይ ልቢ ይኮን። ክንደይ ሰብ እዩ ናብ መድረኽ ዝድይብ ሰልፍ ኢንተረስት? ሰሚዐ ኣለኹ ኣብ በዓል ናይጀርያ ዝግበር ነገራት ብዙሕ ምስክርነታት። ናብኡ ተዘይከድና ግን ሕሸና። ኩሉ የሱስ ዝብል ሲ doesn't mean የሱስ ናይ ብሓቂ ኮይንዎ ኣይኮነን። ናይ ምስ ኣምላኽ ናይ ብሓቂ ምትንኻፍ ስለ ዘለዎ ማለት ኣይኮነን። ብዙሓት ሰባት ኩሉ ግዜ ከምኡ ይብሉን እዮም። ዋብ ቸርች እኮ እዩ ዝመላለስ ነይሩ፣ ከምዚ ከምዚ እኮ እዩ ነይሩ፣ እንታይ ደኣ ኮይኑ ከምዚ? ብሮ፣ ኣብ ቸርች ምልላስን ካብ ኣምላኽ ምዃንን ምስ ኣምላኽ ምዃንን በበይኑ እዩ። ካብ ኣምላኽን ምስ ኣምላኽ ምዃንን እንታይ እዩ? በበይኑ እዩ። ኣብዚ ናይ ባሕሪ እንስሳታት እንድሕር ርኢኹም ብዙሕ ሼል ኣብ ነብሶም ይጠብቆም እዩ፣ ግን ክፋሎም ኣይኮነን። ክፋሎም ኣይኮነን። ካብኦም ኣይምገብን እዩ፣ ካብኦም ከዓ ደም ኣይመጾን እዩ፣ ካብኦም ከዓ መግቢ ኣይመጾን እዩ። ኣብዚ ኣኼባ ስለ ዝተኣከበ ምሳና ካብ ኣምላኽ እዩ ማለት it's not። ካብ ኣምላኽ ንብሎ ሰብ ምስ ኣምላኽ ናይ ልቢ ናይ ልቢ እንታይ ዝገበረ እዩ? ዝተታናኸፈ እዩ። ኢየሱስ ክርስቶስ ጎይታ እዩ። ነዚ ስለ ዝረኣየ ዮሃንስ ምሳና ነይሮም እምበር ካባና ኣይኮኑን ዝበሎም። ስለዚ ቤናይ ሃቐና ይገብርዎ ኣለዉ ክትፈልጦ it's so, so sensitive ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልእ ኣብነታት እንታይ ኢልኩምኒ ኣብ መክብብ 3:11 ክዛረብ ከሎ ንኹሉ በብግዚኡ እንታይ ገበሮ? ጽቡቕ ገበሮ። ኣብ ግዚኡ ዝመጸ ነገር ኩሉ ሻዕ እንታይ እዩ? ጽቡቕ እዩ። ሓቀይ? ኣሜን ዶ? እዞም ደርሆ ደፍርዩ ሰሚዐ ኣለኹ። ምስ ተጫጭሑ ልቺ ይውልዕለን ብላዕሊ፣ ለይቲ ምስ መዓልቲ እየን ድበልዓ፣ ኣይድቅሳን እየን። ኣብ ውሽጢ ሰለስተ ሰሙን ክንዛ ገለ ይኾና ማለት እዩ። ንእለቱ ንዕዳጋ የውፅወን። ፊኖ እየን ድጥዕማ ብለኩም ኣለኹ። ሓርጭ። ወላ ሓንቲ ናይ ስጋ ኣምር ከማን የብለንን። ምኽንያቱ ብግዜአን እንታይ የገበራን? ኣይዓበያን። ኣብ ግዜኡ ዘይዓበየ ነገር መቐረት የብሉን። ኣሜን ዶ? ሽሮ ቅድሚ ግዜኣ ተደኣ ኣውሪድካያ ሓርጫ ትጥዕም። እንተ ብግቡእ በሲላ ግን ኣብ ግዜኣ እንድሕር ወሪዳ ግን ንዓኻ ኣይኮነትን ነቲ ገዛ ከማን ጥዑም ጨና ትቦያ። ነቲ ገዛ ጥራይ ደይኮነስ ነታ ጻሕሊ እውን ክብርቲ ጌራስ ክንሓካ ንጅምር ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ብግዜኡ ዝመጸ ነገር እንታይ እዩ ተደኣ ኢልኩምኒ? ሰናይ ነገር እዩ። ምጽባይ የድሊ እዩ ማለት እዩ። ፔሸንስ የድሊ እዩ። እንተ ደኣ ዓቕሊ ተጽብብ ኮንካ፣ ኢሳቅ ደይኮንካ መን ክውለድ ይኽእል እዩ ማለት እዩ? እስማኤል ክውለድ ይኽእል እዩ። ስለዚ ኣብዚ ሎሚ ንሪኦ ድማኒ ንኹሉ ነገር ቅድሚ ግዜኡ ተብሎ። ምናልባት ብዙሕ መዛሙር ይፈልቀካ ይህሉ፣ ያ ግድ። ግን መዓስ ኢኻ ክወፅእ ደልይዎ ኣምላኽ ከዓ ምፅባይ የድሊ እዩ። ብዙሕ ነገራት ኣምላኽ ሬቨሌሽን ክበካ ይኽእል እዩ፣ ብዙሕ ምግላፃት ክበካ ይኽእል እዩ። ኢንፋክት ኖት ሬቨሌሽን፣ ብርሃን ክበካ ይኽእል እዩ ካብ መፅሓፍ ቅዱስ። ነቲ ዝተቐበልካዮ ብርሃን ኣበይ ከፍስሶ እየ ትብል? እንታይ ሃውኸካ? ብርሃን ዝፈስስ እኮ ንኻልኦት ኣይኮነን፣ ንዓኻ እዩ። ንመን ኢሉ እዩ ኣምላኽ ብርሃን ደፍስስ? ኣብ ፈቆዶ ዝኸድናዮ ተዘይተዛረብና ክሳዕ መቐረትና ሉዝ ንገብር። Seriously? Have you ever seen such Christians? ከምኡ ሪኢኹም ትፈልጡ ዶ? ብኾፍ ዝበልዎ ክዛረቡ ይደልዩ። ትም ከዓ ዓቢ መምህር እዩ ኣሕዋተይ። ኣሜን ዶ? Yes። ስለዚ መልኣኻ ተዛረብ ማለት ኣይኮነን። እቲ ትመልኦ ዘለኻ መጀመርታ ንዓኻ እዩ ፕራይመርሊ ከገልግል ዘለዎ። ኣሜን ዶ? ሽዑ ንኻልእ ሃቦ ኣብ ዝተባሃልካሉ እዋን፣ እዋናት ኣሎ ክገርመኩም፣ እዋናት ኣሎ። ንዓኻ ዝተዋህበካ ንኻልኦት ዘይኮነ ኮይኑ፣ ንዓኻ ብዙሕ ክሃንፀካ ቀፀኒሑስ ንኻልኦት ቀጭ ኣምፅኣሎም። You have to be ብጣዕሚ ሰንሲቲቭ ክትከውን ክትክእል ኣለካ። ኣብ ልብኻ ዘይነበረን ሰባት ተካፍሎም ሓንሳብ ሓንሳብ ማለት እዩ። ንዖም ንምፅንናዕ ይኾኖም። ምኽንያቱ ኣብ እትዘረበሉ ንርእስኻ ደይኮንካስ ንዕኦም እዩ። ኣብ እትመልኣሉ ግና ንዕኦም ደይኮንካስ ንዓኻ እዩ። ፍልልይ ኣለዎ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? Yes። ካልእ ናይ ዘመንና ነገር ንሪኦ ንኻልኦት ምቕዳሕ እዩ። ንኻልኦት እንታይ ምግባር እዩ? ምቕዳሕ እዩ። ዮሃንስ መጥመቕ ነቲ ሽዑ ዝነበሩ ደቂ ካህናት ተዝቐድሕ ነይሩ፣ ዮሃንስ መጥመቕ ደይ ምኾነሲ ከምኦም ካልእ ተራ ሰብ ምኾነ ማለት እዩ። ኣሜን ዶ? ምኽንያቱ እስኻ ናይ ካልኦት ኮፒ እምበር ናይ ገዛ ርእስኻ ኣይኮነን። ኣምላኽ ድማ ንዓኻ ኢሉ ዝጸውዖ፣ ንዓኻ ኢሉ ዝሓረዮ ነገር ንበይንኻ ነገር ኣለዎ። ንዑ ንኸይተንጸባርቕ ግን ንስኻ እንታይ ትገብሮ? ንኣምላኽ ትቕድሞ እሞ ቅዳሕ ናይ ካልኦት ኮንካ ትተርፍ። መቐረትካ ኣይህልወካን። ምኽንያቱ there is already original ከማኻ ኣሎ። ንስኻ ግን ኮፒ ናቱ ኢኻ። ኣብ ኣምላኽ እንታይ ትስእን? መቐረት ትስእን። ሰባት ከማ እንታይ ትኾኖም ማለት እዩ? መቐረት ይስእኑልካ። ምኽንያቱ ኩሉ ነገራትካ እንታይ ተዳኢልኩምኒ? ቅዳሕ ናይ ካልኦት እዩ። እምበኣር ከስ እስማኤል ከይውለድ ከመይ ጌርና ኢና ንከላኸሎ እንተኢልና፣ ንጹር መልእኽቲ ምጽባይ። እምባቆም 2:2 ስጋብ 3 ከምኡ ኢልና ኣሎ ማለት እዩ። እንታይ ከም ዝምልሰሉ ብወግዒ ይጽበ ነይሩ ማለት እዩ። ንጹር መልእኽቲ ኣምላኽ ክሳዕ ትጽበ፣ ኣብ ዝሓለፈ እውን ተዛሪብናዮ ነርና። ካልኦት መራሕቲ ናይቲ ቤተ ክርስቲያንካ እውን ምስ ዘረጋግጹልካ፣ ብዙሓት ኣሕዋት እውን እዚ ነገር ዝኣባኻ ኣሎ ክሳዕ ዘይበሉ፣ ብብዙሕ ኮንፈርም ክሳዕ ዘይገበርካዮ። Do you think ጳውሎስ መንፈስ ኣምላኽ ርሒቕዎ? በቶም ናይ ሽዑ ዝነበሩ ሽማግለ ገይሩ ክዛረቦ ኣብ ግብረ ሃዋርያት 13፣ ኣነ ርግጸኛ ኣቐዲሙ ንጳውሎስ ነጊርዎ ኸውን እዩ። ግን መታን ሕብረት ከምጽእ ኣብቲ ማእኸል ናይታ ሕብረት እቲኣ እንታይ ክገብር ሽዑ በቶም ኢልደርስ ገይሩ ከዓ ተዛሪብዎ ማለት እዩ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ ንጹር መልእኽቲ ክሳዕ ትቕበል ምጽባይ ዝመስልዎ የለን። መንፈስካ ዘይጠነሶ ኢድካ እንታይ ትግበረሉ? ኣይትሓውሰሉ። ኣብ መንፈስካ ርዝነት ደይረኸብካሉ፣ ኣብ መንፈስካ ብዙሕ ነገር ስቲር ኣፕ ደይገበረካ ነገር እንታይ ዘይምግባር? ኢድካ ዘይምእታው። የሱስ ክርስቶስ ጎይታ እዩ። ኢድካ እንታይ ዘይምግባር? ዘይምሕዋስ። እስማዒል ክውለድ ከሎስ ኣነ ርግጸኛ እየ ኣብርሃም ኣብ ውሽጡ ብዙሕ ግር ዝብሎ ነይሩ ኸውን እዩ። ግን ጀስት ብኢዱ እንታይ ክገብር ከሎ? ከሳልጥ ከሎ ንሪኦ ማለት እዩ። ምኽሪ ካልኦት ከዓ እንታይ ይገብረካ እዩ? ኣብ ዘይቦታኻ ይእትወካ እዩ። ነቲ ክራውድ ፋሎው ምግባር ክንዲ ንኣምላኽ ብዙሓት ስታንዳርድ ዘማልእ ዘሎ ናይቲ ዓለም እቲኣ ፋሎው ምግባር ዮሃንስ መጥመቕ ንኸይትኸውን እንታይ ይገብረካ እዩ? ይኽልክለካ እዩ። ከምቶም ካልኦት ደቂ ካህናት ኮንካ እንታይ ክትገብር? ክትወፅእ ይገብረካ እዩ ማለት እዩ። ዮሃንስ መጥመቕ እንተኾንካ ግን ዮሃንስ መጥመቕ ክትመስል ክትክእል ኣለካ ኢና ንብል ዘለና። ኢሳቅ እንተኾንካ ከዓ ንኢሳቅ ክትመስል ክትክእል ኣለካ። ኩሉ ግዜ ከዓ ሃቓናኻ ምፍታሽ ከዓ ኣገዳሲ እዩ። በየናይ ኢንቴንሽን እየ ዝገብሮ ዘለኹ? በየናይ ኢንቴንሽን እየ ዝዛረቦ ዘለኹ? ሕነ ክፈዲ ድየ ወይስ ንኻልኦት ክዛረብ ድየ ወይ ከስምዖም ኢለ ድየ? ኖ፣ ኣምላኽ ከምኡ ዓይነት ሰብ ኣይኮነን። ከምኡ ዓይነት ኣምላኽ ኣይኮነን። ሶሪ። ኣሜን ዶ? ኣምላኽ ፈቃር እዩ። ፈቃር እዩ እስከ በሉ። ኣምላኽ ፈቃር እዩ። ኣምላኽ ሓቋፊ እዩ። ኣሜን። እስማኤል ምስ ተወለደስ ኣይደርበዮን። ስለ ዘይደርበየካስ ጽቡቕ ኣለኻ ማለት ግን ኣይኮነን። We have to be careful. ንእስማኤል ብዙሕ ህዝቢ ክገብሮ እየ ኢልዎ። ብብዙሕ ነገር ኣበልጺግዎ እዩ። ግን ምሕረቱ ኸርኢ ኢሉ እዩ እምበር ቅንኣቱ ኸርኢ ኢሉ ኣይኮነን ኣሕዋተይ። ቅንኣት ኣምላኽ ካልእ እዩ፣ ምሕረት ኣምላኽ ከኣኒ ካልእ እዩ። ነቲ ዝተዛረቦ ብቕንኣቱ እዩ ዝሕልዎ። ነቲ ተዛሪብካ ደምጻኻዮ ግን ብምሕረቱ እዩ ዝኣልዮ። ኣሜን ዶ? ስለዚ ምሕረት ኣምላኽ እዩ ኣብ ልዕሊ እስማኤል ተራእዩ። ኣብ ልዕሊ ኤሳው ግን ቅንኣት ኣምላኽ እዩ ተራእዩ። ዳስ ዋይ ኢና ንሕና እውን ሕጂ ደው ኢልና ዘለና። ኣሜን ዶ? ምኽንያቱ ኣምላኽ እስራኤል ንዘለኣለም እንታይ ክገብሮ እዩ? ኪዳኑ ክሕሉ እዩ። ብምንታይ? ብቕንኣት። ምኽንያቱ እሱ ኣምላኸይ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን ኢልዎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ምስቲ ዘለና ግዜ። ስለዚ ኣስተውዕል፣ ዋላ ነቲ ብስጋ ዝወለድካዮ ኣምላኽ ክከናኸኖ ይኽእል እዩ። እዚ ግን ናይ ኪዳን ዘይኮነስ ምሕረት ኣምላኽ እዩ ዘርኢ። ኣይንታለል ኢለ ዛዚመ ኣለኹ። ልክዕ ከምዚ ክንብሎ ዝጸናሕና፣ እስማኤል ምስ ተወለደ ይውጻእ ምስ ተባህለ ኣምላኽ እንታይ ገይርዋ እዩ ንኣጋር? ኣብ መንገዲ መልኣኹ ልኢኹ እንታይ ገይርዋ እዩ? ተጓኒፍዋ እዩ። ተመለሲ ኣብ ኢድ እመቤትኪ ኸኣ እንታይ ግበሪ? ትሕት በሊ ክብላ ከሎ ንርኢ ኢና። ተወሊዱ ኣብ ሓደ ቤት ይነብሩ ነይሮም ማለት እዩ። ምስቲ ወዲ መብጽዓሲ ሓደ ስታንዳርድ ይኽተሉ ነይሮም። ሓደ ይበልዑ፣ ሓደ ይሰትዩ፣ ሓደ ኣነባብራ ይነብሩ። ግን ኣምላኽ ክሪኦም ከሎ ንኽልቲኡ በበይኑ ዓይኒ እዩ ድሪኦም ክብለኩም ይደሊ በዚ ረፍዲ እዚ። ንእስማኤል ብምሕረቱ እዩ ድሪኦ። ንኢሳቅ ግን ብቕንኣቱ እዩ ዝሪኦ። ንኢሳቅ ክትንክፎ ኣይትኽእልን ኢኻ። ንኢሳቅ ኢድካ ክተልዕለሉ ኣይትኽእልን ኢኻ። ንኢሳቅ ክትሰጉዎ ኣይትኽእልን ኢኻ። ንኢሳቅ ዝኾነ ነገር ክትገብረሉ ኣይትኽእልን ኢኻ። እግዚኣብሔር ጎይታ ሰራዊት ባዕሉ እዩ ዝለዓለካ። ንእስማኤል ግን ንገለ እዋን ምሕረት ኣምላኽ ኣካይድዎ፣ መወዳእትኡ ግን ባዕሉ ኸኣ እቲ ባህሪኡ እንታይ ገይርዎ ማለት እዩ? ሰጒጉ ካብ ቤት ናይቲ ኣውፂእዎ ማለት እዩ። ኣሜን ዶ? ኣሜን ዶ? ኣሜን ዶ? እስከ ጣቕዒት ንጎይታ። ሃሌሉያ። ስለዚ ኣሕዋተይ፣ ከምቲ ኣብ ዝሓለፈ ሰባት ብብዙሕ ሽግር ክሓልፉ እንከለዉ፣ ብናይ ረሲኣን ነገር ክቐንኡ ከም ዘይብሎም ዝተጠንቀቕና፣ ሎም መዓልቲ ድማ ሰባት ብብዙሕ መከራ፣ ብብዙሕ ጭንቀት፣ ብብዙሕ ሽግር ክሓልፉ እንከለዉ፣ ኣብ ጎደንኦም እስማኤል ከይውለድ እንታይ ክንገብር ኣለና ማለት እዩ? ክንጥንቀቕ ይግብኣና እዩ ብምባል እዩ ነይሩ ሓሳበይ ማለት እዩ። ሰማያዊ ኣቦና ነመስግነካ ኣሎና። በዚ ረፍዲ እዚ ቃልካ ስለ ዝረዳእኻና ኣምላኸይ ልዕል ልዕል በል። ንስኻ ረዳኢ ኢኻ ንብል ኣለና። ንስኻ ፈቃር ኣምላኽ ኢኻ። ንስኻ በዚ ረፍዲ እዚ ረዲእኻና ኢኻ እሞ ወርትግ ነመስግነካ ኣሎና። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ዳዊት እንታይ ኢልዎ ኣሎ? ኦ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ። ነፍሰይ ንኣኻ ትጸምእ ኣላ፣ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ ይብለና። ሃሌሉያ። ከምኡ እንዳበልና እስከ ህልውናኻ ይጸምእ ኣለኹ ክንብሎ ኢና። ኣብቲ ህልውናኻ ዘለዎስ ኣብኡስ ምርሳዕ ነገራት ኣሎ ክንብሎ ኢና። ኣብቲ ህልውናኻ ዘለዎ ኣብኡስ ኣብ ልዕሊ ኩነታተይ እየ ደው ዝብል ክንብሎ ኢና። ኣብ ትሕቲ ጽላል ኣኽናፍካ መጽየ ኣብኡ እየ ዘዕርፍ ክንብሎ ኢና። ሃሌሉያ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደርብየ። ናይ ሓጎስ ጽጋብ እዩ ምቕራብ ቅድሜኻ። ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብ ትሕቲ ጽላልካ። እናሰገድኩ ንዓኻ እናምለኩኻ። ህይወት ጥዑም እዩ ኣብ ትሕቲ ጽላልካ። እናሰገድኩ ንዓኻ እናምለኩኻ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኩነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተለኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይብዛሕ ኣብ ልዕሊ ኣነ ትንቢ። ሃሉ እምበር ምሳይ ኩሉ ግዜ ክብርኻ ይብዛሕ ኣብ ልዕሊ ኣነ ትንቢ። ናይ ሓጎስ ጽጋብ እዩ ምቕራብ ቅድሜኻ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ኣብ ትሕቲ ጽላልካ እናሰገድኩ ንዓኻ እናምለኩኻ። ህይወት ጥዑም እዩ ኣብ ትሕቲ ጽላልካ እናሰገድኩ ንዓኻ እናምለኩኻ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ ብሓልዮት ናብራ ከይጠላለፍ ወርቂ ከይህቦ። ኣብ ደንበይኻ ኣብ ሸኻኻ ኣውዕለኒ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ ብሓልዮት ናብራ ከይጠላለፍ ምልኪ ከይህቦ። ኣብ ደንበይኻ ኣብ ሸኻኻ ኣውዕለኒ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ህላውነትካ እዩ ሞጎስ ክብረተይ ምህላው ናትካ። ህላውነትካ እዩ ጣዕሚ ህይወተይ ምህላው ናትካ። ሰይፊ ሓበነይ ኣብቲ ኢየሱሰይ ትርከበሉ ዕቃበት ኣሎ ምልኣቱ ኩሉ። ኣብቲ መንፈስካ ዝርከበሉ ዕቃበት ኣሎ ምልኣቱ ኩሉ። ኣብቲ ኢየሱሰይ ትርከበሉ ዕቃበት ኣሎ ምልኣቱ ኩሉ። ኣብቲ መንፈስካ ዝርከበሉ ዕቃበት ኣሎ ምልኣቱ ኩሉ። ህላውነትካ እዩ ጣዕሚ ህይወተይ ምህላው ናትካ። ሰይፊ ሓበነይ ህላውነትካ እዩ ጣዕሚ ህይወተይ ምህላው ናትካ። መልሲ ናይ ሕቶይ ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣቱ ኩሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣቱ ኩሉ። ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣቱ ኩሉ። ኣብቲ መንፈስካ ትርከበሉ ዕጋበት ኣሎ ምልኣቱ ኩሉ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ። ክንደይ ሰናይ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ። ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣይ ማሕደራትካስ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ክኣቱ ኣብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ኣብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ። ኣይ ማሕደራትካስ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ኣይ ማሕደራትካስ ክንደይ ባህ የብላ፣ ማሕደራትካስ ክንደይ ባህ የብላ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ ይሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ሃሌሉያ። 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 ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምዃን ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምዃን ነፍሰይ ጥዒምዋ ኣሎ። ነፍሰይ ጥዒምዋ ኣሎ። ነፍሰይ ጥዒምዋ ኣሎ። ህላውነትካዩ ጠሊ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ባገይ ቆጺረዮ ክብርኻ ንምርኣይ ጥራይ። ህላውነትካዩ ጠሊ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ባገይ ቆጺረዮ ክብርኻ ንምርኣይ ጥራይ። መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። ተዘይሂብካኒ ሓይሊ ምንም የብለይ፣ ምንም የብለይ፣ ምንም የብለይ። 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 መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ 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 ትዝደልዮ ትዝጸምኦ ኩሉ ግዜ። መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ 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 ትዝደልዮ ትዝጸምኦ ኩሉ ግዜ። ዝደልዮ እቲ ዝጸምኦ ኩሉ ግዜ። እንደገና ምራኝ፣ እንደገና፣ እንደገና ያዘኝ፣ እንደገና፣ እንደገና ግዘኝ፣ እንደገና፣ እንደገና ቁመኝ፣ እንደገና፣ እንደገና ምራኝ፣ እንደገና፣ እንደገና ያዘኝ፣ እንደገና፣ እንደገና ግዘኝ፣ እንደገና፣ እንደገና ቁመኝ፣ እንደገና። አንተ ካለ ይበቃኛል፣ ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ይቆመኛል። አንተ ካለ ይበቃኛል፣ ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ያቆመኛል። አንተ ካለ ይበቃኛል፣ ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ያቆመኛል። እንደገና ምራኝ፣ እንደገና፣ እንደገና ያዘኝ፣ እንደገና፣ እንደገና ቁመኝ፣ እንደገና፣ እንደገና ቁመኝ፣ እንደገና፣ እንደገና ምራኝ፣ እንደገና፣ እንደገና ቁመኝ፣ እንደገና፣ እንደገና ቁመኝ፣ እንደገና፣ እንደገና ቁመኝ፣ እንደገና። አንተ ካለ ይበቃኛል፣ ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ያቆመኛል። አንተ ካለ ይበቃኛል፣ ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ያቆመኛል። አንተ ካለ ሃሌሉያ። ሃሌሉያ። ኣብቲ ህልውናኻ ዝመልኦ ኣብኡ ምሳኻ ምዃን ነፍሰይ ጥዒምዋ ኣሎ፣ ነፍሰይ ጥዒምዋ ኣሎ፣ ነፍሰይ ጥዒምዋ ኣሎ። ሃሌሉያ፣ ሃሌሉያ። ሃሌሉያ። እንደገና ድማ ዳዊት እንታይ ኢልዎ ኣሎ? ንጻድቕ ትባርኾ ኢኻ እሞ ወእግዚኣብሔር ከም ብዋልታ ብጸጋ ኸኣ ትኸቦ ኢልዎ ኣሎ። ሃሌሉያ። ከቢብካኒ ኢኻ፣ ቀጺርካኒ ኢኻ ክንብሎ ኢና። ሃሌሉያ። ብዙሕ ነገር ክኸውን ይኽእል ነይሩ ኣብ ህይወተይ፣ ግን ከ እስኻ ኢኻ ከቢብካያ። ኣብ የማነይ እልፊ፣ ኣብ ቅድመይ ኣሻሕ ክወድቁ፣ ፍላጻ ጸላኢ ግን ኣባይ ኣይበጽሐን ክንብሎ ኢና። ሃሌሉያ። ከቢብዋ እናበልና ከነምልኾ ኢና። ሃሌሉያ። ሰይ። ኣብ የማነይ እልፊ፣ ኣብ ቅድመይ ኣሻሕ፣ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ኣባይ ነይበጽሕ፣ ፍላጻ ጸላኢ ቤተይ ነይበጽሕ፣ ፍላጻ ጸላኢ ቤተይ ነይበጽሕ። ከቢብዋ፣ ከቢብዋ፣ ከቢብዋ። ከም ብዋልታ ብጸጋ ብሳዕሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ብሳዕሊ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ። ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ሓላውየይ ኣይድቅስንዩ፣ ኣይታኸስንዩ። ከምቲ ኣብ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘላለም እግዚኣብሔር ምሳይ ኣሎ። ከምቲ ኣብ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘላለም እግዚኣብሔር ምሳይ ኣሎ። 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 ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ግሩመካ መስፍን ሰላም ብርቱዕ ሓያል፣ እስሙ ጽኑዕ ግንቢ ገዳም ኮይኑኒ ኣሎ። ሃዲመ ዘዕቁበሉ ጸግዒ ዝውከሎ። እስሙ ጽኑዕ ግንቢ ገዳም ኮይኑኒ ኣሎ። ሃዲመ ዘዕቁበሉ ጸግዒ ዝውከሎ። ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ንልዑልሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ሓላውየይ ኣይድቅስንዩ፣ ኣይታኸስንዩ። ከምቲ ብዙርያ ኢየሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘላለም እግዚኣብሔር ምሳይ ኣሎ። ከምቲ ብዙርያ ኢየሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘላለም እግዚኣብሔር ምሳይ ኣሎ። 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 ከባድ የሚባል ነገር አታውቅም። ትልቅ የሚባል ነገር አታውቅም። አስፈሪ የሚል ቃልን አታውቅም። ምን መጣ ብለህ አትደነግጥም። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ከባድ የሚባል ነገር አታውቅም። ትልቅ የሚባል ነገር አታውቅም። አስፈሪ የሚል ቃልን አታውቅም። ምን መጣ ብለህ አትደነግጥም። ስለዚህ ዝም ብዬ አመልክሃለሁ። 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 ከባድ የሚባል ነገር አታውቅም። ትልቅ የሚባል ነገር አታውቅም። አስፈሪ የሚል ቃልን አታውቅም። ምን መጣ ብለህ አትደነግጥም። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አከብርሃለሁ። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ከመይ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ኤልሻዳይ ምዃንካ። መዓስ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ከኣሊ ምዃንካ። መዓስ ከም ትሰርሖ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ኤልሻዳይ ምዃንካ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ከመይ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ኤልሻዳይ ምዃንካ። መዓስ ከም ትገብሮ ተዘይፈለጥኩ እኳ፣ ግን ኣርጊጸ ይፈልጥ ከኣሊ ምዃንካ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትገብር እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ዝዓጻጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ዝዓጻጽምቲ ተገጣጢሙ ትንፋስ ሰኺዑ ደው ክብል ድዩ? ኣምላኸ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ደመና የለን፣ ዝናብ እውን የለን፣ ዝጎዳጉዲ ማይ ክመልእ ድዩ? ጎይታዬ ንስኻ ትፈልጥ፣ ንስኻ ትፈልጥ። ደመና የለን፣ ዝናብ እውን የለን፣ ዝጎዳጉዲ ማይ ክመልእ ድዩ? ኣምላኸይ ንስኻ ትፈልጥ፣ ንስኻ ትፈልጥ። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ኣነ ግን ዝፈልጦ ሓደ ነገር፣ ኩሉ ከም ትኽእል እግዚኣብሔር። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ ብኣኻ ልበይ። ተኣማሚነ ዝወፅእ ክመልስ ዓወትኮይ። ሃሉ እምበር ንስኻ ምሳይ፣ ምሳይ፣ ጽኑዕ ብኣኻ ልበይ። ተኣማሚነ ዝወፅእ ክመልስ ንምርኮይ። ኣብ ምድረ በዳ ነፍሰይ ትልምልም፣ ምህላውካዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይሰክዕ እዩ። ተለኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ይዘርእ እዩ። ማንም ተዘየለ ኣብ ዙርያይ ኣብ ጥቓይ ምህላው ናትካ ክንዲ ኩሉ እዩ ንዓይ። ማንም ተዘየለ ብየማነ ጸጋመይ ምህላው ናትካ ክንዲ ኩሉ እዩ ንዓይ። ጽቡቕ ንምግባር ዘይትዝንጊ፣ ሰናይ ንምግባር ዘይትዝንጊ፣ ጽቡቕ ንምግባር ዘይትድንጊ፣ ሰናይ ንምግባር ዘይትስልኪ። ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓመት ኮይኑ ፍረ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓመት ኮይኑ ፍረ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘከመኒ ኣበሎ ስኢነዮ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓመት ኮይኑ ፍረ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ክዓመት ኮይኑ ፍረ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘከመኒ ኣበሎ ስኢነዮ። ምምጻእ ናትካ እንድዩ መርበበይ ዝመልኦ፣ እቲ ለይቲ ዘድከመኒ ኣበሎ ስኢነዮ። ያህዌ፣ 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 ያህዌ። ትማል ንስኻ፣ ሎሚ ንስኻ፣ ዘለዓለማዊ እግዚኣብሔር ኢኻ። ትማል ንስኻ፣ ሎሚ ንስኻ፣ ዘለዓለማዊ እግዚኣብሔር ኢኻ። ያህዌ፣ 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 ያህዌ። ትማል ንስኻ፣ ሎሚ ንስኻ፣ ዘለዓለማዊ እግዚኣብሔር ኢኻ። ትማል ንስኻ፣ ሎሚ ንስኻ፣ ዘለዓለማዊ እግዚኣብሔር ኢኻ። ያህዌ፣ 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 ኤልሻዳይ። ሃሌሉያ። ጎይታ ይባርክ። ሽም የሱስ። ህያውን ዘላለማውን ዝኾንካ ኣቦና፣ ኣዚና ንባርኸካ ኣለና። ጎይታ፣ ስለ ኩሉ ነገር ዝጸንሓና ግዜ እስኻ ስለ ትባርኸናን ስለ ዝረድኣናን ጎይታ፣ ኣዚና ንባርኸካ ኣለና። ጎይታ፣ ብኹሉ ረድኤትካን ምሕረትካን ጸጋኻን መንፈስካን ኣብ ልዕሌና ስለ ዘለኻ እውን ጎይታ ነመስግነካ ኣለና። ኣምላኸይ፣ ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ከም ዝበለካ፣ ኣምላኸይ፣ ረድኤትና ካባኻ ስለ ዝኾነ ጎይታየ ነመስግነካ ኣለና። ጎይታ፣ ምሕረትካን ጸጋኻን ረድኤትካን ኣምላኸይ ኣብ ልዕሌና ስለ ዝኸውን ተመስገን። ጎይታ፣ ስለ ሞባእናን ዕሽርና እውን ኣምላኸይ ነመስግነካ ኣለና። ብዕጽፊ ድርብን መሊእካ ስለ ትህበና ጎይታ ተመስገን። ኩሉ እቲ ነውጽኦ እውን ኣምላኸይ ካባኻ ንዓኻ እዩ እሞ ኣምላኸይ ነመስግነካ ኣለና። ብሽም የሱስ ክርስቶስ ኣሜን። ከመይ ሓዲርኩም ብሩኻት ስድራ? ሎማዓንቲ መዝሙርን ጥቕስን ሒዝናልኩም መጺእና ኣለና። ኣነ ነቶም ዘፍቅሩኒ የፍቅሮም፣ እቶም ኣንጊሆም ዝደልዩኒ ኸኣ ይረኽቡኒ። ያዕቆብ 4:10፣ ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ። ካብዛ ምድሪ ምስ ገዓዝካ ኣይኮንካን ትሕተቶ፣ እንታይ እዩ ነይሩ ሃይማኖትካ? ሰማይ ግን ክትሓተካ እያ። የሱስ ዶ ነይሩ ንጉስካ፣ እቲ ዝሞተልካ? ናይ ወትሩ መዝሙር ንመን ከትህቦ ነይርካ? ኣምልኾ ውዳሴኻ። ቲቶስ ምዕራፍ 2 ጥቕሲ 11፣ ጸጋ ኣምላኽ ተገሊጹ እዩ እሞ፣ ንኹሉ ሰብ እውን ምድሓን ኣምጺኡ። ካልኣይ ቆሮንቶስ ምዕራፍ 2 ቁጽሪ 14 ክሳብ 16፣ ከምዚ ይብል ቃል ኣምላኽ፣ ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠት ኣብ ኩሉ ቦታ ዝገልጥ ኣምላኽ ስብሐት ይኩኖ። ማለት ኣብ ማእከል እቶም ዝድሕኑ፣ እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት እነብጽሕ ሽታ ኢና። ነዚ ክእለት ዘለዎ መን እዩ? John 3:16, it says, "So God loved the world that he sent his begotten Son. Whoever believes in him shall not perish but have an everlasting life." መዝሙር ዳዊት 37:4፣ ብእግዚኣብሔር ተሓጎሱ፣ ልብኻ ዝደለዮ ንሱ ክህበካ እዩ። የሱስ መገድን ሓቅን ህይወትን እዩ። ኣሜን። For blessing us. Then chapter 2 is no worshiping in idols. 29። የሱስ ጎይታ እዩ። ኣምላኽ ዝበክር እዩ። ኣሜን። ሮሜ 12:12። ምስ በለሳ ተሓጎሱ። እግዚኣብሔር የሱስ ጎይታ እዩ። ኣምላኽ ፍቅሪ እዩ። I can do everything through Christ who gives me strength. Exodus 14:14፣ እግዚኣብሔር ክዋጋልኩም እሞ ህድእ በሉ። ሓደ እኳ ሓጢኣት ዝገበረ እንተሎ ጠበቃ ኣብ ኣቦ ኣሎና፣ ንሱ የሱስ ክርስቶስ እቲ ጻድቅ እዩ። ኤፌሶን 6:1-2፣ ኣቱም ውሉድ፣ እዚ ቅኑዕ እዩ እሞ፣ ንወለድኹም ብጎይታ ተኣዘዝዎም። ኣቦኻን ኣዴኻን ኣኽብር። የሱስ ዓቢ እዩ። Jeremiah 29:11. For I know the plans I have given you, declares the Lord, and plans to prosper you and not to harm you, plans to give you hope and a future. ኣብቲ ገይቲ እቲ ልኡል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ኩሉ ግብርኹም ብፍቕሪ ይገበር። ዮሃንስ 10 ጥቕሲ 27 ከምዚ ይብል፣ እተን ኣባጊዐይ ግና ድምጸይ ይሰምዓ፣ ኣነ ኸኣ የላልየን፣ ንሳተን እውን ይስዕባኒ። Genesis chapter 1 verse 1, it says, God created the earth and the heaven. ኣብቲ ግልቲ ታድል ኣብቲ ላልቱል ትነብል እግዚኣብሔር ትግናን እልድናን ንኮሎ ኣምላኽና ንብሎ ኣለና። Philippians chapter 4 verse 4, it says, Rejoice in the Lord always, and again I say rejoice. ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ኦሆይ ክዕልል፣ ኦሆይ ክዕልል፣ ጻዕዳ ክዳን ተኸዲነ፣ ኣበሳዊ ስዮን ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር። ኦሆይ ክዕልል፣ ኦሆይ ክዝምር፣ ጻዕዳ ክዳን ተኸዲነ፣ ኣበሳዊ ስዮን ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር። ኦሆይ ክዕልል፣ ኦሆይ ክዕልል፣ ጻዕዳ ክዳን ተኸዲነ፣ ኣበሳዊ ስዮን ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር። እሺ፣ ህዝቢ ኣምላኽ ክንባርኾም ኢና። ክብሪ ንኣምላኽ ይኹን። ብሩኻት፣ እግዚኣብሔር ይባርኽኩም። ሃሌሉያ። እግዚኣብሔር ኣምላኽና ንባርኸካ ኣሎና። ንጻድቕ ትባርኾ ኢኻ እሞ ከም ቧልታ ብጸጋ ትኸቦ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ካብ ክፉእ ዘበለ ኩሉ ክትጋርዶም እጽሊ ኣለኹ። ካብ ክርክር መልሓስ ሓልዎም ጎይታ። ካብ እኩያት ሰባት እግዚኣብሔር ኣቦ ኣብ ህልውናኻ ሰውሮም። ብየሱስ ክርስቶስ ያው ሽም ካብዛ ናይዛ ዓለም እዚኣ ክፍኣትን ሲስተምን ተሓልዮም ክዓብዩ እግዚኣብሔር ኣቦ ናይ ቃልካ ብርሃን ካብ ሕፃንነቶም ይገለጸሎም። ብርሃን ቃልካ ይከፈተሎም። ብሽም የሱስ ክርስቶስ ጸልማት ዘበለ ካብ ዙርያኦምን ካብ ህይወቶምን ይገንሕ ኣለኹ። ሓይሊ ሕማም ዘበለ ኩሉ በኢየሱስ ክርስቶስ ስም ይሰበር። ኣብኦም ክፉእ ኣይረኸብ ብየሱስ ክርስቶስ ያው ሽም። ካብ መንበስበሶም ክሳብ ከብዲ እግሮም ብጥዕና ይተሓለዉ። እግዚኣብሔር ኣቦ ምእታው ምውፅኦም ተቆጻጸር። ብክርስቶስ ኢየሱስ ያው ሽም እጽሊ ኣለኹ። እግዚኣብሔር ኣቦ ንወለዶም ከኣ ምስትውዓል ክትቦም፣ ጥበብ ክትቦም እግዚኣብሔር ኣቦ እንሆ ከም ዝግባእ በታ ዝኸዱላ መንገዲ ምኻድ ከለማምድዎም፣ ክምህርዎም እግዚኣብሔር ኣቦ ጥበብን ምስትውዓልን ክትቦም ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ተመስገን፣ ስለ መምሃራኖም ተመስገን፣ ስለ ምሕረትካን ለውሃትካን ነመስግነካ ብክርስቶስ ኢየሱስ ያው ሽም። ኣሜን፣ ኣሜን። ጎይታ ባረኩም። ከመይ ቀኒኹም? ከመይ ኣለኹም? ሃገር ደሓን ድዩ? ክብሪ ንኣምላኽ ይኹን። ዝሓለፈ ቁሩብ ሰብ ዘርጠብጠብ ኢሉ ነይሩ፣ ናይቲ ኮንፈረንስ ይመስለኒ። ሎማዓንቲ ኣምላኽ ይመስገን፣ ስቲል ዝተረፈ ከም ዘለዉ ርግጸኛ እየ፣ ግን ኣትሊስት ገይሽኩም ነበርኩም፣ ደሓን እንቋዕ ተመለስኩም። ኣብ ዝጸናሕኩም እንቋዕ ደሓን ቀነኹም። እግዚኣብሔር ሰናይ፣ ኣሜን። ናይ እግዚኣብሔር ቃል ክዛረብ ከሎ፣ እግዚኣብሔር ብርሃነይን ምድሓነይን ኢሉ፣ ኣሜን። እግዚኣብሔር እንታይ እዩ? ኣለኹም ዶ? ብርእስኹም ብርሃን ዲኹም? ብርእስኹም ብርሃን እንተኾንኩም ኣየድልየኩምን እዩ። ግናኸ እንታይ ድብል እቲ ቃል? እግዚኣብሔር ብርሃነይን ምድሓነይን እዩ። እግዚኣብሔር ብርሃንካ እንድሕር ደኣ ኮይኑ ጸልማት እውን ኣይጽልምተካን እዩ። ኣሜን። ክብሪ ንኣምላኽ። እግዚኣብሔር ሓይሊ ህይወተይ እዩ ኢሉ ኣሎ። እግዚኣብሔር ይባረኽ። ናይ ርእስና ሓይልን ዓቕምን የብልናን፣ እግዚኣብሔር ግን ዓቕምና እዩ። ኣሜን። እግዚኣብሔር ሓይልኹም እዩ። እግዚኣብሔር ብርሃንኩም እዩ። እግዚኣብሔር ምድሓንኩም እዩ። ማይክ ዶ ክበኩም? ማይክ ኩሉ እዩ ዝፈትዋ። ሪኢኹም እዞም ቆልዑት? ማናጠሉላ ነይሮም ማለት እዩ። ደሊኹም ኣለኹም መስለኒ። እግዚኣብሔር ብርሃነይ እዩ እስኪ በሉ። እግዚኣብሔር ሓይሊ ህይወተይ እዩ። እግዚኣብሔር ምድሓነይ እዩ። ክብሪ ንኣምላኽ ይኹን። ስለ ዝኾነ ኸዓ ዘፍርሃናን ዘሰንብደናን ነገር የለን። ክብሪ ንኣምላኽ ይኹን። መዘምራን፣ እግዚኣብሔር ዕዚዙ ይባርኩም። ጽቡቕ ዝኾነ ግዜ ጸኒሕና፣ እንዳወሰኽኩም እንዳሰሰንኩም ኪዱ። እግዚኣብሔር ምሳኹም እዩ። ምናልባት ኣጋይሽ እንድሕር ኣለኹም ኮንኩም፣ መጀመርያ ግዜ ኣብ መንጎና ተምልኹ ዘለኹም፣ ወይ እውን ዝሓለፈ ግዜ ኣብቲ ናይ ኮንፈረንስ ግዜ መጺኹም ግን ዘይተላለናኩም ኣጋይሽ፣ ኣብዚ ተሲእኹም ዘይተላለኹምና ሰባት እንድሕር ኣለኹም ኮንኩም፣ ኣብ ዘለኹሞ ምልክት ኢድኩም ክርኢ። ኣጋይሽ ስልጥ ስልጥ ክንብል። ክብሪ ንኣምላኽ ይኹን። ኣብዚ ርኢ ኣለኹ፣ ኣብዚ ርኢ ኣለኹ። ኦኬ፣ ካልእ ኣብዚ እውን ርኢ ኣለኹ። ኣብዚ እውን ርኢ ኣለኹ። ኦኬ፣ ድሕሪት እውን ርኢ ኣለኹ። ኣብዚ እውን ርኢ ኣለኹ። ኦኬ፣ ኣምላኽ ይመስገን። እሞ እንድሕር ደኣ ፍቓድኩም ኮይኑ ስልጥ ኢልኩሞ ካብዛ ዘለኹማ ትስእ ክትብሉ ኢኹም። ኣሽርስ ማይክ ክህቡኹም እዮም። ሽምኩምን ካበይ ከም ዝመጻኹምን ክትላለዩ ኢና። ንሌላይ ካልእ ምንም ነገር የብሉን። ክብሪ ንኣምላኽ ይኹን። ኢየሩሳሌም ተኸስተ ይበሃል። ካብ ኣስመራ እየ መጺአ። ክብሪ ንኣምላኽ ይኹን። ዌልካም። እንኳዕ ደሓን መጻእኺ። ደሓን ጸናሕኩም። ሰላም ሰላም ኩልኹም። ሚካኤል እበሃል፣ ካብ ኖርዌይ መጽየ። ዌልካም። እንኳዕ ደሓን መጻእኻ። እግዚኣብሔር ምሳኻ እዩ። እንኳዕ ደሓን መጻእኻ። ናይ ኣምላኽ ሰብ ኣኽሊሉ፣ ቅድሚ 22 ዓመት ንፋለጥ ኢና። ምናልባሽ ተለሊኻኒ ኣብ ኣስመራ። ኦኬ። ንላለይ ኢና። ክብሪ ንኣምላኽ ይኹን። እግዚኣብሔር ይባርኩም። ኣሜን። ኣነ ግርማይ ነጋሽ ይበሃል፣ ካብ ኣስመራ። ዌልካም። እንኳዕ ደሓን መጻእኹም። ኣምላኽ መስገን፣ ንዓኹም ምርካብና ኣምላኽ ኣዚና ነመስግን። ኣሜን። ጽግሃና ገብረ መስቀል በሃል፣ ካብ ኣስመራ መጽየ። ዌልካም። እንኳዕ ደሓን መጻእኹም። ደሃብ ሓድሽ ካብ ዩጋንዳ። እንኳዕ ደሓን መጻእኺ። ዌልካም። ኣልማዝ ዕቑበ እበሃል፣ ካብ ኣስመራ እየ መጽየ። እሺ፣ ዌልካም። እንኳዕ ደሓን መጻእኺ። ሰላም፣ ሽመይ ፌበን እበሃል፣ ካብ ካምፓላ መጽየ። ፌበን ካብ ካምፓላ፣ ዌልካም። ኣምባሳደር ወልዳይ ካብ ኣስመራ። ክብሪ ንኣምላኽ፣ ዌልካም። እንኳዕ ደሓን መጻእኹም። ስመይ እስጢፋኖስ ተስፋልደት ይበሃል፣ ካብ ኣዲስ ኣበባ መጽየ። እንኳዕ ደሓን መጻእኹም። ዌልካም። ካልእ ውይጥ ኣቢሉ ምናልባት ዝተሓልፈ ሰብ ኣለና ድዩ መንጎና? ኩላትና ተላሊና ኢና? ኦኬ፣ ያ፣ ያ። ሃሌሉያ። ኣሜን። ሃሌሉያ። ኣሜን። ክብር ሁሉ ለእግዚአብሔር ይሁን። ኣሜን። ከአፍሪካ ኢንተርናሽናል ዩኒቨርሲቲ ትምህርት ቤት ነው የመጣሁት። ቋንቋ ተማሪ ነኝ፣ ወንጌላዊት ነኝ። ኢንተርናሽናል ነው የማገለግለው። ክብር ሁሉ ለእግዚአብሔር ይሁን። አሜን። ለእናንተ እንግዳ ነኝ፣ ለእግዚአብሔር ግን እንግዳ አይደለሁም። እግዚአብሔር ከዚህ የበለጠ ይሰራል። የእግዚአብሔር መንፈስ አለ። አሜን። ተቀደሱ። አሜን፣ አሜን። እግዚኣብሔር ይባርክሽ። እግዚኣብሔር ይባርክሽ እህቴ። ዘይተላለየ ካል ኣለና ድዩ? ከይንሓልፈኩም፣ ምናልባት ሚስ ከይንገብረኩም። ተላለየ። መን ኣሎ ድዩ ብዚ? ምልክት ግበረለይ ኣሎ። ዘይተላለየ ኣሎ ብዚ? ማይክ ሃብዎ እንድሕር ዘይተላለየ። ኦኬ፣ ኣራይ። ኣኽሊሉ ሃብተኣብ ካብ ስዊዘርላንድ። ዋው። ኣኽሊሉ ሃብተኣብ፣ ተቐጺልካ እውን ቁሩብ ኣላታ ታሽሙና ምስሳል። ፋይናሊ ተራኺብና ብኣካል ማለት ድሕሪ ክንደይ ዓመታት። ዩ ወልካም ኣኪለ። እግዚኣብሔር ይባርክኩም። እግዚኣብሔር ሰናይ እዩ። እስከ ኣምላኽ መስገን ንኹላቶም ሕብር ኣቢልና ናይ ኤቤኔዘር ሓፊስ ወልካም። ሃሌሉያ። ክብሪ ንኣምላኽ ይኹን። በቲ ኣሸርስ ዝሃብኹም ብረሸር እቲ መደባትና ክትላለይዎ ትኽእሉ ኢኹም። ግዜ ኸደኒ ስለ ዘሎ ስልጥ ስልጥ ክብል እየ ናብቲ ዝቕጽል መተንባህታ ማለት እዩ። ኣምላኽ መስገን። ዝሓለፈ ሰንበት እንታይ ኣናውንስ ጌርና ነርና? ጾም ጸሎትን ከም ዘሎ ኤቭሪ ሰከንድ ማንደይ ናይ ነብሲ ወከፍ ወርሒ ካልኣይቲ ሰሙን እንታይ ንገብር ኢና? ጾም ጸሎትን ንጽሊ ኢና ማለት እዩ። ኣምላኽ ይመስገን። ስለዚ ጽባሕ ሶኒ ስለ ዝኾነት ካልኣይቲ ሶኒ ጽባሕ ሰዓት 9:30 ዝጅምር ኣብዚ ቦታ እዚ ናይ ጾምን ናይ ጸሎትን ግዜ ኣሎና ማለት እዩ። ኦኬ፣ ዝሓለፈ እውን ተነጊሩ ነይሩ። ጽባሕ ጾምን ጸሎትን ግዜ ኣሎ። እንደገና ተወሳኺ ካብ ኮርተርሊ ንጽልዮ ናይ ጸሎት ግዜ ኣለና ማለት ርብዓ ዓመታዊ። ንሱ ኸዓ ንሱ ኸዓኒ ካብ ዕለት 22 ክሳብ 24 ጥቅምቲ ኣብ ቅድሜና ዘሎ ኣብዚ ወርሒ እዚ ማለት እዩ። ካብ ዕለት 22 ክሳብ 24 ረቡዕ፣ ሓሙስ፣ ዓርቢ ዝኸውን ዘሎ ቀዲምኩም መታን ግዜኹም ከተመቻቹ ኢና ቀዲምና ንነግር። ስለዚ ኣምላኽ መስገን ሽዑ ናይ ሰለስተ መዓልቲ ናይ ጾምን ጸሎትን ግዜ ክህልወና እዩ። ንጹር ድዩ? ጽባሕ ሶኒ፣ ጽባሕ መዓልቲ ማለት እዩ። እንደገና ኸዓ ካብ ዕለት 22 ክሳብ 24 ከዓኒ ጾምን ጸሎትን ክህልወና እዩ። ገጽ እግዚኣብሔር ንርእየሉ፣ ናይ እግዚኣብሔር ቃል፣ ናይ እግዚኣብሔር ድምፂ ንሰምዓሉ ግዜ ማለት እዩ። ኣምላኽ መስገን ኩላትና ኣይንትረፍ። ግዜና ኣመቻቺና ኣብቲ ቦታ ክንርከብ ኣምላኽ ይጽውዓሉ፣ ይዕድም ኣሎ ማለት እዩ። ማሕበር ትዕድም ኣላ። ስለዚ ኣምላኽ መስገን። ካልእ ሓፍትና ያምሮት እንፈልጣ ኢና ኣይኮነን ወይ ሓውና ሲሳይ ሕብረት ቸርች ዘለዉ ኣሕዋትና ብዙሕ ግዜ መግቢ ናይ መርዓ ክትሰርሕ ብዙሕ ግዜ ብዝርኢኹም ኣለኹ ማለት እዩ። እቶም ፈለጥተይ ሚስ ከይገብሮም ከይሓልፎም ኢንቪቴሽን ከይሰድድ፣ መን እዮም ዘለዉ መን እዮም ከይዶም ስለ ዘይፈልጥ እንተዓደምኩምለይ ጽቡቕ እዩ ስለ ዝበለት፣ ስለዚ ኩልኻትኩም ፈተውታን ፈለጥታን ማለት እዩ። ወዳ ተመርዑላ ዝሓለፈ ግዜ ወዳ ተጎዲእዋ ነይሩ፣ ብዙሕ ከቢድ ግዜ ነይሩ። ሕጂ ኸዓ ናይ ደበስ ግዜ ኮይኑሎም ኣሎ ማለት እዩ። ኣምላኽ ይመስገን። ወዳ ምናሴ ሲሳይ ድበሃል ምስ ዱረቲ ይምርዖ ስለ ዘሎ ንጽባሕ ቀዳም ፋዱስ ኣብ ሃርሊኩዊን ዕዱማት ኢኹም። መዓስ ኢለ? ጽባሕ ቀዳም ዕለት 18 ኣብ ሃርሊኩዊን ልክዕ ፋዱስ ዕዱማት ኢኹም። ክብሪ ንኣምላኽ ይኹን። የሱስ ጎይታ። ኣሜን። ኣሜን ዶ ክሰምዕ? እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። በዚ ሰማዕ ኣለኹ ጽቡቕ መልሲ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ ኩሉ ግዜ። God is good all the time። ኣሜን። ክብሪ ንኣምላኽ ይኹን። ኦኬ፣ ካብዛ ሓሊፍና፣ ዝሓለፈ ግዜ ኣናውንስ ጌርና ነርና ማለት እዩ። ኣምላኽ ይመስገን። ዝኾነ ናይ ውሽጥና ናይ ዝርርብ ግዜ ከም ዝነበርና፣ ዝነበረ ሕቶታት ዝነበረ፣ ኣብ ክስታይ ኣድረስ ንምግባር ናይ ዝርርብ ግዜ ከም ዝነበረ እሞ ኩሉ ነገር ኣድረስ ከም ዝኾነ ብዝግባእ ማለት እዩ። ኣብ መወዳእቱ እውን ብዕርቂ፣ ብናይ ፍቕሪ መኣዲ ከም ዝተወደአ ኦረዲ ኣናውንስ ኮይኑ ነይሩ ማለት እዩ። ኣምላኽ ይመስገን። እሱ ጥራይ ደይኮነ ከዓኒ ኩሉ ከዓኒ እቲ ዝሕተት ዝነበረ ነገራት ከዓ በብደረጅኡ ክምላእ ከም ዝኾነ ንዕኡ ዝሓዝዎ ሰባት ከዓ ከም ዘለዉ ነጊርናኩም ነርና። ብንጹር ኮሚኒኬት ጌርና ነርና። ግን ስቲል ሰይጣን እንታይ ድበሃል? ሓንካስ ዘውረዮሲ ፈረሰኛ ናይ መልሶ ይበሃል። እቲ ወረ ስቲል ሰርኩሌት ይገብር እዩ። ግን ከምኡ ነገር የብልናን። ኣምላኽ መስገን። እግዚኣብሔር ሰናይ እዩ። ነገራት ንምዕራይ፣ ነገራት ንምስትኽኻል ኩሉ ነገር በብግዚኡን በብእዋኑን ይግበር ኣሎ ማለት እዩ። ኣምላኽ ይመስገን። ሓደ ካብቲ ቅድሚ ሕጂ ዝተገብረ ነገር እንታይ እዩ? ኣብ ልዕሊ እቲ፣ እዚ ማሕበር ብሽማግለታት እዩ ዝምራሕ ማለት እዩ። ኣምላኽ ይመስገን። ኣብ ርእሲኡ ምስኦም ኮይኖም ደዓዩ መራሕቲ ዲፓርትመንታት ኣለዉ፣ ጉባኤ ኣገልገልቲ ይበሃሉ። ኣብ ልዕሊኡ ነቲ ዘሎ ዓቕሚ ናይቲ ጉባኤ ኣገልገልቲ ንምህብታም ተባሂሉ ሸውዓተ ሰባት ተወሲኾሞ ማለት እዩ። ኣምላኽ ይመስገን። እዚ ኣቐዲሙ ዝሓለፈ እዋን ተነጊሩ ነይሩ ማለት እግዚኣብሔር ይመስገን። ሓደ ካብቲ ዝነበረ መደብ ከዓ እንታይ እዩ? ቁፅሪ ሽማግለታት ምውሳኽ እዩ ነይሩ። ስለዚ ኣምላኽ ይመስገን ሎሚ ከዓ ብዝግባእ እቲ ቬቲን ተሓሊፉ፣ እቶም ዝርቁሑ ሰባት ተረቂሖም በገልገልቲ ማለት እዩ። ኣምላኽ ይመስገን። በቲ ምልኣት ጉባኤ ሓሊፉ እግዚኣብሔር ይባረኽ። ስለዚ ሎማዓንቲ ክልተ ሽማግለታት ናብቲ ናይ ሽማግለታት ቦታ ዝውሰኽሉ ግዜ ማለት እዩ። ኣምላኽ ይመስገን። ዳንኤል መሓርን ናብዚ ክዕድሞም እየ። ሓወይ ኣገልጋሊ ሳህለ ተኽሉን ኣገልጋሊ ዳንኤል መሓርን ናብዚ ክዕድሞም እዮም። ኣምላኽ ይመስገን። መጀመርያ ናይ ኮሚትመንት ናይ መብፅዓ ቃል ከስምዑና ማለት እዩ። ኣምላኽ ይመስገን። ብድሕሪኡ ኸዓ ብማሕበር ደረጃ ሓቢርና ክንጽልየሎም ኢና። እግዚኣብሔር ይባረኽ። ናብዚኣ ቀስ ኢልኩም ክትመፁ እንተኽኢልኩም ንኣምላኽ ክብሪ ንኣምላኽ። ኣሜን። ተሓጒስኩም ዲኹም? እግዚኣብሔር ክፈትወካ ከሎ ሰብ ይዝበካ። ኣሜን። ሕጉስ ተሎ ይዘምር ይብለና። እግዚኣብሔር ይባረኽ። ናይ መዝሙር ግዜ ስለ ዝሓለፈ ሕጂ ድሓን ብጣቐይት ነሰንዮ። መጀመርያ ሳሊኖ። ሰላም ኣምላኽ ምሳኻትኩም ይኹን ቅዱሳን። ኣብ ቅድሚኹም ነዚ ክቡር ዕዮ ደው ኢለ ቃል ክኣቱ ዓብዪ ክብሪ ይስምዓኒ። ብነገር ኩሉ ኸዓ እግዚኣብሔር ክረድኣኒ፣ እግዚኣብሔር ክድግፈኒ ኣብ ቅድሚኹም ቃል ክኣቱ እየ። ኣነ ሳህለ ተኽሉ ተወልደ ኣብ ቅድሚ ኣምላኽን ማሕበር ንርእሰይ ንኣገልግሎት ጎይታን ማሕበር ንምውፋይ ሎሚ ሰንበት 12 ጥቅምቲ 2025 ኣብ ቅድሚኹም ብትሕትና እቐውም። ናይ መንፈስ ቅዱስ ምርሒት እንዳተጸባበኹ እንዳተቐበልኩን ብኹሉ ተኣማንነት ከገልግል ድማ መብጽዓ ይኣቱ። ነዚ ንምግባር ድማ ንናይ ቃል እግዚኣብሔር ሓቂ ብቕንዕና ሒዘ ብቓልን ብግብርን ክእዘዝ፣ ኣብ ማእከል ማሕበር ድማ ሕብረትን ፍቕርን ሰላምን ንኽሰስን ክሰርሕን ምዃነይ ብጽሩይ ልቢ እመባጻዕ። ስለ ኩሎም ቅዱሳን ማሕበር ክጽልን ንኣገልገልቲ ማሕበር ክድግፍን ንኩሎም ኣብ መሪሕነት ዘለዉ ኣካላት ከፋጥንን ብትሕትናን ብኩሉ ዓቕልን ክዓዪ እመባጻዕ። ብተወሳኺ እውን በቲ ኣምላኽ ዘንበረለይ ጸጋ ንእተጋገዩ ክእርም፣ ከቕንዕን ክገንሕን፣ ነቶም ብቕንዕና ንጽህናን ዝመላለሱ ድማ ከፋጥንን ክረድእን ክድግፍን ቃል ይኹነኒ። ከም እሙን በዓል ሕድሪ ኮይነ ብኹሉ ንጽህናን ትዕግስትን ጸጋን ካብ ናይ ገዛእ ርእሰይ ክብሪ ወፅየ ንኽብሪ ኣምላኽ ምስፋሕ መንግስቱን ክዓዪ ክጽዕት ቃል ይኣቱ። ወኣምላኽ ነዚ ኣብ ቅድሜኻ ዝኣተኽዎ መብጽዓ ብተኣማንነት ክፍጽም ርድኣኒ። ኣሜን። ኣሜን። ክብሪ ንኣምላኽ ይኹን። እዚ ሓውና ኣገልጋሊ ሳህለ፣ እዚ ቃልካ ድዩ? ቃልካ ተኾይኑ ብኽታም ተረጋግጸልና ኢኻ። እወ፣ ቃለይ። ሰላም ኣምላኽ ምስ ኩልኹም ይኹን። ኣነ ዳንኤል መሓሪ ተስፋ ገርግሽ ኣብ ቅድሚ ኣምላኽን ማሕበርን ንርእሰይን ኣገልግሎተይ ጎይታን ማሕበርን ንምውፋይ ሎሚ ሰንበት 12 ጥቅምቲ 2025 ኣብ ቅድሜኹም ብትሕትና ይቐውም። ናይ መንፈስ ቅዱስ ምርሒት እናተጸበኹን እናተቐበልኩን ብኹሉ ተኣማንነት ከገልግል ድማ መብጽዓ ኣኣቱ። ነዚ ንምግባር ድማ ንናይ ቃል እግዚኣብሔር ሓቂ ብቕንዕና ሒዘ ብቓልን ብግብርን ክእዘዝ፣ ኣብ ማእከል ማሕበር ድማ ሕብረትን ፍቕርን ሰላምን ንኽሰት ክሰርሕ ምዃነይ ብጽሩይ ልቢ እመባጻዕ። ስለ ኩሎም ቅዱሳን ማሕበር ክጽልን ኣገልገልቲ ማሕበር ክድግፍን ንኹሎም ኣብ መሪሕነት ዘለዉ ኣካላት ከፋጥንን ብትሕትናን ብኹሉ ዓቕልን ክዓይን እመባጻዕ። ብተወሳኺ እውን በቲ ኣምላኽ ዘንበረለይ ጸጋ እናተጋገዩ ክእርም፣ ከቕንዕን ክገንሕን፣ ነቶም ብቕንዕናን ንጽህናን ዝመላለሱ ድማ ከፋጥንን ክንእድን ክድግፍን ቃል ይኹነኒ። ከም እሙን በዓል ሕድሪ ኮይነ ብኹሉ ንጽህናን ትዕግስትን ጸጋን ካብ ናይ ገዛእ ርእሰይ ክብሪ ወጽኤ ንኽብሪ ኣምላኽን ምስፋሕ መንግስቱን ክዓዪ ክጽዕት ቃል ኣኣቱ። ዎ ኣምላኽ፣ ነዚ ኣብ ቅድሜኻ ዝኣትዎ መብጽዓ ብተኣማንነት ክፍጽም ርድኣኒ። ኣሜን። እሺ፣ ክብሪ ንኣምላኽ ይኹን። እዚ ቃልካ ድዩ ሓውና ዳንኤል? እወ፣ ብርግጽ ቃለይ እዩ። ቃልካ ተኾይኑ ብኽታም ከተረጋግጸልና ኢኻ። ንኣምላኽ ይኹን። እግዚኣብሔር ይረድኣና ኣሎ። ኣሜን። እግዚኣብሔር ይረድኣና ኣሎ። እግዚኣብሔር ረድኤትና እዩ ምሽ ክንብል ጸኒሕና። እግዚኣብሔር ከኣ ይረድኣና ኣሎ። ክብሪ ንኣምላኽ ይኹን። ስለዚ እቲ ናይ ቅዋም ሪቫይዝ ናይ ምግባር መስርሕ ኦረዲ ኣብ ዝሓለፈ እዋን በገልገልቲ ተዛዚሙ ጸኒሑ። ተወሰኽቲ ሰባት ኣለዉ። እንደገና ንሶም ዘለዎ ብዝተማእኸለ መንገዲ ሪቫይዝ ኮይኑ ናብ ምልኣት ጉባኤ ክቐርብ እዩ ማለት እዩ። ኣምላኽ ይመስገን። ብኡ ቬት ኮይኑ ከዓ ናብ ህዝቢ ሸር ክኸውን እዩ። ስለዚ ዝተርፈና ምንም ነገር የለን። ንኹሉ ነቲ ዝበልናዮ ብቓል ኮነ ብመንፈስ ንምትግባሩ ኩሉ ግዜ ድልዋት ኢና። ኣምላኽ ይመስገን። ህዝቢ ኣምላኽ ግን ንዘየድሊ ወረ ዕድል ኣይትሃቡ ኢኹም። ንስኻትኩምን ጸልዩ፣ ደግፉና። እግዚኣብሔር ከኣ ናብ ዝሓሸ መድረኽ ይወስደና ኣሎ። ክብሪ ንኣምላኽ ይኹን። ስለዚ ንኣምላኽ ነመስግኖ። ኣሜን። ኣብ ታሕቲ ዋላ። እሺ፣ ክብሪ ንኣምላኽ ይኹን። ኣብዚ ክንብርከኹልና እዮም ኣሕዋትና፣ ክንጽልየሎም ኢና። ካብ ዘለና ዶ ክንትስእ? ተስእ ኩላትና። የስ፣ ኩላትና ሓቢርና ክንጽሊ ኢና። ሃሌሉያ። ክንባርኾም ኢና። እግዚኣብሔር ይመስገን። የእዳውና ኣንቢርና ክንባርኾም ኢና። እግዚኣብሔር ክረድኦም፣ እግዚኣብሔር ክድግፎም፣ ዝረድእ ኣምላኽ ኣሎ ኣብ ዝፋኑ። ገለ ከም ጨንቆ ኢድ ሰብ ኣየገልግሎን እዩ ንእግዚኣብሔር። እግዚኣብሔር ብመንፈሱ እምበር ብዓቕሚ ሰብ ኣይግልገልን እዩ። ከምቲ ዓንተ ወይ ንመሃሮ ነበርና፣ ሓውና ዳን ንምህረና ነበረ። ስለዚ ኣምላኽ መስገን። እስኪ እግዚኣብሔር ክረድኦም ንጸሊ፣ ብዛዕባኦም ጽቡቕ ንዛረብ፣ ክንድግፎም፣ ኣብ ምእታዎም ምውፅኦም ዘበለ ኩሉ የማናይ ኢድ ክንኮኖም ከዓ መብፅዓ ንእቶ። ኣምላኽ መስገን። ሃሌሉያ። ብመጠን እቲ ልብና ዝረሓበና፣ ኣብቲ ልብኹም እዩ ዝጸበኩም ዘሎ እምበር ኣባና ኣይኮነን ኢሉ ጳውሎስ። ብመጠን እቲ ልቢ ዝረሓበ እዩ ናይ እግዚኣብሔር ጸጋ ዝልቀቕ እሞ ክብሪ ንኣምላኽ ይኹን። የማናይ ኢድና ንህበኩም ኣለና። ኣሕዋትና ኢኹም፣ ብሩኻት ኢኹም፣ እታውኩም ምውፃእኩም ይባረኽ፣ ኣገልግሎትኩም ይባረኽ ንበሎም። ኣምላኽ መስገን። ሃሌሉያ። ምስ ፓስተር ኮይና ክንጽልየሎም ኢና። ክብሪ ንኣምላኽ ይኹን። ሕያዋይ እግዚኣብሔር ኣቦና፣ ኣዚና ነመስግነካ ኣለና። ከምቲ ነቢያትን ሃዋርያትን ተኣኪቦም መዓይቶምን መሳርሕቶምን ብውሽጥን ብደገን ነታ ቤት ምእንቲ ኣብ ቅድሚኻ ብዘይ ሓደ መንቅብ ኮይና ምእንታን ክትረአስ፣ እንሆ ንዝመረጽዎም ኣሕዋቶምን ቤተሰቦምን እንዳባረኽካ ስለ ዝባረኽካዮም፣ ሕጂ ድማ እዞም ክልተ ደቅና እግዚኣብሔር ኣምላኸ ነዛ ቤት እዚኣ እንሆ ከም ሕብረት ሕብረትካ ብመንፈስ ቅዱስካ እናኣሰነኻ ብውሽጥን ብደገን እንዳባረኽካ ክትባርኾም፣ ነቲ ኩሉ ክመርሕዎ ወይ ክጻወርዎ ወይ ክሽከምዎ ዘለዎ ነገር ድማ ናይ ምጻር ዓቕሚ ናይ ሕብረት መንፈስ ኣባታቶም ከተንብር ንልምነካ ኣለና። እንዳባረኽካ ባርኮም፣ እንዳባረኽካ ባርኮም። ብቕድሚኦም ብድሕሪኦም ብርሃንን ደጀንን ክትኮኖም ንጽልን ንልምንን ኣለና። ኣሕዊኻ ኣሕውዮም፣ ኣጥዕዮም። ብኹሉ ሸነኾም እግዚኣብሔር ንኹሎም ሰባት ሙቹኣትን ተሸከምትን ጸወርትን ኮይኖም ክረኣዩን ክርከቡን፣ ንዕዮን ኣገልግሎትን ኣብ ቀዳማይ ስፍራ ተረኺቦም ናይ ክብርኻ መግለጺያን መጠቀምያን ኮይኖም ክረኣዩን ክርከቡን ብመድሓኒና ብጎይታና ብኢየሱስ ክርስቶስ ስም ንጽልን ንልምን ኣለና። ክብርን ዕቤትን ውዳሴን ግርማን ጥበብን ንዓኻ ይኹን። እሺ፣ እግዚኣብሔር ይባርኽኩም። ካብ ዘለኹሞ ተንስኡ፣ ናብ ቦታኹም ምኻድ ይከኣል እዩ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። የሱስ ጎይታ። ኣሜን። እግዚኣብሔር ሰናይ እዩ። ሓደ ነገር ንጽሊ ኣሎና። ሓደ ናይ ፉል ታይም ኣገልጋሊ እውን የድልየና እዩ። ኣብ ጸሎት ኢና ዘለና። ነዊሕ እዋን ኣብ ጸሎት ጸኒሕና ኣለና። ህዝቢ ኣምላኽ ይጸሊ። ኣሜን። እግዚኣብሔር እንድሕር ደኣ ሂቡ ብዙሕ ገልጠምጠም ኣይትሓልፍን ኢኻ ማለት። ስለዚ ኣምላኽ መስገን እግዚኣብሔር ክረድኣና መታን ብዝግባእ ኣለሊና ክንከይድ ኩሉ ግዜ ኣብ ጸሎት ንዘኻኸር። እግዚኣብሔር ይባረኩም። ብሩኻት ኢኹም። ብቐጥታ ናብ ቃል እግዚኣብሔር ክኸይድ እየ፣ ግዜና ከይዱ ስለ ዘሎ። እግዚኣብሔር እሙን እዩ። ነቶም ሎማዓንቲ ኣብ ቅድሚ እግዚኣብሔር መብጽዓ ዝኣተኹም ከኣ ንዑ ደሰኒ ጸጋ ኣለዎ እግዚኣብሔር፣ ንዑ ደሰኒ ሓይሊ ኣለዎ። ኣምላኽ መስገን ጥራይ ብቕንዕና ኣብ ቅድሚ እግዚኣብሔር ቅረቡ ኢኹም። ሎማዓንቲ ዘገልግለና ጋሻ ኣሎ መንጎና፣ ያላለኹምን መታን ከላልየኩም ሕጂ ኢለ እየ ማለት እዩ። እግዚኣብሔር መስገን። ሓውና ፓስተር ዮናስ ኣስረስ ካብ ዩኬ፣ ካብ ቦርማውዝ፣ ሚድልስብሮ፣ ካብ ዩኬ ሚድልስብሮ ዝመጸ ሓውና ኣሎ። ኣምላኽ መስገን። ናብዚ ክዕድሞ እየ። እግዚኣብሔር ይባረኽ። ርእሱ ከላልየና እዩ። ብኡ ኣቢሉ ኸዓ ናብቲ ኣብ ልቡ እግዚኣብሔር ዝሃቦ ቃል ከካፍለና ክዕድሞ እዩ ማለት እዩ። You're welcome ፓስተር። እግዚኣብሔር ይባርኽካ። ሃሌሉያ። ኢየሱስ ክርስቶስ ኣብ ማእከልና ጎይታ እዩ። ሰላም ድዩ? ሰላም ድዩ? እግዚኣብሔር ይመስገን። ዮናስ ኣስረስ ይበሃል። መብዛሕትኹም እኮ ገለገለ ሰባት ፓስተር ኣብ ዝርኢ ኣለኹ፣ ፓስተር ጀርጆ፣ ኣምላኽ ይመስገን። እግዚኣብሔር ዓብዪ እዩ። ኣምላኽ ይመስገን። ንነዊሕ ግዜ፣ ድሕሪ ነዊሕ ግዜ ስለ ዝረኣኽዎ ብጣዕሚ ንኣምላኽ የመስግኖ። ኣብ ሓደ ቸርች ኢና ነርና፣ ኣስመራ ሙሉ ወንጌል። እግዚኣብሔር ይመስገን። እግዚኣብሔር ድማ ብብዙሕ ጎደና ዘሕለፈኒ ሰብ እየ። ገለገለ ምስክርነተይ ዝሰማዕኩም ሰባት ትህልዉ ኢኹም። 4 ዓመት ናይ ስንክልና ግዜ ዘሕለፍኩ ሰብ፣ እግዚኣብሔር ግን ብምሕረቱ ኣብቲ ኣይከኣልን ዝተባህለ ነገር እግዚኣብሔር ክኽእል ከሎ ርእየ። ኣምላኽ ይመስገን። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ኣምላኽ ይመስገን። በዓል ሓዳርን ኣቦ ሓሙሽተ ቆልዑት እየ። እግዚኣብሔር ይመስገን። 2001 ምስ ሰምሃር ሃይለ ትበሃል በዓልቲ ቤተይ ተመርዕየ። እግዚኣብሔር ይመስገን። ኩሎም ደቂ ዓዲ እንግሊዝ ኣለዉ። ዝሓለፈ ግዜታት ኣብ ሳውዝ ኣፍሪቃ ድሕሪ 13 ዓመት ምስ ፓስተር ኣኽሊሉ ተራኺብና ሎሚ። ኣምላኽ ይመስገን። Thank you ስለዚ ዕድል ዝሃብኩምኒ ሽማግለታት፣ እግዚኣብሔር ይባርኩም። እግዚኣብሔር ዓብዪ እዩ። ኣምላኽ ይመስገን። እስከ ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ሃሌሉያ። ሓደ ቃል ከነብብ እሞ እግዚኣብሔር ዝተመስገነ ይኹን። ብኡ እስከ ክንጽሊ ኢና። ኣብ ቀዳማይ ጴጥሮስ ምዕራፍ 4 ካብ 1 ክሳብ 2። ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስጋ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘበን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ከም ኣጽዋር ጌርኩም ሓዝዎ። እግዚኣብሔር ኣምላኽ፣ ንስኻ ዓብዪ ኢኻ። እስኻ ስልጡን ኢኻ። እስኻ ጻድቕ ኢኻ። ካብ ኩነታተይ ንላዕሊ ኢኻ እስኻ። ካብቲ ንሕና እንሪኦን እንሰምዖን ንላዕሊ ኢኻ ንስኻ። ሎሚ እግዚኣብሔር ኣምላኽ ነዚ ጉባኤ እዚ ዝኸውን ቃል ኣለካ። ንነብሲ ወከፍና ዝመልስ፣ ዘበርትዕ፣ ዝዕጥቕ ቃል ኣለካ። እግዚኣብሔር ኣምላኽ ቃልካ ልኢካ ሎሚ ፈውሲ ግበር። ቃል ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ተባሂሉ ቃልካ ከም ተጻሕፈ፣ እቲ ዝፍውስ ቃልካ ብሽም የሱስ ክርስቶስ ስም ኣብ ህይወትና ፈውሲ ከምጽእ፣ ኣብ ህይወትና ምንቃሕ ከምጽእ፣ ኣብ ህይወትና ምትንሳእ ከምጽእ፣ ብሽም የሱስ ክርስቶስ ስም ብቕንዕና ክንትስእ ክትረድአና በዛ ሰዓት እዚኣ ንጸሊ ኣለና። ንስኻ ኣብ ስራሕካ ኣይትጋገን ኢኻ። እቲ ዘለኹ እየ ዘለኹ ዝበልካ ኣምላኽ ኣብ ማእከልና ኾንካ ድማ ብሽም የሱስ ክርስቶስ ንነብሲ ወከፍ ክትዛረብ፣ ንነብሲ ወከፍ ክትምዕድ፣ ንነብሲ ወከፍ ክትመልስ ብወድኻ ብየሱስ ክርስቶስ ስም ንጸሊ ኣለና። እግዚኣብሔር ኣምላኽ ኣብ ቀጽርና ቀጽሪ ሓዊ፣ ኣብ ማእከልና ንጉስ ክብሪ ኾንካ ክትመላለስ፣ ብሽም የሱስ ክርስቶስ ስም ናይ ቃልካ ሓይልን ስልጣንን ክገዝአና፣ ከንበርክኸና፣ እግዚኣብሔር ኣምላኽ ኣእዳውና ናባኻ ክነልዕል፣ ኣብ ፍቓድካ ክንነብር፣ ብፍቓድካ ክንመላለስ፣ ብፍቓድካ ክንምላእ፣ ንዓይን ንኣሕዋተይን ክትረድአና ብሽም የሱስ ክርስቶስ ንጸሊ ኣለና። እግዚኣብሔር ንስኻ ዓቢ ኢኻ እሞ ኣብ ስራሕካ ስለ ዘይትጋገ ተመስገን። እግዚኣብሔር ኣምላኽ ዘስተምህር መንፈስ ሃብካዮም፣ ካብ ኣፎም ድማ ማና የጉደልካን ጽሑፍ እዩ። ሎሚ እቲ ዝምህር መንፈስካ ክምህረና፣ ኣቦየ ብሽም የሱስ ክርስቶስ ስም ቃልካ ብእምነት ምሳና ክሓብር ክጠቕመና፣ ካብቲ ንሰምዖ ካብቲ ንሪኦ ወፂና እግዚኣብሔር ኣምላኽ ኣብ ህልውናኻ ክንመላለስ ክትረድአና ብሽም የሱስ ክርስቶስ ንጸሊ። እግዚኣብሔር ኣቦ ዓቢ ኢኻ እሞ ስለ ዕቤትካ ተባረኽ። ንዓይ ንባርያኻ ድማ እግዚኣብሔር ኣምላኽ ክትረድአኒ ብሽም የሱስ ይጽሊ። ስለ ኩሉ ነገር ክብሪ፣ ምስጋና፣ ዕቤት ንዓኻ ይኹን። ኣሜን። እግዚኣብሔር ይባርኩም። ኢየሱስ ክርስቶስ ኣብ ማእከልና ጎይታ እዩ። ሓደ ኣርእስቲ ሂበዮ ዘለኹ፣ ኣብ ዝተረፈ ዘበን ብኸመይ ንንበር ወይ ብኸመይ ንመላለስ? ኣብዚ ዝተረፈ ብስጋ ዘሎ ግዜና ብኸመይ ንንበር? ብኸመይ ንመላለስ? ኣብ ከመይ ንሃሉ? ከመይ ሓሊፍና ንኸውን? ኣብ ከመይ ንህሉ ንኸውን? ብኸመይ ክንመላለስ ይግበአና? ናይ እግዚኣብሔር ቃል ክዛረበና ከሎ ከም ፍቓድ ኣምላኽ፣ ኣብ ፍቓድ ኣምላኽ ዝተታሕዘ ህይወት ክህልወና እግዚኣብሔር ይመስገን። እግዚኣብሔር ንዓይን ንዓኻትኩምን ዝደልየና እዚ እዩ። ብፍቓዱ ዝተማእከለ ህይወት ክህልወና፣ ካብ ፍቓዱ ዝወፀ ህይወት ዘይኮነስ፣ ብፍቓዱ ዝተመልአ፣ ብፍቓዱ ዝተታሕዘ፣ ኣብ ፍቓዱ ዝተማእከለ ህይወት ክህልወና እግዚኣብሔር ይመስገን። ብዙሕ ግዜ ኩነታትካ ካብ ፍቓድ ኣምላኽ ክትወፅእ እዩ ዝገብረካ። ኩነታትና፣ ምልስ ከብለኩም ንቁሩብ ንድሕሪት፣ ኣብ ኣስፔኮ እየ ዝሰርሕ ነይረ። ኣጋጣሚ ኣብኡ እንዳሰራሕኩ ከለኹ ድማ ሓደጋ ናይ ቦክሊን፣ ባክሎደር ትፈልጥዋ ትኾኑ ኢኹም። ዓይኒ ብርከይ ጸጋመይቲ እግረይ ተሃሪመ። እቲ ግዜ ቀሊል ይመስል ነይሩ፣ ግን ልዕሊ ዓቐን ዝኾነ ሕበጥ ነይሩ። ሕክምና ነዊሕ ግዜ ተጸብየ ሕክምና ከይደ፣ ኣርባዕተ ግዜ ኦፕሬሽን ገይረ፣ ናቲንግ፣ ወላ ሓንቲ ክኾን ኣይከኣለን። ኣብ መጠረሻ ዝተባህለ ነገር፣ ሰባት ኣምላኽ ካበይ ኣሎ ዝብሉ፣ ኩነታተይ ኣምላኽ ካበይ ኣሎ ዝብል፣ ምኽንያቱ ዝሪኦ ዘለኹ ነገር ኣምላኽ ካበይ ኣሎ ዝብል እዩ። ኣምላኸይ ኣበይ ከም ዘሎ፣ ምኽንያቱ እንታይ እዩ እቲ ዝዓበየ ነገር ኣብ ህይወተይ? እግዚኣብሔር ናትካ ፍቓድ ድዩ እዚ ነገር እዚ? ከመይ እየ ከም ዝሓልፍ ዘለኹ? እቲ ዝነበርክዎ ስቓይ ብጣዕሚ ከቢድ እዩ። ስንክልና ክብለኩም ከለኹ፣ ኮፍ ምስ በልኩ ሰብ መፂኡ ተደየ ተስእኒ ይትስእኒ። ሰብ ተዘይብለይ ኣይትስእኒ። እቲ ዝሓለፍክዎ ሽግር ክሪኦ ከለኹ ንኸማርር ግን ግዜ ኣይነበረንን። እግዚኣብሔር ይመስገን። ኣብቲ ዝነበርክዎ ዞባ ብምርኩስ እየ ዘገልግል ነይረ። ሕጂ ናብ ጎይታ ከይዱ ኣሎ ባባ ገብረስላሴ፣ ብሓንሳብ ኢና ነይርና። እቲ ኩነታት ብጣዕሚ ከቢድ እዩ። እቲ ኩነታት ብጣዕሚ ክትርእዮ ተስፋ የለን ክትበሃል፣ ኦረዲ ጋንግሪን ገይሩ እግርኻ ክቁረጽ ክበሃል፣ ሕሰብዎ፣ ኣብቲ ቃንዛ እተው፣ ኣብቲ ኩነታት እቶ፣ ኣብቲ ስምዒት እተው፣ ብጣዕሚ ልዕሊ ዓቐን ከቢድ እዩ። ግን ሓደ መዓልቲ ኣብቲ ኣይከኣልን ዝተባህሎ ነገር እግዚኣብሔር ክኽእል ከሎ ርእየ፣ እግዚኣብሔር ይመስገን። ምሽ ኣብቲ ኩነታትና ጽንክር ዝበለና ነገራትና ናብ ፍቓዱ ክኣቱ ዝገብረና፣ ኖ፣ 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 ኖ። ፍቓደይሲ ቁኑዕ ኢሉ እግዚኣብሔር ናበይ ዘእትወካ? ናብ ፍቓዱ እዩ ዘእትወካ። እግዚኣብሔር ይመስገን። ኣብ ፍቓዱ ክትነብር እዩ ዝገብረካ። እግዚኣብሔር ይመስገን። እቲ ኣምላኽ ካበይ ኣሎ ዝበሉኒ ሰባት ነይሮም። ኣምላኽ ካበይ ኣሎ ዝበለኒ ኩነታት ነይሩ። ምሽ ከገልግል ሓደ ግዜ ምስ ምርኩሰይ ከይደስ፣ ኣንታ ትፈዋሳይ መጀመርታ ርእስኻ ፈውስ ኢልና ሓደ ሰብ። ሾክ ኮይነ ብሓቂ። ብጣዕሚ፣ በዓል እብራሂም፣ በዓል ኣቴ ትፈልጥዎም ትኾኑ፣ ምስኦም እየ ዘገልግል ነይረ። እግዚኣብሔር ይመስገን። ኣብ ህይወት ክትርእዮ ከለኻ ሸክ ድገብረካ ነገር ኣሎ። ሓደ መዓልቲ ግን እግዚኣብሔር ይመስገን፣ ኣብ መዝሙር 115 ከምዚ ኢሉ፣ ንኣና ኣይኮነን፣ ንወናና ኣይኮነን፣ ምእንቲ ስምካ ክትብል ግን ኣብ ማእከልና ክብሪ ሃብ። ኣህዛብስ ኣበይ ዘሎ ኣምላኽና ይብሉና ኢሉ። ኣምላኽና ኣብ ሰማያት ይነብር፣ ኩሉ ዝደለዮ ድማ ይገብር ኢሉ። ናይ ኣህዛብ ኣማልኽቲ የዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን፣ ኣእዳው ኣለዎም ኣይደሱስን፣ ኣእጋር ኣለዎም ኣይቃሳቐሱን። ኣምላኽና ግና ዝርኢ፣ ዝሰምዕ፣ ዝምልስ ስለ ዝኾነ እግዚኣብሔር ይመስገን። ድሕሪ 4 ዓመት እግዚኣብሔር መሊሱለይ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እግዚኣብሔር ኣብ ስርሑ ይጋገን እዩ። ንምንታይ ትብሎ ኣምላኽ ኣይኮነን። ንምንታይ ትብሎ ንብርቱዕ ሰብ እዩ። ንምንታይ ትብሎ ግን ንሓያል ኣምላኽ ንምንታይ ኣይትብሎን ኢኻ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሎሚ ደጊም ክርስቶስ ምእንታና ሓሳረ መከራ ካብ ጸገበስ ብስጋ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘበን ንምንታይ ንንበር? ንምንታይ ንንበር? ንምንታይ ንንበር? ንፍቓድ ኣምላኽ። እግዚኣብሔር ይመስገን። ኣብ ፍቓድ ኣምላኽ ሓቂ ኣሎ። ኣብ ፍቓድ ኣምላኽ ጽድቂ ኣሎ። ኣብ ፍቓድ ኣምላኽ ቅንዕና ኣሎ። ኣብ ፍቓድ ኣምላኽ ክትኮኖ ዝግበአካ ክትከውን እዩ ዝገብረካ። እግዚኣብሔር ይመስገን። ስለዚ ኣብ ፍቓዱ ምንባር ማለት ኣብ ህይወት ምንባር እዩ። ምኽንያቱ ኣብዚ ዘለናዮ ዓለም፣ I don't know ኣብዚ ከመይ ይህሉ፣ ምኽንያቱ ኣነ ብህይወተይ ዝዝክሮ ናይ ሳውዝ ኣፍሪቃ ህይወት ብጣዕሚ እየ ዝናፍቖ። ናይ ሳውዝ ኣፍሪቃ ዝነበርኩ ህይወት ናፍቖ እየ። 12፣ 13 ዓመት ኮይኑ ኣሎ ናይ ዩሮፕ ህይወት። ዝስልችወካ እዩ ብሓቂ። ቀጻሊ ዝዛረቦ ነገር እዩ። ምኽንያቱ እቲ ትጽበዮ፣ እቲ ትኾኖ ነገር፣ ጸጋኻ ዝበልዕ፣ ሓይልኻ ዝበልዕ፣ ምልኣትካ ዝበልዕ ብዙሕ ነገር ኢኻ ትርኢ። ካብ ፍቓዱ ክትወጽእ ዝገብረካ ብዙሕ ትምህርትታት ኢኻ ትርኢ። ብዙሕ ሓይልኻ ዝበልዕ ነገር ኢኻ ትርኢ። ብሓቂ ኣብ ዘለኩም ግዜ ንፍቓድ ኣምላኽን ንሓሳብ ኣምላኽን ኣስተውዒልና ኣብ ዘበን እዚ ክንሓልፍ፣ ኣብ ዘበን እዚ ነዚ ተሪፉ ዘሎ ብስጋ ተሪፉ ዘሎ ዘበነ ህይወትና ኣብ ፍቓድ ኣምላኽ ኣለኹ ድየ? ብፍቓድ ኣምላኽ ይመላለስ ኣለኹ ድየ? ኢልና ርእስና ክንሓትት፣ ንርእስና ክንርኢ ይግበአና። እግዚኣብሔር ይመስገን። ምኽንያቱ ክልተ ሰባት ከምጽእ እየ ኣብዚ፣ እግዚኣብሔር ይመስገን። ሓደ ዳዊት እዩ። ምኽንያቱ ዳዊት እግዚኣብሔር ክሪኦ ከሎ እንታይ ኢልዎ? እዚ ከም ልበይ ኢልዎ። ከም ልበይ ዘበሎ ነገር ሓደ ነገር ነይሩ። እግዚኣብሔር ይመስገን። እስከ ኣብ ቀዳማይ ነገስት ምዕራፍ 15 ቁጽሪ 5 ንርኢ እሞ፣ ቀዳማይ ነገስት ምዕራፍ 15 ቁጽሪ 5። ምኽንያቱ ሎሚ ከም ኣጽዋር ጌርና ክንሕዞ ዝግበአና ፍቓድ ኣምላኽ፣ እግዚኣብሔር ይመስገን። ብፍቓድ ኣምላኽ ክንመላለስ ከም ኣጽዋር ጌርና ክንሕዞ፣ ከም ኣጽዋር። ኣጽዋር ከመይ ጌርካ ትሕዞ ትፈልጡ ኢኹም። ነብሲ ወከፍና መብዛሕትና ናይ ውትድርና ነገር ንፈልጥ ኢና። ኣጽዋር ከመይ ጌርካ ተጠንቂቕካ ትሕዞ፣ እንታይ ናይ ምግባር ባህሪ ኣለዎ ንፈልጥ ኢና፣ ሓቀይ? ስለዚ ከም ኣጽዋር ጌርና ክንሕዞ ዝግበአና ነገር እንታይ እዩ እንተ ደኣ ኢልና፣ ፍቓድ ኣምላኽ። ምምልላሰይ ብፍቓዱ ድዩ? ዘለኽዎ ፍቓድ ኣምላኽ ድዩ? ፍቓድ ኣምላኽ ዝኽተተ ድዩ? ንገዛእ ርእስና ክንሓትት፣ ንገዛእ ርእስና ክንጥምት፣ ካብ ኩነታትናን ካብ ሰባትን ወጺእና ናብኡ ክሳዕ ዘይጠመትና ንፍቓዱ ክነስተውዕል ብጣዕሚ ክኸብደና እዩ። ካብ ኩነታትና ወጺእና፣ ካብ ሰባት ወጺእና ናብኡ ክንጥምት ምስ ጀመርና ግን ኣበይ ከም ዘለና ክንጥምት፣ ክንርኢ፣ ሓይሊ ክንረክብ ኢና። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ኣብ ማእከልና ጎይታ እዩ። ዳዊት ኣብ ቅድሚ እግዚኣብሔር ቅኑዕ ገበረ ኢሉ። በጀካ እታ ናይ ኡርያ ሔታዊ ነገርሲ ብኹሉ ዘበን ህይወቱ ካብቲ ዝኣዘዞ ዘበለ እንታይ ኣይገበረን? እንታይ ኣይገበረን? ኣየግለሰን። ራእይዋ፣ ኣይወፀን። ካብቲ እተኣዘዞ፣ ካብቲ ሕንጻጽ እንታይ ኣይገበረን? ኣይወፀን። ኦረዲ እንታይ ዝፈልጥ ስለ ዝነበረ እዩ ዳዊት እንተ ደኣ ኢልና፣ ጽንሕ ኢልና ንሪኦ ኢና። ፍቓድ ኣምላኽ ዝፈልጥ፣ ንፍቓድ ኣምላኽ ዝርዳእ፣ ንፍቓድ ኣምላኽ ዝቐድም ሰብ እዩ ነይሩ። እግዚኣብሔር ይመስገን። ንሰባት ኣይኮነን ዝቐድም። ናይ ሰባት ጣቕዒት ኣይቅድምን እዩ ዳዊት። ናይ ሰባት ናእዳ ኣይቅድምን እዩ ዳዊት። ናይ ሰባት ነገር ግዲ የብሉን። ምኽንያቱ ዳዊት ክመጽእ ከሎ ብሰብ ተመሪጹ ዘይኮነ መጺኡ፣ እቲ ዝርኢ ርኢ መሪጽዎ። እግዚኣብሔር ይመስገን። ናይ ሰብ ምምራጽ ኣይኮነን ንዳዊት ኣምጺኡ ኮፍ ኣቢልዎ ዘለብኡ። ናይ ሰብ እንተዝኸውን ንፍቓድ ሰብ ምነበረ፣ ኣብ ፍቓድ ሰብ ድማ ምተመላለሰ። ዳዊት ግን ንፍቓድ ሰብ ከይገብር ዝገበሮ ነገር እንታይ እዩ ተኢልና፣ ገና ኣብ በረኻ ከሎ፣ ኣብ እንዳ እሰይ ገና ዘይተራእየሉ ከሎ፣ ዘይተሓስበ ከሎ፣ ሳሙኤል እኳ ንርእሱ መጺኡ ብቑመትን ሽመትን እናረኣየ እንከሎ፣ ሳሙኤል እኳ ክንሱ ዘይረኣዮስ፣ ረኣይዎ እሞ እግዚኣብሔር ይመስገን፣ እቲ ብስውር ዝርኢ ኣምላኽ ግን ኣብ በረኻ ርእይዎ። እሱ ርእዩ ምስ ኣምጽኦ ኣብ ፍቓዱ ክነብር ከም ዘለዎ ዝወሰነሉ ነገር ኮይኑ ይስምዐና ኣነ ዳዊት። ንፍቓዱ ጥራይ ክግዛእ፣ ንፍቓዱ ጥራይ ክውድእ። ስለዚ ዳዊት ኣብዚ እንታይ ኣይተረኽቦን ይብለና ኣሎ። በጀካ እታ ናይ ኡርያ ሔታዊ ነገርሲ ብዘበኑ ካብ ወላ ሓንቲ ነገር እንታይ ገበረን? ኣይወፀን፣ ኣይዘበለን። ካበይ? ካብ ትእዛዝ ኣምላኽ፣ ካብ ሓሳብ ኣምላኽ፣ ካብ ምኽሪ ኣምላኽ፣ ካብ ቃሉ እንታይ ኣይገበረን? ኣይወፀን። ሎሚ ኩነታትና ክመጽእ ከሎ ኣሕዋተይ፣ ብዙሕ ግዜ ካበይ ከም ዘውጸና ኣይንፈልጥን ኢና፣ እንታይ ከም ንገብር ኣይንፈልጥን ኢና። ማዕበል ዘዝመፀ ማዕበል ይደፍአና እሞ ናይቲ ዝደፍኡና ናቶም ፍቓድ ኣተግበርቲ ኮይንና ኢና ንርከብ። ሎሚ እግዚኣብሔር ንዓይን ንዓኻትኩምን ዝደልየና ከም ኣፅዋር ጌርና ክንሕዞ ዝደልየና ነገር ግን እንተሃልዩ ግን ኣብ ፍቓድ ኣምላኽ ምንባርና እዩ። ኣብ ፍቓድ ኣምላኽ ምምልላስና እዩ። ስለዚ ኣብ ግብሪ ሃዋርያት ምዕራፍ 13 ቁፅሪ 22 እንታይ ኢልዎ? ኩሉ ፍቓደይ ዝገብር ኢልዎ ንዳዊት። ኩሉ እዩ ዝብል ዘሎ፣ ጎደሎ ኣይኮነን ዝብል። ኩሉ ፍቓደይ ዝገብር። ራእይዎ ኣብ ቁፅሪ 13:22 ክፈትዋ እሞ ግብሪ ሃዋርያት እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ኩሉ ፍቓደይ ዝገብር ሰብኣይ ከም ልበይ ረኺበ ኢሉ ራእይዎ ዝምስክር ዘሎ ሰብ ኣይኮነን። ሰብ ክምስክረልኩም እንተ ደኣ ደሊኹም ሓደ ግዜ ክምስክረልካ እዩ፣ ሓደ ግዜ ድማ ከውርደካ እዩ። ብዙሕ ግዜ ሓደ ግዜ ባባ ተወልደ ሓየሎም እንታይ ኢሉ መሲልኩም? እዛ ናይ እስሪ ቤት ግዜ ምስ መፀት፣ እዛ ፈታኒት ግዜ ምስ መፀትሲ ከይድናዮ። ቅድም ብባላ ኢና ኣገልገልቲ ንመርፅ ነርና ኢሉ። ሎሚ ግን ጎይታ ባዕሉ ኣገልገልቲ ክመርፅ ጀሚሩ ኢሉ። ባላ ዘይገበሩ ማለት እዩ። ፕሮቶኮል ዘይሓለዉ። ምክንያቱ ኣምላኽና ከምኡ ኣይኮነን፣ እግዚኣብሔር ይመስገን። ኣምላኽና ከምኡ ኣይኮነን፣ እግዚኣብሔር ይመስገን። ስለዚ ዳዊት ኣብዚ ዝምስከረሉ ዘሎ ነገር እግዚኣብሔር ይመስገን፣ እግዚኣብሔር እዩ ዝምስክረሉ ዘሎ። ኩሉ እንታይ ዝገብር ኢሉ ኣሎ? ፍቓደይ ዝገብር። ምክንያቱ ንፍቓድ ኣምላኽ ዝዓለመ ሰብ እዩ። ንፍቓድ ኣምላኽ ዝጨከነ ሰብ እዩ። ንፍቓድ ኣምላኽ ዝሓለነ ሰብ እዩ። ዳዊት ንፍቓድ ኣምላኽ ኮምፕሮማይዝ ኣይገብርን እዩ። ህይወቱ ኣብ ኮምፕሮማይዝ ኣየእትዋን እዩ። ኣብ ግበር ኣይትግበር ኣየእትዋን እዩ። ምክንያቱ ፍቓዱ እዩ ዝቐድም። ይፈልጥ እዩ ዳዊት ንመን ከም ዝነብር። ዳዊት ይፈልጥ እዩ ንምንታይ ከም ተጸውዐ። ዳዊት መን ከም ዝጸውዖ ኣጸቢቑ ይፈልጥ እዩ። እቲ ዝጸውዖ ከም ዘይሓድጎ ኣጸቢቑ ይፈልጥ እዩ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ እዚ ከም ልበይ፣ ምክንያቱ እዚ ክዛረብ ከሎ ከም ልበይ ተባሂልዎ ኣሎ። ኩሉ ፍቓደይ ዝገብር ሰብኣይ፣ እዚ ከም ልበይ። ኣይገርመኩምን? እግዚኣብሔር ከምዚ ኢሉ ክምስክረልካ ኣይጥዕምን? ልቢ ሰብ ክትከውን እኮ ሕማም እኮ እዩ። ልቢ ኣምላኽ ግን ረኣይዎ እሞ እግዚኣብሔር ይመስገን። ከመይ ኣብ ፈውሲ ዘንብረካ፣ ከመይ ኣብ ዕረፍቲ ዘንብረካ፣ ከመይ ኣብ ሰላም ዘንብረካ እግዚኣብሔር ይመስገን። ስለዚ እዩ እግዚኣብሔር ይመስገን ፍቓዱ ዝገብር ብዘይ ጎደሎ ነቲ ናቱ ፍቓድ፣ ነቲ ናቱ ሓሳብ፣ ነቲ ናቱ ቃል ዘተግብር ሰብ እዩ ነይሩ። እግዚኣብሔር ይመስገን። ናይ እግዚኣብሔር ፍቓድ ዝፈልጥ ሰብ ንሓዊ ይቀትልን እዩ። ትፈልጡ ዶ? ዳዊት እንታይ ገይሩ መሲልኩም? ሳውል ይደልዮ ነይሩ፣ ክቐትሎ ይደሊ ነይሩ። ዝቐትለካ ሰብ እመጽእ ኣሎ እሞ ወይ ድማ ደቂሱ ዝጸንሐካስ ገለ ግበሮ እንተ ንበሃልስ እንታይ ምገበርናዮ ንሕና? ከይቀደመኒ ቀድሞ ምገበርናዮ ሓቀይ? እቶም ሰባት እንታይ እዮም ኢሎሞ ንዳዊት? ኖ ኖ ኖ፣ ሎሚ እግዚኣብሔር ኣብ ኢድካ ኣሕሊፉ ሂቡካ እዩ። በቃ ሎም መዓንቲ ግዜኻ እዚ በቃ ተበለጸሉ። ኖ ኖ ኖ፣ ዳዊት ግን ብኸምኡ ኣይኮነን ክመጽእ ደልዩ። ዳዊት ብኸመይ ከም ዝመጽእ ንፍቓድ ኣምላኽ ኣጸቢቑ ዝርዳእ ሰብ እዩ። ምኽንያቱ ንፍቓድ ኣምላኽ ዝቐድም፣ ንፍቓድ ኣምላኽ ዝገብር፣ ብፍቓድ ኣምላኽ ድማ ዝርዕድ ሰብ ስለ ዝኾነ እግዚኣብሔር ይመስገን። ሽዑ እንታይ ኣይገብሮን ኢሉ? እዚ ኣይገብሮን ኢሉ። ኣይገብሮን እየ። ክዳኑ ቆሪዱ ምውሳዱ ከማን ዝተሰምዖ ነገር ኣሎ። ኣብ ምድፍፋእ የእትወካን እዩ ፍቓድ ኣምላኽ። ኣብ ነውፂ የእትወካን እዩ ፍቓድ ኣምላኽ። ኣብ ምእዛዝ እዩ ዘመላልሰካ። እግዚኣብሔር ይመስገን። ንሓውኻ ምቕታል ኣይኮነን ዘጉየካ። እግዚኣብሔር ይመስገን። ፍቓድ ኣምላኽ ሓውኻ ክትቀትል ኣይገብረካን እዩ። ፍቓድ ኣምላኽ ንሓውኻ ክትጥንቀቐሉ እዩ ዝገብረካ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ኣነ ንስኻትኩምን ኣብ ፍቓድ ኣምላኽ ክንኣቱ ዝግበአና ነገር ንመን እየ ዝቐድም ክንብል ይግበአና። እግዚኣብሔር ይመስገን። ሎሚ ዘለናዮ ዘበን ንስልጣን ምድፍፋእ ብጣዕሚ እዩ ዘሎ ዘበንና። ብጣዕሚ እዩ። I don't know ብዝኸመይ ይኸውን ናይ ዩሮፕ ነገር ዘጽልአካ ነገር እዩ። እግዚኣብሔር ግን ዓብዪ እዩ። እግዚኣብሔር ግን ዓብዪ እዩ። ሓደ ግዜ I don't know እቶም ዝነበሩ ሽዑ በዓል ፓስተር ዝክርዎ ኾኑ ባባ ተወልደ ሓየሎም መልእኽቲ ምጽኡ። 2001 I think ተደይተጋግየ 2001 እዩ ዝኸውን። እንታይ ዝብል እዩ? ብደገ ክኣቱ ከለኹስ መዘምራን ልብሲ መዘምራን ገይረን ትሬኒንግ እንዳገበሩ እዮም ጸኒሖም። እንዳዘመሩ ሃሌሉያ እንዳበላ ኣትዩ ንውሽጢ። ንውሽጢ ኣትየ ምስ ተመለስኩስ ኩለን ተን ዝዝምራ ዝጸንሓስ ካብዚ ክሳደን ንታሕቲ ብምሉእስ ዝብኢ በሊዕዎ። ብምሉእ እዚ ካብዚ ንታሕቲ ዝብኢ በሊዕዎ። እዛ ክሳደን ጥራይ ኣብኡ ተሪፋ። ጎይታ እንታይ እዩ እዚ ነገር እዚ? ሃሌሉያ ዶ ይብላ ኣይነበራን? ይዘላ ዶ ኣይነበራን? ስምካ ዶ ይጽዋዕ ኣይነበራን? እንታይ እዩ እዚ ነገር እዚ ምስ በልክዎስ ኢሉ፣ ወደይ መልሓሰን ጥራያ የሱስ የሱስ ጥዒማ። እቲ ዝብኢ ዝገደፈንሲ እታ መልሓስ ጥራያ የሱስ የሱስ ጥዒማ። እቲ ካሊእ ግን ባዶ ኢሉኒ ኢሉ። ራእይዎ፣ እዚ ዘለናዮ ዘበን ናይ መልሓስ ዘበን ኣይኮነን። ክርስትና ብዘረባ ኣይኮነን። ብብዝሒ ዘረባና፣ ብብዝሒ ፍልጠትና፣ ብብዝሒ እሱ ኣይኮነን። እግዚኣብሔር ይመስገን። ምስ ኣምላኽ ዘለና ሕብረት፣ ምስ ኣምላኽ ዘለና ምርዳእ፣ ምስ ቃሉ ንቃሉ ዘለና ምእዛዝ እቲ ዝዓበየ ነገር ኣብ ህይወትና እሱ እዩ። ኩሉ ግዜ ንፍቓድ መን እየ ዝቐድም ኢልና ንርእስና ክንሓታ ይግበአና እዩ። ኣብ ፍቓድ መን እየ ዘለኹ? ንፍቓድ መን እየ ዘተግብር ዘለኹ ኣብዚ ምድሪ እዚ? ኣብዚ ምድሪ እዚ ዝተጸዋዕና ንፍቓድ ኣምላኽ ክነተግብር እምበር ንፍቓድ ገዛ ርእስና ወይ ንፍቓድ ሰባት ክንነብር ኣይኮነን። That's why ዳዊት እቶም ሰባት ኣክሰስ ክብዎ ከለዉ ዝኾነ ነገር ምገበረ። ግን ኖ፣ ኖ፣ ንዑ ኣይኮነን ቀዲሙ። ነቲ ዝጸውዐ እዩ ሓሲቡ፣ ንድሕሪት ርእዩ፣ ነቲ ዝጸውዐ እዩ መሪጹ። እግዚኣብሔር ይመስገን። ስለዚ ኣነ ንስኻትኩምን ድማ እዚ ነገር እዚ ኩሉ ግዜ ክነስተውዕሎ ዝግበአና ነገር፣ ኣብ ዝኸፍአ ግዜ እውን እኳ እግዚኣብሔር ይመስገን ኣብ ፍቓዱ ክንነብር እዩ ዝግበአና። ብፍቓዱ ክንመላለስ፣ ብፍቓዱ ክንከውን እዩ ዝግበአና። ኢየሱስ ክርስቶስ ኣብ ማእከልና ጎይታ እዩ። ዳዊት ኣብ መዝሙር 143 ሲ ከምዚ ኢሉ ጸልዩ ኣሎ፣ ንስኻ ኣምላኸይ ኢኻ እሞ ምግባር ፍቓድካ እንታይ ግበረኒ ኢሉ? መሃረኒ። ራእይዎ እሞ እግዚኣብሔር ይመስገን። ንስኻ ኣምላኸይ ኢኻ እሞ ምግባር ፍቓድካስ መሃረኒ። ፍቓድካ ምግባር እንተ ደኣ ተማሂረ ካብ ፍቓድካ ዝወፀ ህይወት ኣይህልወንን እዩ። ብፍቓድካ ዝተመልአ ህይወት እንተ ደኣ ሃልዩኒ ንዓኻ ኣይብድልን እየ። እግዚኣብሔር ይመስገን። ምኽንያቱ ናይ እግዚኣብሔር ቃል ክዛረብ ከሎ ከምዚ ኢሉ፣ ንዓኻ ምእንቲ ከይብድልሲ ንቓልካ እንታይ ገበርክዎ ኢሉ? ኣብ ልበይ እንታይ ገበርክዎ? ዓቆርክዎ። ዳዊት ንሰብ ምብዳል ንኣምላኽ ምብዳል ምዃኑ ዝተረድአ ሰብ እዩ፣ ዝደምደመ ሰብ እዩ፣ ዝፈልጥ ሰብ እዩ። ምኽንያቱ ዳዊት ካብ እግዚኣብሔር ክመሃሮ ዝደለየ ነገር ሓደ ነገር እዩ፣ ፍቓዱ ምግባር። ሎሚ ኣነ ንስኻትኩምን ካብ እግዚኣብሔር እንታይ ኢና ንደሊ? ፍቓድ ኣምላኽ ማዕረ ክንደይ ዝርድአና? ንፍቓድ ኣምላኽ ማዕረ ክንደይ ኢና ርእስና ሳሚት ንገብር? ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ጴጥሮስ ክዛረብ ከሎ ኣብ ዝተረፈ ዘበን ብኸመይ ንንበር? ኣብዚ ተሪፉ ዘሎ ብስጋ ዘሎ ዘበንና ብኸመይ ንንበር? ምኽንያቱ ሓሳብ ስጋ ኢሉ ቃል ኣምላኽ ክዛረብ ከሎ እንታይ እዩ? ሞት ኢሉ። ሓሳብ ስጋ ሞት እዩ። እዚ ነገር እዚ እንተ ደኣ ኮይኑ ኣብዚ ብስጋ ዘለናዮ ዘበን ብኸመይ ኢና ንመላለስ? ብኸመይ ኢና ንኣቱ? ብኸመይ ኢና ንወፅእ? ሕብረትና ምስ ኣምላኽ ከመይ እዩ? ሕብረትና ኣብ ማሕበር ኣምላኽ ከመይ እዩ? ሕብረት ምስ ኣሕዋተይ ከመይ እዩ? ኣብዚ ሕብረት እዚ ከመይ እዩ? ምስ መገላግልተይ ሕብረተይ ከመይ እዩ? ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ዳዊት ፍቓድካ ምግባር መሃረኒ ኢሉ። ኣብ ፍቓዱ እንተ ደኣ ተማሂሩ ብኸመይ ክነብር ከም ዝግብኦ ይፈልጥ። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ምኽንያቱ that's why ኣብ ግብረ ሃዋርያት ክዛረብ ከሎ እንታይ ኢሉ ኣሎ? ዳዊት ንፍቓድ ኣምላኽ ምስ ኣገልገለ ኢሉ እንታይ ገበረ? ዓረፈ። ንፍቓድ ሰብ ኣገልግል ኣይኮነን ዓሪፉ። ንሰብ እናፈርሐ ኣይኮነን ዓሪፉ። ንሰብ እናሓለወ እናቀባጠረ ኣይኮነን ሓሊፉ ዳዊት። ንፍቓድ ኣምላኽ። ኢየሱስ ክርስቶስ ኣብ ማእከልና ጎይታ እዩ። እቲ ካልኣይ ንሪኦ ሰብ ሳውል እዩ። እንተ ደኣ ርኢናዮም ዳዊት ጓሳ ከሎ ተጸዊዑ፣ ሳውል ድማ ኣድጊ ኣቦኡ ክደሊ ብኡ ተጸዊዑ መጺኡ። ሓቀይ? ጻውዒት ነይርዎም ድዩ ነበሮምን? ነይርዎም ድዩ ነበሮምን? ራእይዎም፣ ጻውዒት ነይሩ እዩ። ክልቲኦም ተጸዊዖም እዮም። ክልቲኦም ጻውዒት ነይሩ እዩ። እቲ ንግስነት መጺኡ ንፍቓድ መን ከገልግል እዩ መጺኡ ዘሎ? ንፍቓድ መን ከገልግል? ንፍቓድ ኣምላኽ ከገልግል እዩ መጺኡ ዘሎ ሳውል። ኣብኡ እንተ ደኣ ርኢናዮ ንሳውል ግን ፍቓድ ኣምላኽ ግዲ ዘይብሉ፣ ንፍቓድ ኣምላኽ ዘየስተውዕል፣ ንፍቓድ ኣምላኽ ምእዛዝ ዝተሸገረ፣ ናይ እግዚኣብሔር ቃል እንተ ደኣ ርኢና፣ እግዚኣብሔር ይመስገን። እታ ዝገርመኩም ቀዳመይቲ ንፍቓድ ኣምላኽ ክተገብር ዘይገብረካ ነገር እንታይ እዩ? ንሰብ ምፍራሕ። ንሰብ ትፈርሕ ተኾንካ ፍቓድ ኣምላኽ ኣይትገብርን ኢኻ። እስከ ኣብ ቀዳማይ ሳሙኤል ምዕራፍ 15፣ ቀዳማይ ሳሙኤል ምዕራፍ 15 ቁጽሪ 24። እንታይ ኢሉ? ሳኦል ድማ ንሳሙኤል ነቶም ህዝብን ፈሪሐ፣ ቃሎም ስለ ዝተኣዘዝኩ፣ ንትእዛዝ እግዚኣብሔርን ንዘረባኻን ሓሊፈ እየ እሞ ሓጠእኩ። ረኣይዎ፣ ሳኦል ዝዛረብ ዘሎ ነገር ረኣይዎ። ንሳሙኤል እዩ ዝብሎ ዘሎ። ነቶም ህዝቢ ፈሪሐ። ምኽንያቱ ሓደ ነገር ኢሉ፣ እግዚኣብሔር ክዛረቦ ከሎ፣ ክልእኮ ከሎ፣ ንኣማሌቃውያን እንታይ ግበሮም ኢልዎ? ኣጥፍኣዮም። ማርኮ ይበሎን። እግዚኣብሔር ዝእዝዞ ዘሎ እኮ ንኣማሌቃውያን ኣጥፍኣዮም፣ ነተን ስብሓተን ኣጥፍኣዮም፣ መሬካ ጸጽቡቓተን ኣምጸለይ እግዚኣብሔር ኣይበሎን። ኣይኣዘዞን እግዚኣብሔር። እግዚኣብሔር ዝኣዘዞ፣ እግዚኣብሔር ዝተዛረቦ፣ እግዚኣብሔር ዝበሎ እንታይ ምግባር እዩ? ምጥፋእ እዩ። እሱ ግን እንታይ ገይሩ መሲልኩም? እተን ስቡሓት፣ ሰስቡሓተን ክመርጽ ጀሚሩ። ለከ ንእግዚኣብሔር ዝኸውን መስዋእትስ ስቡሓት ስቡሓት ኢሉ በቃ ብርእሱ ወዲእዎ። ነቲ ንጉስ ማሪኹ ኣምጺእዎ። እግዚኣብሔር ነቲ ዝበሎ ኣይኮነን እኮ ገይሩ። ሽዑ ሳሙኤል ክሓቶ ከሎ እንታይ ኢልዎስ? ነቲ ህዝቢ እንታይ ገይረ እዩ ዝብል ዘሎ? ፈሪሐ። ንህዝቢ ምፍራሕ ኣብ ፍቓድ ኣምላኽ ከይትነብር እዩ ዝገብረካ። ንሰብ ምፍራሕ ንፍቓድ ኣምላኽ ከይትመላለስ እዩ ዝገብረካ። ስለዚ ኣብ ፍቓድ ኣምላኽ ጽድቂ ኣሎ፣ ኣብ ፍቓድ ኣምላኽ ሓቂ ኣሎ፣ ኣብ ፍቓድ ኣምላኽ ቅንዕና ኣሎ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ኣምላኽ ዝተመስገነ ይኹን። እግዚኣብሔር ኣብ ስርሑ ይጋገን እዩ። ብዙሕ ግዜ ኩነታትና ጽንክርክር ክብለና ከሎ፣ ኩነታት ክኸፍአና ከሎ፣ እንታይ እዩ ናተይ ነገር ኢኻ ትብል። ዝሓለፈ 2021 ናብ ኢትዮጵያ ከይደ ነይረ። መርዓ ነይሩ ንበዓልቲ ቤተይ ሓፍታ። ኣብታ ቀዳመይቲ መዓልቲ ዝኣተኹላ ንኢትዮጵያ፣ ማለት ንመጀመርታ ግዜ እዩ ኢትዮጵያ፣ ምኽንያቱ ካብ ኤርትራ ንሳውዝ ኣፍሪቃ ይወፅእ፣ ካሊእ ዓዲ ይፈልጥን እየ። ኢትዮጵያ ንመጀመርታ ግዜ እያ። ምግቢ ተሰሪሑ ነይሩ ሽዑ። ምሳይ ሓደ ሓዊ ጽጋብ ዝበሃል ሓዊ ኣሎ። ብላዕ ገለ ብሉኒ እሞ፣ ትፍቶ ኣላ ኣብዚ። ኣዲኣ ንበዓልቲ ቤተይ ማለት እዩ፣ ዘላ ማእከል። እግዚኣብሔር ይመስገን። ምስ በላዕኩ ፊው ሚኒት ኣይጸናሕኩን። ቮሚት ክነግረኩም ኣይክእልን እየ። ወርሒ ገይረ፣ ወርሒ እንጀራ ድባል ኣይበላዕኩን ኣብኡ። ኣይከኣልኩን። እሞ ድሕሪ ኮቪድ እዩ። እሞ ክትወፅእ ተኾንካ ድማ ኮቪድ ቫክሲኔሽን ክትወስድ ኣለካ ተባሂለ ተወጊኤ መፅየ። እቲ ዝነግረኩም ወርሒ ብኢትዮጵያ ገይረ ኣይተሓለፍ ሓሊፈ ናብ ዓዲ እንግሊዝ ተመሊሰ ኣይዞሌትድ ክገብር ስለ ዝነበረኒ 10 ደይስ ኣይዞሌትድ ገይረ። ድሕሪኡ ዶክተር ብቴሌፎን እዩ ነይሩ ምስቲ ናይ ኮቪድ ደዊሉ መድሃኒት ሰደለይ፣ ናይ ጋስትራይት መድሃኒት። የለን፣ ሚዛነይ 75 እዩ ነይሩ፣ ናብ 57 እየ ወሪደ። ሕቖይ ጎቢጡ እዩ፣ ክትስእ ኣይክእልን እየ። ኣንታ ጎይታ እንታይ እዩ? እታ ኣብ ሕብረት ኣብ ሚዲስፕሮ ዘላ ሕብረት ኣሕዋት ኡያ ትብል። እንታይ እዩ እታ ጎይታ እዚ? ብምልኦም እዮም ዝጽልዩ፣ ጾምን ጸሎትን ተኣዊጁ። ብጣዕሚ ከቢድ ዝኾነ ግዜ። ኣንታ ጎይታ፣ ትማሊ ዝሓለፍክዎ ጎደናታት ሓሊፈ፣ ሕጂ ድማ እዚ ፍቓድካ ተኾይኑ ጽመሞ ኢለ። ምኽንያቱ ኣብ ፍቓዱ ክብሪ ኣሎ፣ እግዚኣብሔር ይመስገን። እዚ ኮይኑ ድንገት ንሆስፒታል ይኣቱ፣ ፋሚሊ ኣይርእዩንን እዮም። እዚ ዝብለኩም ዘለኹ 2021 ኦክቶበር፣ ከምዚ ሕጂ ግዜ እዩ ሓሚመ ተመሊሰ ካብ ኢትዮጵያ። 2 ማንዝ ጸኒሐ፣ ድሕሪ 2 ማንዝ እየ ሆስፒታል ዝኣቱ ዘለኹ። ሰብ ኣይርእየንን እዩ፣ ክርእየኒ ሰብ ኣይፍቀድን እዩ፣ ዕጽው እዩ። ኦረዲ ጸጋመይቲ ኢደይ የላን፣ ጸጋመይቲ እግረይ ክትስእ ኣይክእልን እየ። እንታይ እዩ ዝኸውን ዘሎ እዚ ነገር? ዝገርም ነገር ግን በቃ ንኸማርርሲ ምኽንያት ስኢነ፣ ንኸማርር ምኽንያት ስኢነ። እንታይ እዩ እዚ ነገር እዚ ክፈልጦ ኣይከኣሉን፣ ጭንቂ ኮይንዎም። ክሳዕ ሞይቱ ተባሂሉ ዝተበኸየሉ ግዜ እዩ ዝነግረኩም ዘለኹ ሕጂ እዩ። መጠረሻ እንታይ ኢሎምኒ? ሚኒ ስትሮክ ኢሎምኒ፣ ስትሮክ። ኢደይ ሕጂ እያ ተኸፊታ፣ ትርእይዎ ኣለኹም እዚ ኣጻብዕተይ። ካብዚኣ ንላዕሊ ከፍታኒ። ከምዚ እዩ ነይሩ ኢደይ ክሳብ ዝሓለፈ ግዜ። ኦረዲ ክንደይ ኮይኑ ኣሎ ሕጂ? ድሕሪ እዚ ምፍትሑ 4 5 ወርሒ ይኸውን እዩ። ስትሮክ ተባሂሉ እግረይ ነዊሕ ኮፍ ተይለ ናምፕ ይገብር፣ ይድንዝዝ። እንታይ እዚ ነገር እዚ? ንኣገልግሎት ነዊሕ ኮፍ ኣቢለ፣ ምኽንያቱ ከምኡ ኢለ ደው ክብል እውን ኣይክእልን እየ። ዝገርም ነገር፣ ሕቶ መሊሱ ፈጢሩ ኣብ ህይወት፣ ኣብ ህይወተይ ሕቶ፣ ኣብ ሰባት ሕቶ። እታ ትማሊ ዝነበረት ሕቶ ድማ መጽያ። ኢየሱስ ክርስቶስ ኣብ ማእከልና ዓብዪ እዩ። ኣምላኽ ይመስገን። እግዚኣብሔር ኣብ ስርሑ ይጋገን እዩ። እግዚኣብሔር ኣብ ስርሑ ኣይጋገን እዩ። ኩሉ ነገር ምድንዛዝ ጠፊኡ፣ ኢደይ ተኸፊቱ፣ እግዚኣብሔር ምሕረቱ ዕብይለይ፣ ኣምላኽ ይመስገን። ምሽ ነገራት ምልዋጥ ጀሚሩ፣ ክሳዕ ኬንያ እውን መጺኡ፣ ኣምላኽ ይመስገን። ዝሓለፈ ወርሒ 4 ዝሓለፈ ዓመት ንኣሜሪካ ከይደ ነይረ። ኣይከኣልኩን፣ ኣብ ፕሌን ከስተንፍስ ኣይከኣልኩን። ብጣዕሚ ካብኡ ወሪደ ሆስፒታል እየ ኣትየ። ብጣዕሚ ከቢድ ግዜ። ኣደኖ እዚ ከመይ ገይረ ክኽእሎ ይብል ነይረ። ግን እቲ ዝገርመኩም ኣብ ፍቓድ ኣምላኽ መን ኮንካ ምምልላስ ይከኣል እዩ። እግዚኣብሔር ይመስገን። ምሽ ኩሉ ንሰናይ ከም ዝድግፎ፣ ኩሉ ነገር ንሰናይ ከም ዝገብሮ እግዚኣብሔር ኣብ ህይወትና ዓብዪ እዩ። እስከ እግዚኣብሔር ይመስገን። ነቲ በጎንኻ ዘሎ ሕዞ እሞ እግዚኣብሔር ይመስገን። ኣብ እግዚኣብሔር ተስፋ ኣሎ በሎ። ኣብ ሰባት ደይኮነ በሎ። ኣብ ኩነታትካ ዘይኮነ ኣብ እግዚኣብሔር ተስፋ ኣሎ። ኣጆኻ፣ እግዚኣብሔር ይመስገን። ኣብ እግዚኣብሔር ተስፋ ኣለና። እግዚኣብሔር ይመስገን። ሰባት ነገሩ ጸልሚት እዩ፣ ነገሩ ተወዲኡ ክብሉኻ ይኽእሉ። ኣብ እግዚኣብሔር ግን ተስፋ ኣሎ። ኣብ እግዚኣብሔር ግን ነቲ ሕቶኻ መልሲ ኣሎ። እግዚኣብሔር ይመስገን። ናይ ሰባት ነገር እኳ ኣታ እንታይ ኮይኑ ሕጂ ኸ? ኣብ ኤርትራ እንታይ ኢሉኒ ሓደ ሓዊ፣ ምናልባት ደኣ ሓጢኣት ጌርካ ከይትኸውንሲ ርእስኻ ኢሉኒ። ብሓቂ ኣብ ቅድሚ ኣምላኽ ኩነታትካ ዝዛረበካ ካሊእ፣ ሰባት ዝብሉኻ ካሊእ፣ እግዚኣብሔር ግን ዓብዪ እዩ። ሰብ ከም ዝሪኦ ኣይርእን እዩ እሱ፣ እግዚኣብሔር ይመስገን። ልዕሊ ኩነታትካ ሓሊፉ ዝርኢ ኣምላኽ ኣለና፣ እግዚኣብሔር ይመስገን። እቲ ዘይጥንጥን፣ ዘይሓድግ፣ ዘይድርቢ ኣቦ ኣለና፣ እግዚኣብሔር ይመስገን። ኣብቲ ኣብ ውሻጠና ኮይንና ዝነባዕናዮ ዝምልስ ኣምላኽ ኣለና፣ እግዚኣብሔር ይመስገን። ቁጻርና ክፈትሕ ዝኽእል ኣምላኽ ኣለና፣ እግዚኣብሔር ይመስገን። ኣምላኽና ኣምላኽ ሲድራቅ፣ ሚሳቅ፣ ዓብደኔጎ፣ እቲ ካብ እቶን ሓዊ ከውፅእ ዝኽእል ኣምላኽ ብንሓልፎ ነገር ዘውፅእ እዩ፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ እዩ ሳውል ዝገበሮ ነገር መጀመርታ ንህዝቢ ምፍራሕ ይምጽእ እዩ። ክፍራሕ ዝግብኦ ግን እግዚኣብሔር እዩ። ክእዘዝ ዝግብኦ ግን እግዚኣብሔር እዩ። ክስገደሉ ዝግብኦ ግን እግዚኣብሔር እዩ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ዓብዪ እዩ። ንዘረባኻ ሓሊፈ ኢልዎ ንሳሙኤል። እግዚኣብሔር እኮ ይዓቢ ካብ ሳሙኤል። ኣብ ስልጣን ዘምጽኦ እኮ ሳሙኤል ኣይኮነን። ኣብ ስልጣን ዘምጽኦ መን እዩ? እግዚኣብሔር እዩ። ንመን ምእዛዝ ዝጠዓመ? ንመን ምእዛዝ ዝጥዕም? ንእግዚኣብሔር። እግዚኣብሔር ይመስገን። ንዑ ምስ ተኣዘዝካ የኽብረካ፣ እግዚኣብሔር ይመስገን። የልዕለካ፣ እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ኣብ ቀዳማይ ሳሙኤል ምዕራፍ 15 ሓደ ነገር ክንርኢ እሞ ኣብኡ ቀዳማይ ሳሙኤል ምዕራፍ 15፣ 18 ክሳብ 21 ዘሎ። እንታይ ኢልዎ እግዚኣብሔር ድማ፣ "ኪድ ነቶም ሓጥኣን ንኣማሌቃውያን ፈጺምካ ኣጥፍኣዮም፣ ክሳዕ መወዳእታ ድማ ተዋግኣዮም" ኢሉ ንመንገዲ ሰደዶ። ሽዑ ኢልዎ፣ "ስለምንታይ ኢኻ ደሃይ እግዚኣብሔር ዘይሰማዕካ? ስለምንታይ ከ ናብቲ ተዘምታ ተወርወርካ? ኣብ ቅድሚ እግዚኣብሔር ክፉእ ገበርካ" በሎ። ኣብ ቅድሚ እግዚኣብሔር ክፉእ ምዃኑ ሳውል እንታይ ይገብርን እዩ? ኣይፈልጥን እዩ። ምኽንያቱ ንዕኡ ጽቡቕ እዩ። በቃ እሱ ጽቡቕ ኮይኑ እዩ ዝረኣዮ ዘሎ። ጽቡቕ ነገር ምግባር ኮይኑ እዩ ዝስምዖ ዘሎ። ግን ትሕት ኢልና እንተ ደኣ ርኢና ኣብታ 22 ሳሙኤል ዝተዛረቦ ዘረባ ነይሩ። ንእግዚኣብሔርሲ ዝሓርር መስዋእቲ፣ መስዋእቲ ሕሩድን ካብ ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? ንእግዚኣብሔርሲ እንታይ ዘሐጉሶ? ምስማዕ እዩ ዘሐጉሶ። እግዚኣብሔር ይመስገን። መስዋእትና ኣይኮነን ዘሐጉሶ፣ ምስማዕና እዩ ዘሐጉሶ፣ ምእዛዝና እዩ ዘሐጉሶ። እግዚኣብሔር ዝተመስገነ ይኹን። ስለዚ እዩ ሳውል ዘይተረድኦ ነገር ንእግዚኣብሔር ክሐጉስ በቲ ንሱ ዝገብሮ መንገዲ እዩ ንእግዚኣብሔር ክሐጉስ ዝደሊ ዘሎ። እግዚኣብሔር ግን ብኡ ይሕጎስን እዩ። ንሕና ብንገብሮ ኣቋራጭ ዝመስለና መንገዲ እግዚኣብሔር ኣይሕጎስን እዩ። እግዚኣብሔር ዝሕጎስ፣ እግዚኣብሔር ይመስገን፣ ከም ቃሉ ብምምላስና እዩ ዝሕጎስ። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ ኣብዚ ዘሎ ተሪፉ ዘሎ ዘበነ ህይወትና ብኸመይ ንመላለስ? ኣብዚ ተሪፉ ዘሎ ግዜና ብኸመይ ኢና ንኣቱን ንወፅእን? ምምልላስና ከመይ እዩ ዘሎ? ንፍቓዱ ልቢ ኣለና ድዩ? ንፍቓዱ ዘስተውዕል ሓሳብ ኣለና ድዩ? ረኣይዎ እሞ፣ ካብቲ እግዚኣብሔር ዝኣዘዞ ካብ ቃል እዩ ክወፅእ ዘሎ፣ ካብ ቃል ኣምላኽ እዩ ወፂኡ ዘሎ። ኣነ ንስኻትኩምን ናብ ምእዛዝ ክንመፅእ ተኾይንና ናበይ ኢና ክንምለስ ዝግበአና? ናብ ቃሉ ኢና ክንምለስ ዝግበአና። ናብ ቃሉ ምምላስ ማለት ኣብ ህይወት ምምልላስ ማለት እዩ። እግዚኣብሔር ይመስገን። ቃሉ ሓለፋ ኩሉ እንታይ ዝገብር እዩ? ዘለብም እዩ። ቃልካ ኢሉ ሓለፋ እቶም ሽማግለታት እንታይ ገበረኒ ኢሉ? ኣለበመኒ ኢሉ። እግዚኣብሔር ይመስገን። ቃሉ የለብመካ እዩ። ቃሉ ይፍውሰካ እዩ። ቃሉ ሓለፋ ኩሉ ልዕል ዝበለ ነገር የሕልፈካ እዩ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ንእግዚኣብሔር ዘየሐጉሶ እዩ ምስ በለ፣ እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስቡሕ ደዓውል ይበልጽ እዩ። እግዚኣብሔር ዘሐጉሶ እዚ እዩ ይብሎ ኣሎ ሳሙኤል ንሳውል። እግዚኣብሔር ዘሐጉሶ እዚ እዩ እምበር፣ እዚ ንስኻ ዝገበርካዮ ኣይኮነን። በቃ ከምዚ ገይረ፣ ከምዚ ገይረ፣ ከምዚ ገይረ ጸብጻብ እዩ ዝህብ ዘሎ። ናቱ ጸብጻብ እዩ ዘቕርብ ዘሎ። እቲ ጸብጻብ ዘቕርቦ ዘሎ ግን ናይ ገዛ ርእሱ እዩ። ካብቲ ሓዲድ ወፂኡ፣ ካብቲ መንገዲ ወፂኡ ዘምፅኦ ዘሎ ጸብጻብ። ምኽንያቱ ናይ ሳውል ሽግር መጀመርታ ህዝቢ፣ ብህዝቢ ድማ እንታይ ክኸውን እዩ ዝደሊ መሲልኩም? ካብ ፍቓዱ ዝወፀ ሰብ ብህዝቢ ክኽበር እዩ ዝደሊ። ዋው ክበሃል እዩ ዝደሊ። ክጣቕዕሉ እዩ ዝደሊ። ኣብ ካሊእ ዝኾነ ህዋ እዩ ክነብር ዝደሊ። ትፈልጡ እሱ ምዃኑ? ከፊእና ዘሎ ዘበን እኮ ንክርስቶስ ከይነርኢ ንሕና ክንረአ እዩ እቲ ዝኸፍአ ነገር። ሳውል ኣብዚ ግዜ እዚ እንተ ደኣ ኣስተውዒልኩም ንሳሙኤል ሓደ ነገር ሓቲትዎ ነይሩ። ኣብዚ ህዝቢ እዚ እንታይ ግበረኒ ኢልዎ? እንታይ ግበረኒ ኢልዎ? ኣብዚ ህዝቢ እዚስ ኣኽብረኒ። ኣብ ቅድሚ ኣምላኽ ከ? እግዚኣብሔር እኮ ንዒቕዎ እዩ። ስልጣኑ እኮ ብእግዚኣብሔር ተናዒቑ እዩ። ኣብ ህዝቢ ምኽባር እንታይ ይጠቕመልካ? ብእግዚኣብሔር ተናዒቕካ ብህዝቢ ምጥቓዕ እንታይ ይጠቕመካ? ስለዚ ሎሚ ኣነ ንስኻትኩምን እግዚኣብሔር ዝተመስገነ ይኹን። ኣበይ እዩ ፍቓድ ኣምላኽ? ህይወተይ ዘለኹዎ ብፍቓድ ኣምላኽ ድየ? እዚ ተሪፉ ዘሎ ዘበነይ ህይወተይ፣ እዚ ዝመላለሶ ዘለኹ ንፍቓድ ኣምላኽ ዘስተውዕለሉ ልቢ ኣለኒ ድዩ? ንሓሳብ ኣምላኽ ዘስተውዕለሉ ልቢ ኣለኒ ድዩ? ኢልና ደው ኢልና ክንሓስብ ይግበአና። እግዚኣብሔር ዝተመስገነ ይኹን። ምኽንያቱ ኣብ ተሰሎንቄ ክዛረብ ከሎስ ፍቓድ ኣምላኽ እዚ እዩ ኢሉ፣ ምሽ? ፍቓድ ኣምላኽ እዚ እዩ ኢሉ። እዚ ድማ እንታይ ኢሉ? ቅድስናኹም ኢሉ። ቅድስና ማለት ንኣምላኽ ዝተፈልየ ማለት እዩ። ንኣምላኽ ምፍላይ፣ ንኣምላኽ ብዝደልየ ህይወት ተፈሊኻ ምምልላስ፣ ኣብኡ ርእስኻ ምርካብ። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ፍቓድ ኣምላኽ ንዓይን ንዓኻትኩምን ሓፂን ምስካም ኣይኮነን፣ ዕንጨይቲ ምስካም ኣይኮነን። ፍቓድ ኣምላኽ ኣብቲ ንሱ ዝደለዮ ነገር እንታይ ምዃን እዩ? ምምልላስ እዩ። እግዚኣብሔር ይመስገን። ስለዚ እግዚኣብሔር ንመን እዩ ዝመስል ኢልና እንተ ደኣ ርኢና፣ ንቓሉ እዩ ዝመስል። ዛትስ ዋይ ድማ ሓለፋ ኩሉ ንቓለይ እንታይ ክገብሮ እየ ኢሉ? ክተግሀሉ እየ ኢሉ። ከም ዝፍጸም ድማ ክገብሮ እየ። ዛትስ ዋይ እሱ ምዃኑ እግዚኣብሔር እንተ ደኣ ፈሊጥና፣ ክንእዘዞን ክንሰምዖን ዝግበአና ነገር መን እዩ እንተ ደኣ ኢልና፣ እግዚኣብሔር እዩ። እቲ ዝገርም ነገር፣ ኣብ ፍቓድ ኣምላኽ ምምልላስ ማለት ኣብ ህልውና ኣምላኽ ምዃን ማለት እዩ። ኣብ ህልውና ኣምላኽ ምዃን። ኣብ ህልውንኡ እንታይ ኣሎ? ዕረፍቲ ኣሎ። ኣብ ህልውንኡ ምጽንናዕ ኣሎ። ኣብ ህልውንኡ እንታይ ኣሎ? ምሕዳስ ኣሎ። ኣብ ህልውንኡ ምትንካፍ ኣሎ። ኣብ ህልውንኡ ምልዋጥ ኣሎ። ኣብ ህልውንኡ ምሕዳስ ኣሎ። ኣምላኽ ይመስገን። ስለዚ ኣብ ህልውንኡ ምዃን ማለት እዩ። ኣብ ፍቓድ ኣምላኽ ምዃን ወይ ብፍቓድ ኣምላኽ ምምልላስ ማለት ኣብዚ ነገር እዚ ምእታው፣ ምኽታት ማለት እዩ። እግዚኣብሔር ይመስገን። ካብ ናትካ ሓሳብን ርድኢትን ፍልጠትን ወፂኻ ኣብቲ ናቱ ዝኾነ ነገር ምእታው። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ኣብ ማእከልና ጎይታ እዩ። ሎሚ ሽም ሒዝና ጥራይ ከይንተርፍ ኣሕዋተይ፣ ሽም ሒዝና ከይንተርፍ፣ ካብ ፍቓዱ ዝወፀ ህይወት ሒዝና። ንሽሙ እኮ ሳውል ተሪእናዮ ንጉስ እዩ ነይሩ። ንግስነቱ ግን ኣብ ቅድሚ ኣምላኽ እንታይ ኣይነበረን? ኣብ ቅድሚ ኣምላኽ ወላ ሓንቲ ነገር ኣይነበረን። ንምእዛዝ ልቡ ኣየተንስአን። ንፍቓድ ኣምላኽ ኣየቐደመን። እንታይ ኢሉ ሓደ ግዜ ብዘ ካልኣይ ውግእ ዓለም ዝነበረሉ ግዜ ሓደ ጀነራል ነይሩ፣ ናይ ጀርመን ጀነራል። ሕጂ ክዘውር ከሎ እሱ ጀነራል እዩ። ንውግእ ተዳልዮም እዮም ዘለዉ ኩላቶም። እንዳዞረ ይርኢ ነይሩ ኣብ ድፋዕ ዘለዉ። ሕጂ ሓደ ሰብ ደቂሱ ጸኒሕዎ፣ ደቂሱ ጸኒሕዎ። ኣንታ ኢልዎ፣ እንታይ ትገብር ኣለኻ ኢልዎ። ድቃስ ወሲዳኒ ኢልዎ። መን ኢኸ ሽምካ ኢልዎ። ሽሙ ተነገረስ ልክዕ ከምቲ ናይቲ ጀነራል ሽም። እምቧ፣ ኩስቶ ደቂሱ ተባሂሉ መን እዩ ዝፈልጦ? ሕሰብዎ እሞ፣ እንተ ደኣ እሱ ደቂሱ ተባሂሉስ፣ መን እዩ ዝፈልጥ? ሰብ ከምኡ ተሰሚዑስ ንመን እዩ ክሪኦ? ነቲ ጀነራል፣ ሓቀይ? እሱ እዩ ፍሉጥ። ሽዑ እንታይ ኢልዎ? ወይ ሽምካ ቀይር ወይ ግብርኻ ቀይር። ምኽንያቱ እንታይ መሲልካ? ወይ ሽምና ምቕያር እዩ ወይ ግብርና ምቕያር እዩ። ምኽንያቱ ብክርስቶስ በቲ ዝተወድአ ስራሕ፣ ኣብ መስቀል ቀራንዮ ዝተወድአ ስራሕ፣ ኣነ ንስኻትኩምን ዝተጸዋዕና ሰባት ኢና። ስለዚ ኣነ ንስኻትኩምን ኣብ ምኽሩ ክንመላለስ ኢና ተጸዊዕና። እግዚኣብሔር ይመስገን። ናፖሊዮን እዩ ሽሙ ነይሩ። እንታይ ኢልዎ? ወይ ሽምካ ቀይር ወይ ግብርኻ ቀይር። ምኽንያቱ እቲ ሽምካስ ኣይውክለካን እዩ፣ ንዓይ ከይትልክመኒ። ስለዚ ንዓይን ንዓኻትኩምን ዝውክለና ነገር፣ እግዚኣብሔር ይመስገን፣ ክርስቶስ፣ ናይ ክርስቶስ እንተ ደኣ ኮይኑ፣ ኣብ ፍቓዱ ዝተመልአ፣ ብፍቓዱ ዝተጠልቀ፣ ብፍቓዱ ዝተታሕዘ ህይወት ክህልወና ይግባእ። እግዚኣብሔር ይመስገን። ንፍቓድ ኣምላኽ ዘቐድም ሰብ ክንከውን ይግበአና። ኢየሱስ ክርስቶስ ኣብ ማእከልና ጌታ እዩ። ስለዚ ኣብ ፍቓድ ኣምላኽ ዕረፍቲ ኣለዎ ኣሕዋተይ። ኩነታትና ካብ ፍቓዱ ከም ዘውፀና ትፈልጡ? ካብ ፍቓዱ ፑሽ ከም ዝገብረና ትፈልጡ? ዘለናዮ ኩነታት በቃ ናትና ዝኾነ መንገዲ ክንርኢ ሃሰስ ከም ንብል ትፈልጡ? ኢየሱስ ክርስቶስ ትማልን ሎምን ንዘለኣለም ንሱ ጎይታ እዩ። ኣምላኽ ይመስገን። ኣይልወጥን እዩ። ኣብ ስርሑ ኣይልወጥን እዩ። ኣብ ግብሩ ኣይልወጥን እዩ። እቲ ትማሊ ዝነበረ ሎሚ ድማ ዘሎ ንዘለኣለም ህያው ኮይኑ ጸኒዑ ዝነብር ንሱ በይኑ እዩ። እግዚኣብሔር ይመስገን። ስለዚ ኣነ ንስኻትኩምን ብፍቓዱ ምምልላስ ምርጫና ይኹን። እግዚኣብሔር ይመስገን። ኣነ ንስኻትኩምን ኣብ ፍቓዱ ምንባር ምርጫና ይኹን። እግዚኣብሔር ይመስገን። እስከ ኣብ ዕብራውያን ምዕራፍ 13 ከምዚ ኢሉ ሓደ ነገር ክዛረብ ከሎ ቁጽሪ 21። ዕብራውያን ምዕራፍ 13 ቁጽሪ 21። ብየሱስ ክርስቶስ ኣብ ቅድሚኡ ባህ ዘብሎን ኣባኻትኩም እንገብሮ ብሰናይ ግብሪ ዘበለን ኩሉ ፍቓድ ኣምላኽ ክትገብሩ እንታይ ይግበርኩም? እንታይ ይግበርኩም? የብቅዕኹም። ኩሉ ፍቓድ ኣምላኽ ክትገብሩስ እንታይ ይግበርኩም? የብቅዕኩም። ስለዚ ኣነ ንስኻትኩምን እምበኣር እግዚኣብሔር ይመስገን ንፍቓድ ኣምላኽ ኮምፕሮማይዝ ክንገብር የብልናን። እስከ ዝተፈለየ ህይወት ኣለኒ ድዩ? ካብ ዓለም ዝተፈለየ ህይወት ኣለና ድዩ ኣሕዋተይ? ካብ ኣማኒ እኮ ኣማኒ ዝበሃል ህይወት ዝተፈለየ ኣለና ድዩ? ህይወትና ንክርስቶስ ዘርኢ ድዩ? ብሓቂ ንተጸዋዕናዮ ነገር ከምኡ ዲና ዘለና? ኣብኡ ዲና ንመላለስ? ከምኡ ዲና ንነብር? ብኡ ዲና ንኸውን? ኣብኡ ዲና ዘለና? እስከ ህይወትና ንርአ። እግዚኣብሔር ይመስገን። ኣነ ንስኻትኩም እኳ ጨው እዛ ምድሪ ኢና። ኣብቲ ዘይጠዓመ ክነጥዕም ዝተጸዋዕና ኢና። ኣነ ንስኻትኩም እኮ ብርሃን እዛ ዓለም እዚኣ ኢና። ኣብቲ ዝጸልመተ ክነብርህ ዝተጸዋዕና ሰባት ኢና። ግን ብርሃንና ብሓቂ ኣሎ ድዩ? ኣብቲ ዝጸልመተ ከይበርህ ድዩ? ኣብቲ መቐረት ዝጠፍኦ መቐረት ንኸውን ዲና? እዚ ምዃን ጨኒቑና ዘሎ እኮ ኣሕዋተይ፣ ፍቓድ ገዛ ርእስና ስለ ንቐድም እዩ። ናይ ገዛ ርእስና ነገር ስለ ዝዓጠጠና እዩ። ስለቲ ዝጸውዐና እሙን ምዃኑ እንተ ደኣ ሓሲብና፣ እግዚኣብሔር ይመስገን፣ ሎሚ ኣነ ንስኻትኩምን ናብ ቃሉ ክንምለስ ይግበአና። እግዚኣብሔር ይመስገን። ንዕኡ ዝእዘዝ ልቢ ክህልወና፣ ንዕኡ ዝሰምዕ እዝኒ ክህልወና፣ ልብና ከይነትርር። ኢየሱስ ክርስቶስ ኣብ ማእከልና ጎይታ እዩ። ሓደ ግዜ ኣብቲ ስንኩል ዝነበርኩሉ ግዜ፣ ሓላፊየይ ሕጂ ብጎይታ ኣሎ፣ ሽዑ ብጎይታ ኣይነበረን። እግዚኣብሔር ይመስገን፣ ብምኽንያት እዛ እግሪ እዚኣ ብዙሓት ሰባት እዮም ናብ ጎይታ መጺኦም። እግዚኣብሔር ምሕረቱ ዕብዩ፣ ብሓቂ እየ ዝብለኩም፣ ምሽ እግዚኣብሔር ዕላማ ነይርዎ፣ ከጋጥም ከሎ ዕላማ ነይርዎ። ፋሚሊ በዓልቲ ቤተይ ኩሎም ካብ ትፍቶ ጀሚርካ ማለት እዩ፣ ብምሉኦም እዮም ናብ ጎይታ መጺኦም። እቲ ከባቢ ብዙሕ ሰብ እዩ። ተፈዊሰ ምስ መጸኹ ካብ ሳውዝ ኣፍሪካ ዕለት 5 እየ ተፈዊሰ እንዳ ፓስተር ክሪስ። እቲ ዝገርመኩም ገና ፓስተር ክሪስ ኣይመጸን ነይሩ እቲ ናተይ ፈውሲ። እቶም ኣብኡ ዝጽልዩ ሰባት ትምልኦ ቃል ኣምላኽ እዩ። ናይ እምነት ቃል ከመይ ገይሩ እቲ ቃል ምሳኻ ይወሃሃድ፣ ከመይ ገይሩ ኣብ ህይወትካ ይኣቱ፣ ከመይ ገይሩ ምስቲ ቃል ዝተወሃሃደ ነገር ሃልዩ ሓደ ነገር ይመጽእ። ምኽንያቱ እቲ ጋንግሪን ዝበልኩኹም ጨና ትረፍዶ ንሰብ ንዓይ ብጣዕሚ ዘሕመኒ ዝነበረ እዩ ጨና። ኣጽፋረይ ኩሉ፣ እዚ ናይ እግረይ ኣጽፋረይ ኩሉ ወፂኡ እዩ። ባጽዕ ተቐበር ኢሎም ናብኡ ኸይደ ዝሓለፍክዎ ስቓይ ክነግረኩም ኣይክእልን እየ። ሽዑ ተፈዊሰ ዝተመለስኩሉ እስየ ክነግረኩም ደልየ። ሓንቲ ምርኩስ እየ ሒዘ። እሞ ብእግረይ ይኸይድ ድርእየኒ ኣሎ። ሕጂ ተፈዊስካ ማለት ድዩ ኢልኒ። ኢለዮ። እግዚኣብሔር ኣእምሮኻ እንተ ደኣ ክደፍኖ ተኾይኑ ከቢድ እዩ ብጣዕሚ። ሽዑ ገዛ ኸይዱ ተመሊሱ ምስ መጸ ንጽባሒቱስ፣ ኣታ ባዕልኻ እባ ኣይትኸይድን ኢኻ ኔርካ ኢሉኒ። ሽዑ እንዳኸድኩ ምስኡ እኮ ርእየኒ ኣሎ። እሱ ዓረብያ ትደፍእ ዘሎ። ግን እግዚኣብሔር እግዚኣብሔር እዩ፣ ኣምላኽ ይመስገን። እብ ስርሑ ኣይጋገን እዩ። ብሓቂ እየ ዝብለኩም፣ ኣእዳዎም ኣብ ኣፎም ክሳዕ ዘእትዉ ገይርዎም እዩ፣ እግዚኣብሔር ይመስገን። ኣምላኽ ካበይ ኣሎ ዝተባህሉ ኣምላኸይ መን ምዃኑ ርእዩ እዩ፣ እግዚኣብሔር ይመስገን። እቲ ብሓቂ እየ ዝብለኩም፣ ኣምላኽ ኣየሕፍረንን። እቲ ዝተኣመንናዮ ኣምላኽ ኣየሕፍረናን እዩ። እቲ ዝተወከልናዮ ኣምላኽ ኣየሕፍረናን እዩ። እቲ ኣብ ፍቓዱ ዝኾንናዮ ኣምላኽ ኣየሕፍረናን እዩ። እግዚኣብሔር ይመስገን። ነገራት ጽንክርክር ክብል ከሎ፣ ነገራትካ ክኸብድ ከሎ፣ ኣብ እግዚኣብሔር ግን ኣብኡ ኣሎ። ኣምላኽ ይመስገን። ሓደ ነገር ኢልዎ ብሓቂ ብጣዕሚ ዝገርመኒ ቃል ብዛዕባ ዮሴፍ ክዛረብ ከሎስ፣ ዮሴፍሲ በዚ ኩሉ ሽግር መከራ ክሓልፍ ከሎስ እግዚኣብሔር ድማስ ምስኡ ነይሩ ይብለካ። ኣይገርመኩምን? ብሽግር ክሓልፍ ከለኹስ እግዚኣብሔር ምሳይ እዩ በልዎ፣ እግዚኣብሔር ይመስገን። ተዛረብዎ፣ እግዚኣብሔር ይመስገን ንኹነታትኩም። ብመከራ ክሓልፍ ከለኹ እግዚኣብሔር ምሳይ እዩ። ምሽ በቲ ትሓልፎ ነገር እግዚኣብሔር ምሳኻ እዩ። ኣብ ሽግርካ ምሳኻ፣ ኣብ ሕማምካ ምሳኻ፣ ኣብ መከራኻ ምሳኻ ኣይፍለን እዩ። እግዚኣብሔር ይመስገን። ሰባት ብዙሕ ነገራትካ ክለዋወጥ ከሎ ክፍለዩኻ ይኽእሉ እዮም። እግዚኣብሔር ግን ከም ሰብ ኣይኮነን። እግዚኣብሔር ከም ሰብ ኣይኮነን። ኣንኮራኳ ድማ ይጠብቀካ። እግዚኣብሔር ይመስገን። ራእይዎ እሞ ኣብ ቤት ንጉስ ምስ ኣተወ ብኡ ነይሩ፣ ኣብ ጉድጓድ ክድርበ ከሎ ብኡ ነይሩ፣ ኣብ ቤት ማእሰርቲ ክኣቱ ከሎ ምስኡ ነይሩ። ካብኡ ከም ዘኽብሮ ግን እሱ ነይሩ። እግዚኣብሔር ይመስገን። እቲ ዘኽብር ምስ ኣኽበሮ ሽዑኦም ኣሕዋት ሪኦም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ንፍቓድ ኣምላኽ ዝጽበ ዝነበረ ኮይኑ ይስምዐኒ ዮሴፍ። ንፍቓድ ኣምላኽ ዝፈልጥ ሰብ ዋላ እቶም ክፉእ ዝገበርዎ ነገር ክፉእ ዘይፈዲ ሰብ እዩ። እግዚኣብሔር ይመስገን። ምሕረት ደቐድም ሰብ እዩ። ንፍቓድ ኣምላኽ ዝተረድአ ሰብ ምሕረት ደቐድም ሰብ እዩ። ኣብ ምሕረት ዝመላለስ ሰብ እዩ። ዝጽብጽብ ሰብ ኣይኮነን። ዮሴፍ እንተ ዝጽብጽብ ነይሩ ንኣሕዋቱ ምጸብጸበሎም። እዝን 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 ጌርኩምኒ፣ እዝን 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 ፈዲኹምኒ ምበሎም ነይሩ። ስልጣን ነይርዎ እዩ። ስልጣኑ ግን ኣይተጠቕመሉን። እግዚኣብሔር ይመስገን። እግዚኣብሔር ብዝበና ስልጣን ኣብ ፍቓድ ኣምላኽ ኮይንና ንዕኡ ንኽብሪ ደኣ እምበር ንኹኖ ንኣሕዋትና ንምጥፋእ ኣይኮነን ዝኸውን። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ ብመከራ ክንሓልፍ እግዚኣብሔር ኣሎ ዶ? እወ ኣሎ። ብወሓዚ ምስ ትሓልፍ ኢሉ እንታይ ክትከውንን ኢኻ? እንታይ ክትከውንን ኢኻ? ኣይክትጥሕልን ኢኻ። ስለዚ ሓለፍካ እኮ ኣይኮነን። እግዚኣብሔር ይመስገን። እግዚኣብሔር ምሳኻ ስለ ዘሎ ሃልሃልታ ሓዊ እንታይ ይገብረካን እዩ? ንምንታይ ዘይህምኾካ? ሓዊ ስለ ዘይኮነ ኣይኮነን። እንታይ ደኣ? እግዚኣብሔር ምሳኻ ስለ ዘሎ። ስለዚ ብንሓልፎ ኩሉ እግዚኣብሔር ምሳና ከም ዘሎ እንተ ደኣ ፈሊጥና እግዚኣብሔር ይመስገን፣ ኣብ ፍቓዱ ኮይና ንሕለፎ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። እግዚኣብሔር እኮ ኣይልወጥን እዩ። እሱ ግን ንኹነታትና ዝልውጥ ኣምላኽ እዩ። እግዚኣብሔር ኣይልወጥን እዩ፣ ንነገራትና ግን ዝልውጥ ኣምላኽ እዩ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። ስለዚ እዩ ናይ ሳውል ሽግር ዝነበረ ንፍቓድ ኣምላኽ ከየስተውዕል የእምርኡ ዝመጸ ዝነብሮ ምንባሩ ንሰባት እዩ። ነቲ ህዝቢ እዩ ዝነብር፣ ንህዝቢ እዩ ዝመላለስ፣ በቃ እቲ ህዝቢ እዩ ዝቐድም። That's why ዋላ ዳዊት፣ ሳሙኤል ምስ ነገሮ፣ በቃ እግዚኣብሔር ከም ዝነዓቖ ምስ ተነግረ፣ ንዳዊት እንታይ ክገብሮ እዩ ተሲኡ? እንታይ ክገብሮ ተሲኡ? ከሳድዶ ጀሚሩ። ክቐትሎ ብዙሕ ግዜ ፈቲኑ። ኣይኮነን ድዩ? ናይ እግዚኣብሔር ጻውዒት ዘለዎ ሰብ እሞ ከምዚ ክገብር ረኣይዎ እሞ ኣንጻር እኳ እዩ። ኣንጻር እቲ ቃሉ እኳ እዩ። እግዚኣብሔር ይመስገን። ኣንጻር እኳ እዩ ዝኸይድ። ስለዚ ኣብ ፍቓድ ኣምላኽ ምዃን እግዚኣብሔር ይመስገን ረብሓ ኣለዎ። እግዚኣብሔር ይባረኽ። ስለዚ ኣብ ፍቓድ ኣምላኽ ንመላለስ፣ ኣብ ፍቓድ ኣምላኽ ንኹን። ኣብዚ ተሪፉ ዘሎ ዘበን ብፍቓድ ኣምላኽ ምምልላስ ይበልጸና ኣሕዋተይ። ኣብ ፍቓድ ኣምላኽ ሓይሊ ኣሎ። ኣብ ፍቓድ ኣምላኽ ክብሪ ኣሎ። ኣብ ፍቓድ ኣምላኽ ምልኣት ኣሎ። እግዚኣብሔር ይመስገን። ኢየሱስ ክርስቶስ ኣብ ማእከልና ጎይታ እዩ። እስከ እግዚኣብሔር ይመስገን። ካብ ዘለና ክንትስእ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኸይ። ስለዚ ንሕና ኸኣ ካብቲ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልአኩም ምእንታኹም ጸሎትን ልመናን ኣየብኮርናን ኢሉ። ብሰናይ ግብሪ ዘበለ ኩሉ ፍረ እናፈረኹም፣ ብፍልጠት ኣምላኽ እናዓበኹም፣ ብኹሉ ንእግዚኣብሔር ባህ ክተብሉ፣ ብኡ ብቑዓት ኮንኩም ክትመላለሱ ንጸሊ ኣለና ኢሉ። እግዚኣብሔር ይመስገን። እስከ ሎሚ እግዚኣብሔር ይመስገን። እግዚኣብሔር ኣምላኸይ ካብ ኩነታተይ ንላዕሊ ኢኻ በሎ። እግዚኣብሔር ይመስገን። ኩነታተይ ከይረኤኹ ኣነ ከመስግነካ ደው ኢለ ኣለኹ። ኣነ ከመስግነካ ደው ኢለ ኣለኹ። ኣነ ከመስግነካ ደው ኢለ ኣለኹ። ነገራተይ ከይረኤኹ ኣነ ከመስግነካ ደው ኢለ ኣለኹ። ኣነ ከመስግነካ ደው ኢለ ኣለኹ። ኣነ ከመስግነካ ደው ኢለ ኣለኹ። እግዚኣብሔር ኣምላኽ፣ ንስኻ ካብ ኩነታትና ትዓቢ፣ ካብቲ ንሓልፎ ዘለና ትዓቢ። ንስኻ ሓለፋ ኩሉ ኣብ ኩሉን ብኩሉን ዓብዪ ኢኻ እሞ እግዚኣብሔር ኣምላኽ፣ ብወድኻ ብየሱስ ክርስቶስ ናዝሬታዊ ስም ኣነን ኣሕዋተይን ንፍቓድካ ዝቐድም ህይወት ክህልወና፣ ብፍቓድካ ዝተመልአ ህይወት ክህልወና፣ ብፍቓድካ ዝተታሕዘ ህይወት ክህልወና ብሽም የሱስ ክርስቶስ ስም ክትረድአና ንጽሊ ኣለና። ኣብ ዘበን እዚ እግዚኣብሔር ኣምላኽ ብሽም የሱስ ክርስቶስ ከምቶም ብኾንትነት ዝመላለሱ እግዚኣብሔር ብኾንትነት ከይንመላለስ፣ ብዕልወት ከይንመላለስ፣ ኣብ ህልኽ ከይንመላለስ እግዚኣብሔር ኣምላኽ ንፍቓድካ ንቐድም ሰባት ክንከውን ብሽም የሱስ ክርስቶስ ስም ክትረድአና ንጽሊ ኣለና። እግዚኣብሔር ኣቦየ፣ ሎሚ ከምቲ ዳዊት ንኹሉ ፍቓድካ ዝተረድአ፣ ኣነን ኣሕዋተይን ድማ ንፍቓድካ ዝተረዳእና፣ ንፍቓድካ እንቐድም ሰባት ክንከውን ኣብ ዘበን እዚ ደው ኢልና ክንሓስብ እግዚኣብሔር ኣምላኽ፣ እግዚኣብሔር ኣቦ፣ ንስኻ ሓለፋ ኩሉ ዓብዪ ኢኻ። ንዓኻ ዝእዘዝ ልቢ ክህልወና፣ ንዓኻ ዝፈርሕ ልቢ ክህልወና። እስከ ሎሚ እግዚኣብሔር ይመስገን ኣሕዋተይ። በቃ ንልበይ ሕለፍ በሎ፣ እግዚኣብሔር ይመስገን። ሕለፍ፣ በቃ ንውሽጢ ሕለፍ። ስርሐኒ ንስኻ ሎሚ። ዝተታሕዘ ኣለኒ ድዩ ብሰባት ዝተታሕዘ ንፍቓዶም ክገብር ካብ መከራይ ዝተላዕለ? ኖ፣ ኖ፣ ኖ። ሎሚ በቃ ውሽጢ ሕለፍ። ሕለፎ በቃ ንውሽጠይ እግዚኣብሔር ኣምላኽ። ሕለፍ ንውሽጠይ። ንስኻ ዓብዪ ኢኻ እግዚኣብሔር። ካብ ኩነታተይ ንላዕሊ ዓብዪ ኢኻ። ካብቲ ኣነ ዝሓልፎ ንላዕሊ ዓብዪ ኢኻ። ካብቲ ኣነ ዝፈልጠካ ንላዕሊ ኢኻ። ስለዚ ሎሚ እግዚኣብሔር ኣምላኸይ ኣብ ፍቓድካ ምእንቲ ክመላለስ ንፍቓድ ሰብ ካብ ህይወተይ ክቖርጽ ሎሚ ርድአኒ። እግዚኣብሔር ኣምላኽ ንሰብ ምንባር ሎሚ ክገድፎ ርድአኒ። ንዓኻ ክነብር ብሽም የሱስ ክርስቶስ ስም እጽሊ ኣለኹ። እሱ ምእንታኻ ሞይቱ እዩ እሞ እስኻ ድማ ምእንትኡ ንበር ተባሂሉ ቃልካ ተጻሒፉ ኣሎ። እግዚኣብሔር ኣምላኽ ምእንታኻ ክነብር ክከኣለና ሎሚ ንዓይን ንኣሕዋተይን ኣእምሮ ክትበና ብሽም የሱስ ክርስቶስ ንጽሊ ኣለና። ምስትውዓል ክትበና ብሽም የሱስ ክርስቶስ ንጽሊ ኣለና። ኣቦ መንፈስ ቅዱስ ንስኻ ዓብዪ ኢኻ። ሎሚ እቲ መንፈስ ብእግረይ ኣተወኒ፣ ደው ድማ ኣበለኒ፣ ነቲ ዝብለኒ ዝነበረ ድማ ሰማዕክዎ ተባሂሉ ቃልካ ከም ተጻሕፈ፣ ንዓኻ ዘስምዐና ናትካ መንፈስ እግዚኣብሔር ኣምላኽ ልብና ንዕኡ ክግዛእ፣ ብኡ ክንተሓዝ ብሽም የሱስ ክርስቶስ ስም ንጸሊ ኣለና። ኣቦየ፣ ኩነታትና ከይገዝኣና፣ ኣቦ ብሽም የሱስ ክርስቶስ ስም ኣብ ዘበን እዚ ካብ መንፈስካን ካብ ቃልካን ዝወፀ ህይወት ከይህልወና፣ ብምስትውዓል ዝተመልአ ህይወት ክህልወና ክትረድአና ንጸሊ። ስለ ኩሉ ነገር ክብሪ ንስምካ ይኹን። እስኻ ኣይትልወጥን ኢኻ፣ ንህይወትን መንነትን ስለ ትልውጥ ግን ነመስግነካ ኣለና። እስኻ ኣይትቕየርን ኢኻ፣ ንነገር ኩሉ ስለ ትልውጥ ግን ነመስግነካ ኣሎና። እስከ ኣሕዋተይ፣ 2 ሚኒት እግዚኣብሔር ይመስገን። እስከ ዝሓለፍኩሞ ጎደናታት ምልስ ኢልኩም ረኣይዎ። ምልስ ኢልኩም ረኣይዎ እሞ እንታይ ዝመልኦ እዩ ነይሩ? ጎደናታትና እንታይ ነይሩ? ዝሓለፍናዮ መንገዲ እንታይ ነይሩ? እስከ ረኣይዎ። ከምዚ ኢሉ ዘማረይ፣ ስንት ተራራ ባንተ አለፍኩ፣ ስንት ሸለቆ ውሃ ሞላህ፣ ጌታዬ ባንተ ሁሉ ሆነልኝ፣ ክብር ምስጋና ላንተ ድረስልኝ። በህይወቴ መኖሪያዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ፣ መንገዴን አቀና። ጣልቃ የገባ፣ መንገዴን አቀና። አምላኬ ክንድ ላይ ተደግፌ በሱ ቸርነት ኣምናና ልቤ፣ ዘንድሮ ባየው ጌታ ታምኜ፣ ላከብረው መጣ ሁሉንም ትቼ፣ በህይወቴ መኖሪያዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ፣ መንገዴን አቀና። ጣልቃን የገባ መንገዴን አቀና። ስንቱ ተራራ ባንተ አለፍኩት፣ ስንት ሸለቆ ውሃ ሞላህ፣ ጌታዬ ባንተ ሁሉ ሆነልኝ። ክብር ምስጋና ላንተ ድረስልኝ። በህይወቴ መኖሪያዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ፣ መንገዴን አቀና። ጣልቃ የገባ መንገዴን አቀና። ሃሌሉያ። መንገድኹም ይቕናዕ። ኣሜን። መንገድኹም ይቕናዕ ብየሱስ ክርስቶስ ስም። ትፈልጡ ዲኹም? ምናልባት እዚ ኩሉ ቃንዛ፣ ስቓይ፣ እቲ ኩሉ መግደራ ሰይጣን ንኸጥፍኦ እግሩ ክቆርጻ ኢሉ ምጽዎ ክኸውን ይኽእል። እግዚኣብሔር ግን ይግልብጦ። ኣሜን ኣሜን ዶ ክሰምዕ? እንሓልፎ ኩሉ ፍቓድ ኣምላኽ ማለት ኣይኮነን። ሰይጣን ብብዙሕ ነገር ክለዓል ይኽእል እዩ። ብብዙሕ ማዕበል ክመጸካ ይኽእል እዩ። እግዚኣብሔር ግን እናገልበጠ ንምስክርነት ይቕይሮ። ኣሜን ሃሌሉያ። ሓደ ነገር I don't know ሸፈፍ እዩ ዝብሎ ነይሩ ዮኒ። ኣብቲ ግዜ እቲ ኣይቁረጽን እየ፣ እግዚኣብሔር ክፍውሰኒ ኢሉ ስታንድ ገይሩ እምበር ተወዲኡ ብብዙሓት ሓኻይም ንክቁረጽ ተነጊርዎ ማለት እዩ። ነገራትካ ክደፍኣካ ከሎ no way, I stand፣ ኣብ ቃል እግዚኣብሔር ደው ይብል ምባል ክትለምድ ክንክእል ኣሎና። ኣሜን። እግዚኣብሔር ፈዋሲ እዩ ክንብል ክንክእል፣ እግዚኣብሔር ረዳኢ እዩ ክንብል ክንክእል፣ ኣብቲ ቃል ኣብ ተስፋ ደው ዝብል ክንብል ክእል፣ እግዚኣብሔር እሙን እዩ ክንብል ኣምላኽ መስገን። ኣበሎ ኣምላኽካ ኣብ ዝተባሃልካሉ እግዚኣብሔር ኣምላኸይ ኣብ ዙፋኑ ኣሎ። ኣሜን። ድሌቱ ከዓ ዝገብር ኣምላኽ እዩ። ብግርምኡ ኣሎ፣ ብስልጣኑ ኣሎ፣ ብዕቤቱ ኣሎ። ክብሪ ንኣምላኽ ይኹን። ሎማዓንቲ ብየሱስ ክርስቶስ ስም ኣምላኽኩም ኣበይ ኣሎ ዝብለኩም ብሽም የሱስ ክርስቶስ ናይ እግዚኣብሔር ኢድ ኣብ ህይወትኩም ይገለጽ። ኣጻብጣ ኣምላኽ ኣብ ህይወትኩም ይገለጽ ብየሱስ ክርስቶስ ስም። ጸጋማ ዘበለ ኩሉ ኣንከራርኽዎ። ሓይሊ መርገም ዘበለ ኩሉ ይሰበር። ሓይሊ ሕማም ዘበለ ይሰበር ብየሱስ ክርስቶስ ያው ሽም። ብመጠን ዘጨነቐኩም ኣምላኸይ ፈውስኒ ኢልኩም ንብዙሓት ነፍሳት ምምላስ ምኽንያት ክትኮኑ እግዚኣብሔር ሎሚ ደው የብልኩም። ሎሚ እግዚኣብሔር ደጊሙ የቑምኩም ብየሱስ ክርስቶስ ያው ሽም እጽልይ ኣለኹ። እግዚኣብሔር ዓብዪ፣ እስኻ ሰናይ ኢኻ እግዚኣብሔር። እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ ጸልማት እኳ ከም ዘየለ እታ ካብኡ ዝሰማዕናያ ንዓኻትኩም ከዓ እንነግራ ዘለና መልእኽቲ እዚኣ እያ ጽሑፍ በኢየሱስ ክርስቶስ ስም። እግዚኣብሔር ብርሃን እዩ። ኣሜን። ጸልማት ካብኡ ኣይኮነን። ብኢየሱስ ክርስቶስ ስም ገፎ ኣለኹ። ሕማም ካብኡ ኣይኮነን። ብኢየሱስ ክርስቶስ ስም ገፎ ኣለኹ። ሓይሊ ጸልማት፣ ሓይሊ መርገም ካብኡ ኣይኮነን። ጸልማት ዘበለ ኩሉ ይለዓል እጽልይ ኣለኹ። መርገም ዘበለ ይሰበር እጽልይ ኣለኹ። ጎይታ እሙን ኢኻ እሞ ተመስገን። ኣብ ሓወይ ዘረእኻዮ ለውሃት ሎሚ ኣብቲ ጭናቕ ነፍሲ ለውሃትካ ክትርኢ ብሽም የሱስ ክርስቶስ ጽልይ ኣለኹ። ኣብታ ተጨንቕ ከተማስ ዘደንቕ ለውሃቱ ኣርእኒ እዩ ተባሂሉ ተጻሒፉ ኣሎ እሞ ብየሱስ ክርስቶስ ያው ሽም ኣብ ምድሪ ስደቶም ለውሃትካ ይረኣዩ። ኣብ ምድሪ ስደቶም እግዚኣብሔር ኣቦ ናትካ ጻብዒ ኣብ ህይወቶም ይገለጻ። ብየሱስ ክርስቶስ ስም እጽሊ ኣለኹ። ናይ እግዚኣብሔር መንፈስ ኣብ መንጎና ኣሕዋተይ። ሃሌሉያ። የስ፣ ምትንኻፍ ይኹን፣ ምትንኻፍ ይኹን፣ ፈውሲ ይኹን፣ ምጥዓይ ይኹን፣ ምንጋፍ ይኹን። ብሽም የሱስ መንፈስ ካብ ልዕሊኦም ይውረድ። ብየሱስ ክርስቶስ ስም ክሳብ ዝፍለጦም ብነፍሳ ተፈለጣ ጽሑፍ እዩ። ክሳብ ዝፍለጦም ምትንኻፍ ይኹን ብየሱስ ክርስቶስ ስም። ብሽም የሱስ ክርስቶስ እጽሊ ኣለኹ። ብሽም የሱስ ክርስቶስ እጽሊ ኣለኹ። የስ፣ ኣምላኸይ እሙን ኢኻ። የስ፣ እግዚኣብሔር ተኣምራዊ ኣምላኽ እዩ። ናይ ተኣምራት ኣምላኽ እዩ። ኣሜን። ነቲ ዘየሎ ከም ህልው ገይሩ ዝጽዋዕ ኣምላኽ እዩ። ኣሜን። ነቲ ሙት ዝጽዋዕ ኣምላኽ ከም ህልው ገይሩ ዝጽዋዕ ኣምላኽ እዩ። ሽሙ ይባረኽ። ንባርኸካ ኣለና ጎይታ። ስለ ዝሰማዕናዮ ጽቡቕ ዝኾነ ምስክርነት ተመስገን። ስለ ዝሰማዕናዮ ጽቡቕ ዝኾነ ጥዑም ዝኾነ ቃልካ ተመስገን። ጎይታየ፣ ኣብ ፍቓድካ ምእታው ምውጻእ መታን ክንክእል እግዚኣብሔር ኣቦ ረድኤትካ መመሊሱ ክበዝሓልና ንጽሊ ኣሎና። ርእስና ግን ንህበካ ኣሎና ጎይታ። ንሕልን ኣሎና፣ ንጽዕት ኣሎና። ብየሱስ ክርስቶስ ስም ዘኽእል ሓይልኻ ብናይ ቃልካ ሓይሊ ኣብ ህይወት ነፍሲ ወከፍ ሰብ ይገለጽ። ሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ተመስገን። ስለ ሓወይ የመስግነካ ኣለኹ። መሽካ ጸጋ ክትህቦ፣ ጥዕንኡ፣ ምእታው ምውጽኡ፣ ሓይሉ፣ ጉልበቱ ኩሉ ክትሕድስ ብየሱስ ክርስቶስ ስም እጽሊ ኣለኹ። ካብ መንበስበስቱ ክሳብ ከብዲ እግሩ ጎይታየ ምጥዓይ ይኹን። ንብዙሓት ነፍሳት ምምላስ ምኽንያት ጌርካዮ ኢኻ እሞ እግዚኣብሔር ኣቦ፣ ሕጂ እውን ካብኡ ብዝበዝሑ እግዚኣብሔር ኣቦ ይመለሱ ናብ ቤትካ። ለኩሉ ምሕረትካን ለውሃትካን ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባርኽኩም። ኣተንሽን ናባይ ግበሩ ኣድህቦኹም። ምናልባት ኣገዳሲት ደብዳቤ ክትከውን ስለ ዝኽእል፣ United States Department of State እያ ትብል ዘላ፣ ቪዛ ክትከውን ትኽእል እያ። DOS ቪዛ እያ ትብል ዘላ። ቢንያም ሃብተ ደበሳይ።